بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እስከ ድምፂ እንድሕር ኣለዎ ኮይኑ። ኣርእስቲ ርኢኹሞ ኣለኹም። ያ፣ ኦኬ። ጽቡቕ ኣሎ ድምፂ። نبينا محمد وعلى آله وصحبه أجمعين. ያ። ፖስት ኣውሪደልኩም ነይረ። ፖስት ኣውሪደልኩም ነይረ። ብዛዕባ ምንታይ ክዛረብ ከም ዝደለኹ ኣየንበብክዎ እቲ ዝፀሓፍኩሞ። ብጣዕሚ ቅልጡፋት ኢኹም ኣብ ከምዚ ክትከውን ከሎ፣ ብጣዕሚ ብዙሕ ኢኹም ትፅሕፉ፣ ግርም እዩ ዝብለኒ። ፅቡቕ እዩ ግን። ምክንያቱ መብዛሕቶም ዝፅሕፉ ናብዚ ኤርትራውያን ስለ ዝኾኑ ይፈልጥ እየ፣ ርግፀኛ እየ። ምክንያቱ ኤርትራውያን ፅሒፎም ጥራይ እዮም ዝወፁ፣ ሸር ኣይብልዎን እዮም። ተጋሩ እንተኮይኖም እዮም፣ ያ፣ ተጋሩ ተኮይኖም እዮም ሸር ዝብልዎ። ኣብዚ መፂኦም ብዙሕ ዝፅሕፉ፣ ደብዳቤ ሙሉእ ዝፅሕፉ ከዓ ኤርትራውያን እዮም። ኩሎም እዚኦም ኤርትራውያን እዮም፣ ብናይ ተጋሩ ሽም ሒዞም ዝኣትዉ። ፈልጥ እየ፣ ኣፀቢቐ ፈልጥ እየ። ስለዚ ኤርትራውያን ኮንኩም ክሕመኩም ይኽእል እዩ። ምክንያቱ TMH ናትኩም መሳርሒ ኮይኑ ስለ ዘሎ፣ ዝገርም ኣይኮነን። ንሕና ግን TMH ንተጋሩ ኢና ንሰርሕ ኢላ ስጋብ ዝበሉ ብዛዕባ ዝገብርዎ ዘለዉ ክንዛረብ ኢና። ማንም ክኸልክለና ኣይክእልን እዩ። ሰልጠነ ናብ TMH መፂኡ ክዕፅወና እንተፈተነ፣ ወላ ከናሽዎ ተፈተነ፣ ናትና ሜድያታት ማለት እዩ፣ ቀሊል ሜድያታት ኣይኮነን። ብጣዕሚ ብብዙሕ ብዙሕ ትግራዋይ ዝሰምዖን ዝከታተሎን ዝድግፎን እዩ። ቀሊል ከይመስለኩም። ሸር በልዎ እሞ፣ ተጋሩ ግዱሳት ዝኾንኩም ንህዝቢ ትግራይ ትሓስቡን ትሓልዩን ሸር በልዎ። ኣርእስተይ ከዓ ርኢኹም ኢኹም። ናይ TMH ዝገብርዎ ዘለዉ ልሓሓስ ምስ ኤርትራውያን ሕጂ ይኮነን። ብዙሕ ግዜ ተዘራሪብና ኢና። ብዙሕ ግዜ ኣልዒልና ኢና። እዞም ሰባት እዚኦም ንመን እዮም ዝሰርሑ ዘለዉ? ንህዝቢ ትግራይ ድዮም ወላ ንኤርትራውያን እዮም? ካብ መጀመርታ ንወታደራቶም ከይተረፈ፣ መን እዩ ዝበሃል? መን እዩ ዝበሃል? ኣምፅኡለይ፣ ስታሊን ነዞም ወታደር ኣናእሽተይ ቆልዑት ማማያት እዮም እንዳበለ ከምፅእ እንከሎ፣ ወላ በዓል ኣብርሃም ተቃዊሞሞ እዮም። ድሕሪ ምስ ቆልዑት TMH ምስ ቆልዑት ኣናእሽተይ ድዮም ዝዋግኡ ዘለዉ ክትብል ደሊኻ ኢልዎ እዩ። ስለዚ ካብኡ ጀሚሩ ብዙሕ ብዙሕ ግዜ ብዙሕ ነገር ገይሮም ማለት እዮም። ብዛዕባ ኤርትራ ኣየልዕሉን እዮም። ሕጂ ድማ ብዛዕባ ዝገብርዎ ዘለዉ ኤርትራን ኤርትራውያንን ኣብ ኢትዮጵያ ብምሉእ እንዳተዘረበሲ፣ ንሕና እኮ ስቲል ኢትዮጵያውያን ኢና። ንሕና ኤርትራውያን ኣይኮንናን። ንሕና ተጋሩ ኢትዮጵያውያን ኢና። ሃገር ጋና ስጋብ ዘይብልና ኢትዮጵያውያን ኢና ንፅዋዕ። ተጋሩ ኢትዮጵያውያን። ትግራይ ንበይና ተፈልያ ሃገር ስጋብ ትኸውን፣ ሕጂ ናብ ኤርትራዊ ኣፀጊዕኹም ከም ኤርትራዊ ጌርኩም ክተሰምዕዎ ነቲ ትግራዋይ ኣይትፈትኑ። TMH ከዓ ባዕልኹም ኢኹም ትቃልዑ ዘለኹም። እቲ ሕማቕ ስራሕኩም እንዳወፀ እንዳወፀ ይኸይድ ኣሎ። ሕጂ ሲ ሎሚ ቅነ ርኢኹሞ ኢኹም፣ ጆን ብላክን ሰልጠነን ንጓል ራያ ከዋርድዋ ዝቐነዩ፣ ንሕና ከፊልና ኢና ረሲት ይስኺ የብልክን ኢሎም ክዛረቡ ቀንዮም ሲ ብላዕሊ ኮንካ ነቲ በዳላይ ኣምፂኻ፣ ነታ ጓል ዓድኹም ከማነይ ነታ ተበደለት እኳ ንዓኣ ዘይሓሰብኩም ሲ ነቲ ዝበደለ ኣምፂኹም ሲ ክተቃባጠሩሉ እሽሩሩ ክትብሉሉ መን ስለ ዝኾንኩም ኢኹም? TMH እኮ ብህዝቢ ኢኹም ጠጠው ኢልኩም ዘለኹም። ዶኔት ብዝገበረልኩም ህዝቢ ኢኹም ጠጠው ኢልኩም ዘለኹም። ኤርትራውያን ድሕር ዶኔት ንሳቶም ዝበዝሑ ዝገብሩልኩም እንተኮይኖም ድማ፣ ኤርትራ ሜድያ ሃውስ ኢልኩም ቀይርዋ። ትግራይ ሜድያ ሃውስ ኣይትበሉ። ኤርትራ ሜድያ ሃውስ እንድሕር ኢልኩማ ኣፍና ይንኸፍት እንድሕር እዩ። በቃ ናይ ኤርትራውያን ኢና፣ ንዓኹም ነልዕለኩም ምኽንያት የብልና። TMH ናይ ተጋሩ እያ፣ ንህዝቢ ትግራይ ትቃለስ ዘላ እንዳበልኩም ግን ንህዝቢ ትግራይ ዳውን ክትገብርዎ፣ ንህዝቢ ትግራይ ክተናእስዎ፣ ንህዝቢ ትግራይ ለማኒ ክትገብርዎ ትፅዕሩ ዘለኹም ምስ ኤርትራውያን ኮንኩም ኣይንቕበለኩምን ኢና። ብዙሕ ሰብ እውን ኣይቕበለኩምን እዩ። ንስኻትኩም ሜድያ ናትና ሜድያ ዓብዪ ሜድያ ኢልኩም፣ ኖ፣ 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 ኖ። ከምኡ ዝበሃል ዘየለ ኣብዚ እዋን እዚ፣ ከምኡ ዝበሃል የለን። ብዙሕ መፂ ርኢኹሞ ኢኹም ድማ እቲ ሰብ ዝፅሕፈልኩም ዘሎ ኣብቲ ኮመንትኩም ረኣይዎ ኣቲኹም። ክንደይ ትግራዋይ እንታይ ከም ዝፅሕፈልኩም ዘሎ። ብጀካ ኤርትራዊ ደጋፊ ካልእ የብልኩምን። እቲ ትግራዋይ ንዓኹም ዝድግፈኩም ዝነበረ፣ ከም ዓቢ ሜድያ ኣጸቢቑ ክዓቢ ዝደልየኩም ዝነበረ፣ ከምኡ ዝበሃል ነገር የለን ኣብ ሰዓት እዚ። ስታሊን ከኣ ስለ ተነቐፍካ፣ ብቐዳማይ ስለ ተነቐፍካ፣ ንዓኻ እውን ነቐፌታ ስለ ዝበጽሐካ፣ ስለ ዘሕመመካ፣ ብዘራይ ብሰልጠነ ጌርካ ንዓና ክተድህለና ትፍትን ኣለኻ መሲሉካ? ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። ንባዕልኹም ኢኹም ትሓስሩ ዘለኹም። ንባዕልኹም ሓሲርኩም ህዝብኹም ትሕስሩ ኣለኹም። እምበር ኤርትራውያን ንዓኻትኩም ከመስግኑኹም ጽቡቕ ትገብሩ ዘለኹም ኢልኩም ኣይኮኑን። መሳርሒ እዮም ዝገብሩኹም ዘለዉ። በዓል ሰልጠነ ንባዕሉ ይህፍትም ኣሎ። ንባዕሉ ቢል ጌት ጌርኩሞ። እስኻትኩም ሲ ናይ ሰልጠነ ሲ ናይ ተጋሩ ቢል ጌት ኮይኑ። እዋይ ውርደት። እዋይ ውርደት። ቢል ጌት በቃ ሓጋዛይ ትብሊ ንባዕሉ መላይን ኣለዎ ሰልጠነ ሲ ካብ ጅቡኡ ውፂኡ ንህዝቢ ትግራይ ዝዓንገለ ክመስል ብጣዕሚ ኢኹም ተሕፍሩ። ከም ተጋሩ ሲ ብጣዕሚ ኢኹም ተሕፍሩ ክነግረኩም። ንምንታይ እዩ እዚ ኩሉ? እዚኣ ጌጋ ኩሉ ሰብ ስለ ዘዋረዶ ሙሉእ ቅነ ሰልጠነ ስለ ተረከሰ በዛ ብቐዳማይ ዘውረዳ ምስ ጆን ብላክ ኮይኖም፣ ባዕላቶም ንጓል ራእያ ሲ ወረቐት ኣምፅኢ ከም ዝሓገዝኪ ንህዝቢ ትግራይ ካብ ኩሉ ዲያስፖራ ንላዕሊ ብሙሉእ ትግራዋይ ኣብ ዲያስፖራ ዘሎ ካብኡ ንላዕሊ ሰልጠነ ሓጊዙ እዩ ተባሂሉ። ዋ፣ ኣቱም ሰባት፣ ኣነ ሲ ኣብ ዓለም ሓጊዘ ዝብል ከማኻትኩም ተጃሃራይ ወፂኡ ኣመስግኑና፣ ንሕና ስለ ንሕግዝ ዘለና ኢሉ ዝዛረብ ሰሚዕና ኣይንፈልጥን። ክሕግዝ ዝደሊ ሓጊዙ እዩ ሱቕ ዝብል እምበር ኣመስግኑና እውን ኣይብልን እዩ። ካልኣይ ድማ ንስኻትኩም ሓጊዝኩም ዘይኮነ ንስኻትኩም ትፈላልይዎ ኣለኹም ትግራዋይ። TMH እውን ሕጂ ትግራዋይ ናብ ክልተ ትመቕልዎ ዘለኹም ንስኻትኩም ኢኹም። ምኽንያቱ ናይቲ ትግራዋይ ስምዒት፣ ናይቲ ህዝቢ ትግራይ ደም ዝፈስስ ዘሎ፣ ናይቲ ጋና ብኤርትራዊ ስጋብ ሕጂ እውን ክንደይ መንእሰይ ተቐዚፉ ዘሎ ትግራዋይ ኣገዳሲ ስለ ዘይረኣየኩም ዘሎ፣ ንስኻትኩም ንኤርትራውያን ክተሕንቅቑ እሽሩሩ ክትብሉ ኣምፂኹሞ ማለት እዩ። ንስማዓዮ፣ ንስማዓዮ እሞ ንቐደም እቲ ናይ ዝሓለፈ ሰሚዕኹሞ ኢኹም። ብቐዳማይ፣ ክንደግሞ ግን ክነዘኻኽረኩም። ነዚ ከጠፋፍኡ ኢሎም ስለ ዘምፅዎ ክነዘኻኽሮ ደኣ ደሓን እዩ። ስምዑልና ደኣ። ትግራዋይ ልዕሌኻ ኤርትራ ትግራይ። ኣነ ወላ ይሕግዝ ትግራይ። ኣንታ ሓወይ ምሳይ ተዛረብ። ኣነ ወላ ይሕግዝ። ኮምፔር ጌርካዎ መፂኻ እንታይ ድኸልካ ንዓይ? እንታይ ኢለካ? ንስኻ ንባዕልኻስ ከም ትሕግዝ ሓንቲ ርሲት ኣይተምፀለይ ኣነ ኢልካ እኮ ኢልካ። ዝሕግዞ ኢልካ፣ ኖ፣ ሓንሳብ። እንታይ መሊሰልካ ክርዳእካ? ኣነ ዝሓገዝና ኢልካ፣ ንስኻ ሓገዝካኒ ንዓይ እንታይ ኢለካ ኣነ? መን? ሓሲኻ ኣነ ይበልኩን ያዕቆብ ኢሉ። ንቐደም ስማዕ፣ ኣይትሓሱ። ያዕቆብ እዩ ተዛሪቡ፣ ኣማን፣ ኣማን፣ ኣታይ ኣማን ያዕቆብ ኢልካ ሲልካ ያዕቆብ እዩ ተዛሪቡ፣ ተዝኸደ እዩ፣ ተዝኸደ እዩ። ኣነ ይበልኩን ሰልጠነ። ሕጂ ሓሲኻ እየ ዝብለካ፣ ምኽንያቱ ሓሲኻ ስለ ትብልኒ ሰብ። ነይ፣ ነይ፣ ሕጂ ንዓቆ ኖ፣ ኖ፣ ቀስ እንደ ተረጋግዑ፣ ተረጋግዑ፣ ኣይትፈናጠሉ እሞ። ሓንሳብ፣ ሓንሳብ ትርድኒ። ኖ፣ ኖ፣ ሓሲኻ እንዲ ብለኒ ጸኒሑ ኣንተ ወይ። ሕጂ ተሓሲኻ፣ ሓሲኻ እየ ዝብለካ። እሞ እታ ብጌጋ እኮ ነርማ ኣለና፣ ብራዘር። የማ። ሪስፔክት ምጉዳል እዩ እምበር እዚ ካልእ ኣይኮነን። ያ። ሪስፔክት ምጉዳል ከዓ ስለ ዘየኽበረና ኣየኽብሮን እየ። ዝጸርፊ ኣይኮነን እዚ። ሰልጠነ ክርዳእካ ዘለዎ ግን፣ እቲ ዘይሕግዝ ትግራዋይ ልዕሌኻ እዩ ኣብታ ትግራይ። ልዕሌኻ እዩ። እዚኣ ትግራዋይ እዩ። ኣነ ነቲ ልዕሊ ትግራዋይ ልዕሌኻ እዩ እታ ትግራይ። ኣንታ ንስኻ እዚኣ ውሓጣ ተደሊኻ ብማይ ኣውርዳ። ልዕሌኻ እዩ፣ ምኽንያቱ ትግራዋይ እሱ። ልዕሌኻ እዩ። እዛ ሃለውለው መግደፍ፣ ስማዕ፣ ስማዕ፣ ንስኻ እኮ ትግራዋይ ኢኻ፣ ኣነ ሃለውለው ኣይኮነን፣ ሓቂ ዘዛርበካ ዘለኹ። ሰልጠነ፣ ፈቲኻ ጸሊኻስ ኣብታ ትግራይ ኣንታ ትምልከቶ ትግራይ ሃገር ትግራዋይ ኣማን። ስኽ፣ ልዕሌኻ እዩ። ኣንታ ኣማን፣ እዚ ኣማን፣ ኣማን፣ ንዓባ ኣማን። እንታይ ንግበር? ዋ? ኣማን፣ እዚ፣ ወግዕ እዚ ባ። እዚ እቲ ናይ መጀመርታ ዘይኮነ፣ ናይ ቅድሚኡ ድማ ናይ ምስ ጓል ራያ ዝገበርዋ ድማ ኣሎ እዩ። እዚ ኣማን ዝመለሰሎም ማለት እዩ። ክንደይ ጅግና ትግራዋይ እንዳሃለወ፣ TMH ግን ንትግራዋይ ኣናኢስኩም ንኤርትራዊ ክተኽብሩ ንስኻትኩም ኢኹም ሕሱራት እምበር ትግራዋይ ብኣኻትኩም ብኸምኡ ኣይሓስርን እዩ። ኣይሓስርን እዩ። ምኽንያቱ ዓዲ ሃገር የቃልዕዎም ኣለዉ እዮም። የቕንዩ። ኣየናይ ክስታይ ኣለኪ ከም ዝሰልጠነ፣ ኣየናይ ኮኔክሽን ኣለኪ፣ ኣየናይ ኮኔክት ኣለኪ፣ ኣየናይ ህዝቢ ኣለኪ። ራእይዎ፣ ከምዚ ገይሮም እዮም ንትግራዋይ ዘናእስዎን ዳውን ዝገብርዎን። ክንሰልጠነ ሰሪሕኪ፣ ኣየናይ ክስታይ ኣለኪ ከም ዝሰልጠነ፣ ኣየናይ ኮኔክሽን ኣለኪ፣ ኣየናይ ኮኔክት ኣለኪ፣ ኣየናይ ህዝቢ ኣለኪ፣ ኣየናይ ፎሎወርስ ኣለኪ፣ ብውልቂ ሰሪሕኪ ክትኮን ትኽእሊ። ክንሰልጠነ ሰሪሕኪ ስኺ? ኣታ ርእየለይ፣ ሰልጠነ እኮ ፌስቡክ እዩ ነይሩ። ኣበይ ፌስቡክ? ኣብ ፌስቡክ ኮይኑ እዩ ዝሕግዝ ሓቀይ። ኣብ ቲክቶክ ነይሩ። ኣነ ቅድሚ ካብ ቲክቶክ ብኸመይ ከም ዝመጻ ቪድዮ ቪድዮ ናይ ቲክቶክ ናይ 20 30 ሰብ ናይ ዝሓኪ፣ ኣነ እሞ ይብለካ ክንዲ ፎሎወርስ ዘለዎ። ዘይኮነስ፣ ኣይ፣ ንሕና ንሕና ወራያ። ፌስቡክ ፈሎው ከዓ ራእያ። ኣብ ሪያሊቲ ተዛረቢ። ኣብ ሪያሊቲ ተዛረቢ። ይዛረበካ ኣለኹ። ኣብ ሪያሊቲ ተዛረቢ። እስኺ ኣብ ቲክቶክ ኮንኪ ፕሮቴስት ሰባት ክትገብሪ ትኽእል ኢኺ፣ ክትሕግዚ ትኽእል ኢኺ። ከም ሰልጠነ ዝወደሞ፣ ከም ሰልጠነ ዝወዶ። ንዓ ክነግረኒ፣ ስምዓኒ። ሕጂ ምንታይ ኩነታት ኣለኺ ካልእ ጉዳይ እዩ። ክንዲ ናይ ሰልጠነ ሓገዝ ክንደይኮነ ቅድሚ ሰልጠነስ ሓጊዘ እብለካ ኣለኹ ኣነ ኸዓ። ብመርትዖን ብመረጃን ገይረ ነገር ኣይሓገዝክን ኢለኪ ድየ ኣነ? ክንዲ ናተይ ገበርክን ትብል ዘለኻ። መጀመርያ ንሱ እዩ ገይሩ ኢልካ። ንስኽስ ክንደይ ገበርክን? ክንዲ ሰልጠነ፣ ኣብ ሪያሊቲ እስኺ ክንዲ ሰልጠነ ገይረ እያ። ገይረ እዋ። ዓቕመይ ገይራ፣ ንዓይ ዝወክለኒ ዓቕመይ ገይረ እያ። እዋ። መጀመርያ ሰልጠነ፣ ኣነ ካባኻ ሓንቲ ነገር እደሊ ኣለኹ። ሓንቲ ነገር እደሊ ኣለኹ። ኣብ ቅድሚ ጓል ራያ። ጽናሕ፣ ኣማኑኤል ክበካ እየ። ኣማኑኤል ክበካ እየ። ኣማኑኤል ክበካ እየ። ሰልጠነ፣ ኣነ ካባኻ ሓንቲ ነገር እደሊ ኣለኹ። ምኽንያቱ እንታይ መሲልካ? ሰባት ኣብ ሓደ ርእሲ ክልተ መልሓስ ክዛረቡ፣ ክንዲ ርዕባኻ ዘይሰርሑ ጌርና ኢና ኢሎም ከብሉ ከለዉ፣ እንድሕር ደኣ ከምኡ ኮይኑ፣ እስኻ ካብታ ናይ መጀመርያ ጀኖሳይድ ዝተጀመረት፣ እስቲ ሊንክ እስኻ ባዕልኻ ካብ ናይ ሆላንድ ዝነበሩ ኮሚኒቲ ኣብ ኣውሮጳ ሙሉእ፣ ኩሎም እቶም ተጋሩን ኤርትራውያንን፣ ብፋይሎም ብገንዘቦም እቲ እስኻ ተወፍዮ ነበርካ ብሙሉእ ጸብጻብ ስደዶ፣ ስደዶ፣ ስደዶ እሞ ጽናሕ፣ ስደዶ። እስኻ ኸዓ ጸብጻብ ሒዝኪ ምስ ቀረቢ ምስ ሰልጠነ እንድሕር ደኣ ክንዲ ሰሪሐ ትብሊ ኣለኺ ተኾንኪ፣ እሞ ጽብቕቲ እያ፣ ጽብቕቲ። ክንቀርብ ኢና ሓቢቢ። ክንቀርብ ኢና። ንዓይ ትፈልጠኒ ኢኻ፣ ኣብ ቲክቶክ ኢኻ ትፈልጠኒ። ወረያ ብዛዕባ ኣብ ምንታይ ማሕበራት ሰርሕ? ኣነ እኮ ሰራሕኩም ኣይበልኩን። ስምዒ ክነግረኪ፣ ብኣፍኪ። ነንዶ ክነግረካ፣ ክንድኡሲ ክንደይ ሰራሕካ ክትብለኒ ከለኻ። ጓል ራያ ክንዲ ሰልጠነ፣ ክንዲ ሰልጠነ፣ ኣነ 100% እየ ዝብለኪ ዘለኹ። ክንዲ ሰልጠነ እኮ ርብዒ ሰልጠነ ክትሰርሒ ትኽእልኒ ኢኺ። ኣይሰራሕክን ከ። ኣይሰራሕክን። ዋይ፣ ሓንሳብ፣ ሓንሳብ፣ ጓል ራያ። ስማዕ፣ ስማዕ፣ ጓል ራያ፣ ስማዕ። ሓንሳብ ስቐሊ። ብኸምዚ ሓንሳብ ጓል ራያ። ኣይ፣ ጓል ራያ፣ ሓንሳብ፣ ሓንሳብ ጓል ራያ። ሓንሳብ ጓል ራያ። ጀምላት፣ ስምዓኒ። ያኸ ሰማይ ንሃገርኪ ጓል ራያ፣ ሓቂ ዘይትዛረቢ። ጀምላት ከይዳትካ ኣላ መዓረይ፣ ስለ ዘይፈለጥካ ክኸውን ይኽእል እዩ። ዋያ ከይዳትካ ኣላ፣ ተዓዚራትኪ ዘላስ ንዓኺ፣ ከይዳትኒ ትፈልጥን እያ። ፋይልኩም፣ ኣነ እኮ ፋይልኩም ይገንጸል እኮ እብል ኣለኹ። እንድሕር ክንሰል፣ ይገንጸል፣ ክነግረኪ፣ እስኺ ይኮንክን እብለኪ ኣለኹ። እስኺ ይኮንኩን፣ እስኺ ይኮንክን፣ እስኺ ግደፍዮ ጓል ራያ ከም ውልቂ ሰብ። ስምዓኒ፣ ሓንሳብ፣ እቶም ሓንሳብ። ኣብ ደገ ዘለዉ ተጋሩ፣ እቶም ኣብ ደገ ዘለዉ ብምሉእኩም ተጋሩ ክንዲ ርብዒ ሰልጠነ ኣይሰራሕኩምን። ኣብ ቂሞ ስለ ዝኾነ ግን ምናልባት ስማዕ እንዳ፣ ስማዕ እንዳ፣ ስማዕ፣ ስማዕ፣ ክነግረካ። ከምዚ ኢልካ ክትጀሃረሉ ኣይኮንካን ንዛረብ ዘለና፣ ኦኬ? ስኢልካ ኣፍካ ከም ዘንጸልካ ኣይትዛረብ። ልዕሊ ኣነ እኮ ይበልጥኹን ኣነ። ተጋሩ ከም ዘለዉ፣ ንዓ፣ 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 ልዕሊ እቲ ሰልጠነ ዝሰርሑ ተጋሩ ከም ዘለዉ ከዓ ኣጸቢቐ ነግረካ ኣለኹ፣ ብለካ ኣለኹ። መን ስለ ዝኾንካ? የለኽን፣ የለኽን፣ የለኽን። ጓል ራያ፣ ኣነ ጅባኺ ክትመልኢ ትገብርዮ ነገር ተልዩ ተኾይኑ ይኮነን። ኣነ እስኪ ኣምፅለይ እስኪ ሓንቲ ፋይል ጓል ራያ ንክምዚ ዓይነት ሰባት ኣቢላ ፋይል ክምዚ። ኣነ ስቕ በል። እቲ ትግራዋይ ናበይ ምስ ከደ ይፈልጦ ልዕሊ ትግራዋይ ዝሕገዝ። ዋንታ ጉድ ረኺብና ዶ ንዘበን? ኣንታ መን ኢኻ ንስኻ ትግራዋይ ሞት እዩ፣ ትግራዋይ ሞት እዩ። ትግራዋይ ሞት እዩ ጀለይ። ትግራዋይ ክነግረኪ ኣይኮነን፣ ሞት ኣይበልኩን። ጓል ራያ፣ እንታይ ይድገመኒ፣ ይድገመኒ ኣሎ እሞ። ትግራዋይ ከመይ ገይሩ ንሰልጠነ ክሕግዝ ዝኽእል ንህዝቢ ትግራይ ብኽልተ ድምፂ ይድገመኒ ኣሎ። ኣንቲ እንተ ክትሕግዙና ሓገዝ ኣይረኣናልኩም፣ ክትዋራዘይ ጥራሕና ርኢናልኩም። ክትዋራዘይ። ድምፂ ይድገመኒ ኣሎ። ከምቲ ከማኻ ሓደ ሓደ ዶ? ከማኻ ዓይነት ስነ ሓሳብ ዘለዎም ሓደ ሓደ ክትረክብ ጓል ራያ፣ ጓል ራያ። ልዕሊ ትግራዋይ ግን ስምዐኒ፣ ልዕሊ ትግራዋይ ሲ ንትግራዋይ ጓል ራያ፣ ኣርባዕተ ነጥቢ። ጠራዕራዕ ኣይትበል ጓል ራያ። ጠራዕራዕ ኣይትበል። ኣይኮነን። ጓል ራያ፣ ኣብ ቅንዕና ተዛረቢ። ኣብ ቅንዕና ተዛረቢ። ኣይሰማዕክን እየ፣ ከሰማዕክ፣ ዝስማዕ ዘይብልካ ከመይ ገይረ ከሰማዕክ? እዚ ሰሚዕካ ዳ ትኸይድ? ኣይሰማዕክን እየ። እስኺ ኢለኪ፣ ጁባ ክትመልኢ ወይ ከዓ ጓል ራያ ጸብጻብ ክቕርቢ ንክንዚ ክሰ- ጥራሕ፣ ጥራሕ ሓንሳብ። ከምዚ ጌርኩም ንክትጉረምሉ ኣይኮንኩምን ትዛረቡናን ተብሉናን። እንተ እቲ ስነ ሓሳብ ዝበሃል ናበይ ይመጽእ ኣሎ? ወይለከ ጉድ ረኺበ። እዚ ብጣዕሚ ካብዚ ንዕቐት ንላዕሊ ካብዚስ የለን። እሱሲ ካብ ማንም ትግራዋይ ዲያስፖራ ዘሎ ንላዕሊ ሓጊዙ እዩ ኢሎምሲ ጠበቓ ገይሮም በዓል ጆን ብላክ ኣብ ኩሉ ቦታ እንዳኸዱ፣ እንደገና ከዓ፣ እንታይ እዮም ዝገብሩ ዘለዉ? እንደገና ድማ፣ ኣብዚ ተጋሩ ዘይኮንኩም ዘየድሊ ትጽሕፉ ሰባት ውጹ፣ ኣየድልየኩም፣ ንዓኻትኩም ዝምልከት ኣይኮነን ዘረባ እዚ። ኣነ ነቲ ትግራዋይ ነቲ ዘሕምሞ ናይ ህዝቡን ናይ ዓዱን፣ ዘሕምሞ ንዑ ብዛዕባኡ እየ ኣነ ክዛረብ ዝደሊ። እሱ ከዓ ኣሎ እዩ፣ ስለ ዘሎ እየ ዝዛረብ ዘለኹ። ከማይ ዝሓምም ስለ ዘሎ፣ ስለ ዝፈልጥ እየ ዝዛረብ ዘለኹ። ስቕ ኢለ ኣይኮንኩን። ስለዚ ኣብዚ እንዳመፀኹም ልኡኻት ናይ ናሃቶም ኮንኩም ኣይትፅሓፉ፣ ኣየድልን እዩ። ያ፣ እዚ ሓደ ማለት እዩ። እንደገና እዚ ንክሽፈን ክግበር ድማ እንታይ ገይሮም በዓል TMH ማለት እዩ፣ ፀዊዖሞ። ፅንሕሞ፣ ተደወለ ሰብ ኣሎ፣ ክንእቱ። ሃሎ፣ ዓለይኩም ሰላም። ናብ ላይቭ ዲኻ ደዊልካ? ኣልሓምዱሊላህ። ኣብ ላይቭ እየ ዘለኹ። ናብ ላይቭ ክትዛረብ ዲኻ? እሞ ሓሳብ ክትህብ ደሊኻ? ሓንሳብ በል፣ ሓንሳብ ዓው ከብላ። እሺ፣ ሰላም፣ ሰላም። ሰላም ዶ ተኸታተልቲ፣ ከመይ እኒሀዩ? ሰላም፣ ሰላም። እና ሰላም የበኽዎም እዩ ኩሎም ተኸታተልቲ። ያ። መጀመርያ ያ። ኤርትራ ልምዕን ተኸታተለ እየ፣ እዚ ናይ TMH፣ እዚ ኤርትራዊ ዝቐረበ ማለት እዩ። እወ። ኤርትራ፣ ኤርትራ ድብሎ፣ ኤርትራ ዶ ይኾነ ደብድቡና፣ ኤርትራ ዶ ይኾነ ሓም ንርሕብዮ፣ ሓም ንፀም ይገብሩና፣ ሓቀይ? ያ። እዚ ኣብ ግምት ሪኣትዩስ ሰራዊት ኤርትራ ከይብሉ ሰራዊት ሻዕብያ ብሎ እዩ። ኤርትራ ይሓም ሃገር ዘምትና፣ ሳሕ ወላ ላ? ያ፣ ትኽክል። እዚ ህያ ቃልዑ ሰራዊት ሻዕብያ፣ ሰራዊት ሻዕብያ፣ ሰራዊት ኢሳያስ፣ ያው ኣድቅኻ ማለት እዩ። ታሕተይ እቲ ኣብ ሃገር ዘምትካ ሃለየ ትሕት ኣብኻ ትዛረበሉ መጀመርያ ሓደ ዝንሆ ጉዳት ማለት እዩ። ካብ ሕና ያ። ካብቲ ናትና ኣከባቢ ማለት እዩ። ካልኣይ ለለ ኤርትራ ብሎም ክሰምይዎ የብሎም እዩ። ካልእ ግን ዝወረረካ ሃገር ለ ሃገር ኣይኮነ። ንስኻ ያ። ልትወረር ንህካ እዩ። እዚ ዝንሃይ ተኣምነሉ ንህካ መጀመርያ ማለት እዩ። ያ። እዛቶሙ ክቃርቡኻ ስለይ ብስራሓቶም እዮም። እዛቶም ፍርቆም ሰለልቲ፣ ፍርቆም ግዛዕ በሃልቲ እዮም። በቃ ኣብ ውሽጥኻ ምክፍፋል ሃም ዝፍጠር፣ ኣብ ውሽጥኻ ግዛዕ ሃም ዝፍጠር ያ። እዚ ይሰርሑ እዮም። ካልኣይ እዞም ናይ ትግራይ ሚድያ ሃውስ ገለ ዝበሃሉ፣ እዞም ደደቢት ገለ ዝበሃሉ፣ እዛቶም ሕደግ እዮም። ናይ ኤርትራውያን እዮም እዛቶም ድበዓላቶም፣ ናቶም ግዛዕ ማለት እዩ። ኣነ ድባዕለይ ኩሉ ነገር ስለ ዝንህኒ ያ። ማለት እዩ። እቲ ህዝቢ፣ ናይ ህዝቢ በደል ኣብ ክንዲ ምቅላዕ፣ ናይ ህዝቢ በደል ኣብ ክንዲ ናብ ኣደባባይ ምውፃእ፣ ሓደ ሻዕ ቆልዕዮም ናይ ኤርትራ ሰራዊት ዶ፣ ሓደ ሻዕ ዓመት ሙሉእ እከታተል ኣለና እዮም ማለት እዩ። እዚ ብዝንሃይ ሓደ ሻዕ ሓም ዜና ዶ፣ ሓደ ሻዕ ሓም ዜና ዶ ይብሎ እዩ። እዚ ብዝንሃይ ክቐሪድ እንሆ ሓደ ኣባል ያ። ናታቶም ጉድለት እዩ። እዚ ብዝንሃይ ለለ ካልኣይ ካ ኣመራርሓ ከልዓለ እዩ ሕዚኡ። ካብ ትግራይ ይኹን ካብ ገለ ይኹን ኩሉ በደላት ማለት እዩ። ሓምስ ትዋዶም ድገብርዎ ይመስለካ? ያ። ማማ ሰዓድ። ያ። እዚ ብዝንሃይ ኣመራርሓ ስለ ድንሆ ኣብ ላዕለ እቲ ትግራይ ሚድያ ሃውስ በልዮ ገለ በልዮ ለለ ካብቶም ሚድያ ሃውስ እኮ ህወሓት ምስ ናይ መንግስቲ ሚድያ ኣይኮነን። ህዝቢ ዶኔት ገይርዎም እዚ ናይ ዘብልዮም። ህዝቢ እዩ። እዚ ይርድአኒ፣ ይፈልጦ ያ። እየ። ና ዲያስፖራ ሚድያ ኮይኑ ይፈልጥ እየ። ና ዲያስፖራ ሚድያ ኮይኑ ግን ናይ ህወሓት መሳርሒ ኢላ ምኻድ እኮ የለይ። ናይ ግዛዕ ኣይኮነ ይሳ፣ ካብ ህወሓት ውጭ ኣይኮዲ። ያ። ረድክረና? ተረዲአካ። እዚ ለለ ድምንታይ ካብ ኣምሓሩ ደይመሃሩ እዩ? ድምንታይ ካብ ኣምሓሩ ደይመሃሩ? ኣምሓሩ ህንዲ ኣፈላለየ ሃልዮም፣ ህንዲ እናባዕላቶም ሚድያ ኣቋቑሞም እኳ ኣብ ናይ ኣምሓራ ጥቕሚ እንድሕር መፁ ኣይደራደሩ፣ ኩሎም ሓደ እዮም። እዋ፣ ዝገርመካ ነቶም ኤርትራውያን ዝገብርዎ ዘለዉ ሸርሕታት ሲ ኣብቲ ናይ ኣምሓራ ሜድያ ሕጂ እንዳተፈለጠ ይኸይድ ኣሎ። መሕልፎ በዓል TMH ዘየምፅዎ ከቕርቦ እየ ሕጂ። ዘምፅኦ ናይ ሓደ ኤርትራዊ ከመይ ገይሮም ዘቃልዕዎ ከም ዝነበሩ ይገርመካ እዩ። እዚኣቶም ከዓ ንኤርትራውያን ኣመስግኑልና፣ ተጎንብሑሎም፣ ጎይቶትና እዮም ክብሉና ከዓ TMH የምፁልና ኣለዉ። ንበዓል ተጠቃሚ፣ ኣያ። ንባዕሉ ዝጥቀም ዘሎ ሰብሲ ኣምፂኦም ንዓና። እዚ ብዝናሃይ ሽግር እዚ ኸዚ ያ። ካዚ ተክሸው፣ ተክሸው፣ ገለ ካብ ምቕራብ፣ ኤርትራዊ ካብ ምቕራብ ኣብ ዓድኻ፣ ኣብ ውሽጥኻ ዝግበርሎ ነገር ዲኻ ጸብጽብካ ተቕርብ፣ ተክሸው ኢኻ ተቕርብ? ያ። ሓደ እኮ ናይ ግሊ ናይ ዲያስፖራ ሚድያ ትኾን ኣለኮ፣ ኣብ ኦንላይን ትናገሩ ኣለኹም ወፅኹም እኮ ህዝቢ እንድሕር ትበድሉ፣ ህወሓት እንድሕር በድልዎ ለ፣ እዚ ኣብ ህዝብና ግፍዒ በፅሑ ኣሎ ብኻ ኢኻ ትትበር። ተሓለቕካ ትዛረብ ጥራሕ እሽኻ ህወሓት ዝበለካ፣ ህወሓት ዝሰርሐኒ ክበለካ፣ ህወሓት ዛጥፈኒ ክበለካ ብንኣቶ ትምራሕ ጥራሕ ኣይኮነ። ባይዘ ወይ እቲ ኾነቲ እዚ ንጥንቀቐሎም ንህና እዞም ሰባት እዛቶም ማለት እዩ። ያ። ኣታቶም ንሳቶም ኣሰራርሓ ናብ ምብታን ማለት እዩ። ሓይልኻ ናብ ምድኻም ምምዝማዝ። እዚ ናይ ህወሓት ደጋፊ፣ እዚ ናይ ባይቶ፣ እዚ ናይ ውናት ደጋፊ ገለ እናተባሃለ ሓምድ ይከፋፈል እዮም ንገብር ኣለዎም ማለት እዩ። ብጣዕሚ ምክፍፋል ህዝቢ ብጣዕሚ እዮም ዝሰርሑ ዘለዉ። ሓደ ካብኡ ከዓ ነዚኣቶም ብሓይሊ ተቐበልዎም፣ ብሓይሊ መስግንዎም፣ ብሓይሊ ፍትውዎም፣ ብዘይብኦም ክንነብር ኣይንኽእል ኢና ዝብል ዓላማ ሒዞም መፂኦም ነቲ ትግራዋይ፣ ነቲ ካልእ፣ ነቲ ዝቃወም ዘሎ ትግራዋይ ድማ ብሓይሊ ክብልዎ ዝፍትኑ ዘለዉ። እዛተሙ ማለት እዩ፣ እዛተሙ ማለት እዩ። ወሮምናን ወርኻ ዳርየ፣ እዚ ኤርትራ ዝበሃል ነገር ኣብ ድሕረኻ ኣቐምጥካ ሰላም ኣይትነብር እዩ። ኣነ ሃም ናተይ እምነት ማለት እዩ። ኤርትራ ዝበሃል ግዛዕ ኣብ ድሕረኻ ኣቐምጥካ፣ ኸዚ ተዓረፈ ድሕሪ 20 ዓመት፣ ድሕሪ 10 ዓመት ኣብ ውላድካ ድቃረይ ነገር እዚ ብዝናይ ዳርየ፣ ህይወት ምጥፋእካ ይቃረየካ እዩ። ካቦም መርሓቢቦ ምጥፋእ ይቃረየካ እዩ። ብሓይሊ በቃ፣ እታ ናትካ ሓይሊ ብኤርትራ ጥፍእኻ ዳርየ፣ ናብ ባዕልኻ ሃገር ምምስራት ሓደ ነገር እዩ። እዚ ብዝናይ ብኩሉ ተቐባልነት ዝነህዎ ነገር እዩ ማለት እዩ። ብዝሓድስ ወለዶ እዩ። እዛተሙ ኣከያይድኦም ማማ ሰዓት ምክፍፋል እዩ። ፈልጦም እዩ። እዚ ብዝናይ ኸታዩ እቲ ትግራይ ሃም ሓደ ኣካል እንድሕር ኮይኑ፣ ኮይዱ ኮይዱ ብኤርትራ ስጋት ክኾን እዩ ማለት እዩ። ምክፍፋል እዩ። ፍርቆም ብሻዕብያ፣ ፍርቆም ብና ባዕላቶም፣ ፍርቆም ብዝብዝናይ እቲ ናይ ትግራይ ሓይሊ ክምዝመዚዎ ክከፋፈል እዩ። ክሰማማዕ ሃም ዘይብሉ ንምግባር እዩ ማለት እዩ። ብጣዕሚ እዚ ዞሮ ዞሮ ክደውለልኸ ብዙሕ ነገር ንጫወት ኢና። እሺ፣ የቐንየለይ። ሓረ፣ እሺ፣ የቐንየለይ። ክንሰምዕ እሞ ካብቲ ንሳቶም ተዛረብዎ ብናይ ኤርትራውያን ገንዘብ ዘውፅዎ ጥራይ ህዝቢ ትግራይ ክሕግዝ ኢልኩም ትሓስቡ ዘለኹም፣ ኣብዚ ሓደ ሓደ ከምኡ ትብሉ ዘለኹም፣ ንሳቶም ኤርትራውያን ተዘይሓጊዞምናስ በቃ ህዝቢ ትግራይ ኣይሕገዝን እዩ ክጠፍእ እዩ ማለትኩም ዲኹም? ህዝቢ ትግራይ ንክበፅሕ ከም ዝገበርዎ እኮ ንሳቶም እዮም፣ ካልእ ሰብ ኣይኮነን፣ ካልእ ሰብ ኣይኮነን። ስለዚ ኤርትራዊ ክንደይ እንተን ትሓገዛ ገንዘብ፣ ኣነ እኳ ብጣዕሚ እዩ ዝገርመኒ። ከምኡ ኢልኩም ክትዛረቡ ትሓፍሩ እዩ ዝግባኣኩም። ሰላም ሰላም። ሰላም ኡስታዝ። ሰላም ሰላም። ኣነ ረመዳን ከሪም ክብለኪ ይደሊ መጀመርያ። ኣብ ከም ስለ ዝተራኸብና። ሓሳብ ብዛዕባ TMH እና ብዛዕባ ሰልጠነ ዝቐረበ ይመስለኒ እቲ መደብ ሒዝክዮ መፂእኺ ዘለኺ። ዝወሰድኩ እውን ነይረ ማለት እዩ። እዚ ኣብ ጉዳይ ፖለቲካ ንክንየኸ ጉዳይ ሰብኣውነት፣ ጉዳይ ሰብኣውነት ንምንታይ ሓጊዙ ድዩ ወይ ከዓ ናይ ሰልጠነ ውልቃዊ ፅልኢት ናብ ፖለቲካዊ ሸረፌታ ትወስዱ የለኻ? ንሕና ኣብዚ ሕዚ ሰዓት ኪድ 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 ኪድ፣ ውልቃዊ ፅልኢት ኣበይ ይፈልጦ ኣነ ውልቃዊ ፅልኢት ዝገብር ንሰልጠነ እምበር ልብለካ እዩ። ዋ፣ ጥዕና ደለዎም እዮም እዚኣቶም። ኪንዶ ኣብኡ ከድካ ተለሓሰብ እሞ እንታይ ትብለኒ ንዓይ? ሰላም ኣዜብ። ሰላም ሰላም ስታዘይ። ከመይ፣ ደሓን ዶ? ሰሚዕኽዮ እቲ ቪድዮ ክትኮኒ ተስፋ ገብር። ኣይ ጋና ኣየስማዕኮምን ዘለኹ። ያ፣ ቀፅሊ። ያ፣ ፍርቃ ፍርቂ እኳ ሰሚዐ እየ፣ ፅቡቅ ገይረ ግን ኣይሰማዕኽዎን። ብጣዕሚ እዩ ተሰሚዕኒ። ሰንበትን ኣውሳእናን ምድሪ እዚ ክንሰምዕ ሲ ኣይደኖ። እወ የጥፈእካ። ምክንያቱ እንታይ ተጥፍእኒ ይብለኒ፣ የጥፈእካ ወን ወይለከ ጉድ። ኪድ ንስኻ ንኤርትራውያን ክትሕግዝ ተኾንካ ኪድ ሓግዝ ንዖም። እንታይ ትብለኒ? ወላ ትግራዋይ ኮንካ። TDF ወርቂ TDF ኢልካ መዓስ ኤርትራዊ ምዃንካ ትግራዋይ ምዃንካ እንታይ ዝፍልጥ ኣለና ኣነ? ቀፅሊ ጓለይ። ያ፣ ሕጂ ይሪኦ እንደ ፀኒሐ፣ እቲ ኮመንትታት እውን ኣትየ ፀኒሐ። ንህዝቢ ትግራይ ምሕጋዝ ሕማቕ እንተኢልክዮስ ንስኹም ፀላኢትና ኢኺ ገለ ዝብሉ ይፅሕፉ ኣለዉ። ትግራይ ላቭ ዝብል፣ ትግራይ ገለ ዝብል፣ TDF እሳቶም እዮም፣ እሳቶም ዝብል። እዚኦም ኩሎም ድቓላ እዮም እምበር እቲ ትግራዋይ ብሽሙ፣ ብሽም ኣቦኡ፣ ብሽም ኣባሓጎኡ ገይሩ እቲ ፌስቡክ ዝኸፍቶ። ሶ ኣብዚ ክንነቕሓሉ ዝግበአና ተጋሩ ኣሕዋተይ፣ ኣብ መላእ ዓለም ዘለኹም፣ ኣብዚ ኣቲኹም ኩልኹም ትሰምዑ ዘለኹም ተጋሩ፣ ነገራት ናበይ ገፁ እዩ ዝኸይድ ዘሎ? ናበይ ኣንፈትና ተጋሩ ናበይ ኢና ንኸይድ ዘለና? ነስተውዕል ኣለና ዶ? ስኢልካ እቲ ሓደ ዝበለ፣ እቲ ሓደ ዝበለ ዘይኮነስ፣ ዝኾነ ዘረባታት ክዝረቡ ከለዉ ኣስተውዒልና ምላሽ ክንህብ ኣለና። እዝን ክንድዝን እዩ ህዝቢ ትግራይ ኣብ ዝብፂሕዎ፣ እዝን ክንድዝን እዩ ዝብፂሕዎ ህዝብና። ከም ቆፅሪ ረጊፉ ዘሎ፣ ስቲል ናው ዝረግፍ ዘሎ ሕጂ እውን። ሶ ኣነ እንታይ ክብል ይደሊ፣ ናይዞም TMH ቅድሚ ሕጂ እውን ተዛሪብና፣ ብዙሕ ተዛሪብና። ኣብ ደገ ዘሎ ዲያስፖራ ልቦንኡ ንምንካእ ዲኹም ደሃይ ኣሕዋትና፣ ደሃይ ደቅና ዘይተምፁልና፣ ናይ ምሩኻት ተምፁልና፣ ናይ ምሩኻት በርስደይ ከይተረፉ ምፅኦምልና፣ ስነ ልቦናና ተሰይሩ፣ ደም ነቢዕና፣ ክንደይ ዓዒልና፣ ሚድያ ከይተረፈ ሰብ ነቢዑ በኽዩ፣ ፅሉላት ተቐይርና። እዚ ቀዳማይ ነገር ንዕቐት ህዝቢ ትግራይ ኢለ እየ ዘቐምጦ ኣነ። እዚ ዝገብርዎ ዘለዉ ተጋብር ሓደ ሰብ ክንቀፍ ከሎ ዘየስተኻኽለሉ ምኽንያት ንዕቐት እዩ። ሓደ ውላድ እኮ እንድሕር ንወላዲኡ ንዒቕዎ፣ ቃል ወላዲኡ ረጊፁ ይኸይድ እሞ ፅባሕ ንግሆ ኣብቲ ወላዲኡ ዝለመዶ ብጓና ምስ ገበሮ ናይ ኢዱ ይረክብ ማለት እዩ። እዚኦም ከዓ ንዕቐት እዩ። ኣብ መላእ ዓለም ዘሎ ዲያስፖራ ነዚኦም ክብ ንኽብሉ፣ ድምፂ ህዝቢ ትግራይ ንኽኸውን እጃሙ ተዋፂኡ እዩ። ሕጂ ብዝብፃሕ ምስ በፃሕኻ ናይ ኤርትራውያን ምስ ኤርትራውያን ልሓሓስ ምልሓሓስ እንታይ ኣምፅኦ? ኣየድልየናን እዩ ልሓስሓስ ንሕና። ኣየድልዩናን እዮም እዞም ሰባት እዚኦም ንዓና። ንሶም ወሪሮም፣ ንሶም ዓፅዮም፣ ህዝብና ከርዲኖም ብጥሜት እንዳረገፈ፣ ቆልዑት ሒዘን ደም እንዳነብዓ ማይ ኣስቲና ኢና ነሕድሮም ዘለዋ እንዳበላ እንዳነብዓ ስነ ልቦናና ተተንኪፉ ምስ ኤርትራውያን እንታይ ግበሩና እቲ ሚድያ ምስ ኤርትራውያን ዝዛተይሉ ዘለዉ? ግደፉ ኢልና ኢና ንሕና። ግደፉ። ፅቡቕ ኣይኮነን ዝስምዖ ዘሎ ህዝቢ ትግራይ፣ ግደፉና። ንሳቶም ወሪሮምና መይስኩም ዋላ ኣብ ዲፕሎማሲ ዋላ ኣብቲ ናይ ሕጊ ዓለም እውን ፅቡቕ ኣይኮንኩም ትገብሩ ዘለኹም። ንሶም ምድንጋር እዮም ዝሰርሑ ዘለዉ፣ ኮነ ኢሎም እዮም። ንስኻትኩም ግን ትታለሉ ከይትህልዉ ግደፉ ኢልና። ልዕሌና ፈላጥ የለን። ሕጂ እውን፣ ሕጂ እውን፣ ሕጂ እውን ይደጋግምዎ ኣለዉ። እዚ ምድግጋም እዚ ምንታይ እዩ ከብፅሖ? ንህዝቢ ኣብ ክልተ ንምምቃል እያ። እዚኣ ካልእ ጠዊኻ ለዊኻ ካልእ ትመፅእ መፍትሒ የላን። ንሳ እያ በቃ። ደሓር ክውስኸልኪ ሓንቲ፣ ኣብቲ ሓገዝ ኤርትራውያን በሉ ይብሉ ከለዉ፣ ኣብቲ እሞ ናብኡ እንደ ክመፀኪ። ያ፣ ቀፅሊ፣ ቀፅሊ ዝሓፍተይ። ናብኡ እንደ ክመፅእ እስታዛ፣ ናብኡ እየ ክመፅእ። ካብቲ ናይ ቅድም ኣትሒዘ እየ ዝትንክፎ ዘለኹ፣ ኣነ ኣስፊሐ በቲ ዓቕመይ ኣስፊሐ እየ ዝገልፅ ዘለኹ። ቀፅሊ፣ ቀፅሊ። ዘይርካ ዘይርካ እቲ ህዝቢ ኣብ ክልተ ንምግማዕ እዩ። ፀላእቲ ከ እንታይ ይደልዩ? ንሱ። ኤርትራውያን ከ እንታይ እዩ ድልየቶም? ንሱ። ህዝቢ ትግራይ ኣብ ክልተ ጎዚኻ ስግኣት ኤርትራ ንኸይኸውን፣ ትግራይ ሃገር ንኸይትኸውን፣ ትግራዋይ ሰጢሙ ዓለም እንዳተዛረበ ብጅግንነት ናይ ተጋሩ፣ ዓለም እንዳተዛረበ ብጅግንነት ኣሕዋትና፣ ደም ኣሕዋትና ከም ማይ እንዳፈሰሰ፣ መን ኢኹም ንስኹም ኣብ ጣውላ ኣሜሪካ ኣብ ዋሽንግተን ዲሲ ኮፍ ኢልኩም ክልተ ሰባት ሰብ ትሕምሱ ዘለኹም? መን ኢኹም? ንህዝቢ ትግራይ ሒዝኩም እኳ ኢኹም እቲ ሚድያ ኮፍ ክትብልዎ እምበር፣ ከምቲ ዝገብርዎ ዘለዉ ፅዒሮም ፅዒሮም እንድሕር ካብ ህዝቢ ትግራይ ነፂሎምኹም እኮ ኤርትራውያን ኣብ ናትኩም ሚድያ ሓንቲ መዓልቲ ዝውዕሉ ከይመስለኩም። TMH፣ ሃይለ፣ ስታሊን፣ ስምዑኒ፣ ከም ትሰምዑኒ ርግፀኛ እየ። ኣነ ስልክኹም ስኢነ እምበር ምደወልኩልኩም ነይረ፣ ዋላ ብኣካል እውን ረኺበ ምተዛረብኩኹም። መን ኢኹም ንስኹም? ናይ ህዝቢ ስምዒት ተረዲእኹም ዘይትኸዱ እንታይ እዩ ፀገምኩም? ናይ ህዝቢ ስምዒት ክትርድኡ ይትኽእሉን ደስ ንዕቐት ህዝቢ ትግራይ ኢኹም ዝገብረኩም ዘሎ። ህዝብኻ እንዳረገፈ፣ ስማዕ እስኪ ስታሊን፣ ንዓኻ እዚኣ መልሲ። 120,000 ናይ ኤርትራውያን ተቐሚጡ ኣሎ ተበለካስ ሓቂ ድዩ ሓሶት? ብምንታይ ኣሚንካ ኢኻ ዘይሰዶ ደኣ ሕጂ? 120,000 ቀሊል ድዩ? 30 ተመቒሉ፣ 20 ተመቒሉ፣ ተቖሪፁ ዘይኣትዎ ደኣ ንህዝቢ ትግራይ። እዚ ዝገብርዎ ዘለዉ ክተስተውዕሉ ይግብኣኩም። ኮነ ኢልካ ንምግማዕ ደኣ እምበር እቲ 120,000 ዶላር ተዋፂኡ ድዩ ክስደድ ድዩ? እንታይ መተኣማመኒ ኣለካ እስኪ ንገረኒ። እስኪ ንገሩኒ። መተኣማመኒ ኣለኩም TMH? ሓደ ድርባይ ሰልጠነ ወዲ ናይ ባዕሉ ቅርሕንቲ ዘለዎ፣ ናይ ዓሌቱ ቅርሕንቲ ዘለዎ ሚድያ መፂኡ ተዛሪቡ ኢልኩምስ እቲ ሚድያ ናይ ትግራይስ መፃወቲ ኤርትራውያን ክኸውን? እንታይ እዩ ፀገምኩም ንስኹም? ዋ፣ ንሶም ደይኮኑን እዮም ኣትዮም ወሪሮም ዝጅፍዑኻ ዘለዉ? ንሶም ደይኮኑን እዮም ህዝብና ረሺኖም? ንሶም ደይኮኑን እዮም ዓፅዮም ህዝቢ ምዕራብ ትግራይ ብዝተራእየ ገዲፉ ብዘይተራእየ ንድሕሪት እንዳኣሰሩ ምስ ህይወቱ ናብ ማይ ዝድርብይዎ ዘለዉ እታ? እንታይ ድዩ ኮይኑ ዝስምዓኩም እቲ ህይወት ህዝቢ ትግራይ? እንታይ ድዩ ንዓኹም እቲ ትንፋስ ህዝቢ ትግራይ? እቲ መስዋእቲ ህዝቢ ትግራይ እንታይ ድዩ ንዓኹም? ደስታ ድዩ ዝስምዓኩም ዘሎ? እዋ፣ ክንደይ ግዜ ኣነ ብኣኹም ክሓርቕ፣ ክንደይ ግዜ እዩ ህዝቢ ብኣኹም ስነ ልቦንኡ ክትንከፍ ኣብ መላእ ዓለም ዘሎ ዲያስፖራ? ኩሉ ድዩ ሓደ ዝስምዖ? ፖለቲካ ኣይኮንኩምን ትሰርሑ ዘለኹም። ፖለቲካ ኣይኮነን እዚ። ናብ ፖለቲካ እውን ዘቀራርብ የብሉን ብፍፁም። ክኸውን ኣይክእልን እዩ ፖለቲካ። እዚ ንዕቐት እየ ክብሎ ዝኽእል ኣነ ሕጂ። ብንዕቐት እየ ደምዲመዮ ኣነ። ብውልቀይ ማለት እዩ። ትግራዋይ ተኮይኑ ከዓ ትግራዋይ ክንዕቕ ኣይክእልን እዩ ኣብዚ ሰዓት እዚ። ህዝብኻ እንዳረገፈስ ጸገም ህዝብኻ ከይትዛረብ፣ ንህዝብኻ ከመይ ገይሩ መፍትሒ ክኸውን ዝኽእል ከይትዛተስ ምስ ኤርትራውያን ክትዛተ ኣብዚ ሰዓት እዚ? መን ድዩ ንህዝቢ ትግራይ ኣብዚ ውዲቕዎ? ብናይ መን ሽርሒ ድዩ ኣብዚ ወዲቑ? እቶም ኢትዮጵያውያን ዳ ኢትዮጵያውያን ደይኮኑን ምሳና ደይኮኑን ነይሮም? ብናይ መን ሽርሒ ድዩ? ካብ 2012 ብፈረንጂ ትሒዞም ስለያታት ኣዋፊሮም ኣብዚ ደረጃ እዚ ንክንወድቕ ዝገበሩና እኮ ኤርትራውያን እኮ እዮም። ኣቱም ሰብ ኣንታ ዘይትፈልጥዎ እቲ ታሪኽ እንታይ ኢኹም ኮንኩም? ፖለቲካ እኮ ኣይኮንኩምን ትሰርሑ ዘለኹም። ሕጂ እውን ኣይትጋገዩ ፕሊስ። በስመ ኣብ በሉ። ሕጂ እውን ኣስተውዕሉ። ጽባሕ ንግሆ ህዝቢ ክልተ ምስ ተመቐለ ተሓተቲ ንስኹም ኢኹም። ብዙሕ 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 ሰብ ኣፉ ክዛረብ ዘይክእል ናባይ ደዊለን ለንቅነ ብዙሓት ተጋሩ ብጣዕሚ ብዛዕባ TMH ዝስምዐን ዘሎ ሕማቕ ነገር ዝተዛረባኒ ሰባት ኣለዋ። ሪከርድ ገይረ ክሰዶ ክእል እየ ኣነ ናብ መስመር። ኣነ ንህዝበይ ስለ ዝስምዓኒ ካብ ብንግሆ ኣሕዋትና ጎዲፍና፣ ሕጂ ድማ ደቅና ኣብ ሓዊ ተሰኽቲቶም ሰብ ዓሌት ዘይተረፈና። ንምንታይ ኢኹም ኣብዚ ኮንኩም ስነ ልቦናና ትትንክፉና? ኣብኡ ኮንኮናስ ወሪድና እኳ እቲ ዝግበር ምገበርና እኳ። ብጣዕሚ ሰብ ንዒቖም። ከመይ ጌርና ህዝብና ንሕግዝ? ከመይ ጌርና ህዝብና ንሕግዝ? ከመይ ጌሩ ትግራይ ካብዚ ጸበባ እዚ ይወጽእ? ምስ ምሁራት ኣመሪካውያን፣ ምስ ናይ ዓለም ምሁራት ከይትዛተዩስ ምስ ሰልጠነ ክትዛተዩ ኢሉ TMH ዓብዪ ሚድያ ምሁራት እዮም ጋዜጠኛታት እዮም እንዳተባሃልኩም ብትግራይ እምነት እንዳተገበረልኩምስ መዛተይ ኤርትራውያን ኮይኑ እንታይ ኢልኩም ብቐዳማይ ሓደ ኤርትራዊ ንጸላኢኻ ትሕት ኣቢልካ ንጸላኢኻ ከምዚ ምርኣይሲ ናይ ባዕልኻ እንታይ እዩ ዝበሎም? ኣውሪድክዮ ነርኪ ስታት ሰሚዐዮ ኣውሪደዮ ነይረ። ባዕሉ ዓዲሞም ዝጸውዕዎ ሰብኣይ ሓደ ሓቀኛ ተዛረበ ሰብኣይ እሱ እውን ኤርትራዊ ኮይኑ ኣብቲ ናቶም ሜድያ መጺኡ ኢልዎም እዚ ትገብርዎ ዘለኹም ትኽክል ኣይኮነን፣ ጸላኢኻ ዝገብሮ ዘሎ እንድሕር ናብ ጽቡቕ ጌርካዮ ሲ ዘይናቱ እዩ ዝወሃብ ዘሎ ኢሉ ተንቲኑ። ባዕላቶም ዝጸውዖ ዝነገርዎ ጽንሒ ክነስምዖ ኢና። ካልኣይ ሳልሳይ ትግራዋይ ንክሰምዖ እምበረይ ኣብኡ ሰሚዑ እንድዒ ዝርድኦም ደልክኒ ኢኺ። ኣነ እውን ከምኡ እየ ዝብል ዘለኹ። ንባዕሉ ሎማዓንቲ ሰልጠነ ዝበሃል እንታይ ይብሎ ነይሩ ይመስለኪ? እወ። ንስኻ እንተሰደድካ እንተሓገዝካ ኢልዎ ስታሊን። ንሓወቦኻ ነኮኻ ንሓትነኻ ንጓል ሓትነኻ ኢኻ ትሕግዝ ዘለኻ ኢልዎ። እቲ ከዓ ጥውይ ኣቢሉ ናብ ካሊእ እወ ንኣሕዋተይ ኣይበለን። ኣብ ሓዊ ደኣ ይእቶ እምበር። ኣለዉ እንደ ኣሕዋቱ ቤተሰብ ሰልጠነ እኮ ኣብ ትግራይ እዮም ዘለዋ። ኣብ ትግራይ እኮ እዮም ዘለዋ ኣሕዋቱ። እወ። ንሕናሲ እዚስ መን እዩ? ሓደ ዘይረብሕ ሰብ ሚድያ ከፊቱ ቱት ስለ ዝበለ ዕላማ ስለ ዘለዎ ልኡኽ ስለ ዝኾነ እዚ ህዝቢ ትግራይ ኣብ ክልተ ንምምቃል ልኡኽ ስለ ዝኾነ ሓጋዚና ክኸውን ኣይክእልን እዩ። ሓንሳእ ሓንሳእ ኣዜበይ በጃኺ ደጋጊምና ክነስምዖም በጃኺ ጽንሒ ሓንሳእ። እስከ ስምዕዮ እታ ናይ በዓል ንሱ መምፅዮ ሰያብ ሰብኣይ ሓቀኛ ሰብኣይ። ሓንሳብ ጽንሒ። እንታይ ከም ዝበለ ንሱሲ ረዮ ባዕልኻ ኣይተጸባብቆ ሰብኣይ እዚ ኣነ ጸላእትኻ ከኣኒ እቲ ናታቶም ምስሊ ባዕልኻ ኮነ ኢልካ ኣይኮንካ ትገብሮ፣ ግን ባዕልኻ ኣይተጸባብቆ። ናይ ጸላእትኻ ስእሊ ዲማናይዝ ኣይትግበሮም እየ ዝብል ኣነ። ምክንያቱ ሕጂ ብዛዕባ ኤርትራ ኩሉ ግዜ ተደጋጊማ ትመጽእ ኣላ። እዛ ኣብዚ ቁሩብ ግዜ ከማን ሰማዕም ነይረ እየ ነው። ብዛዕባ ኤርትራ ክለዓል ከሎ ንሕና ምስ ህዝቢ ኤርትራ ንሕና ብሓንሳብ ተጋዲልና ነበርና፣ ነጻነት ብሓንሳብ ዝነበርና ገለ ዝብል ዘረባታት ኣሎ። እወ ግን ብሓንሳብ ነጻነት ውግእ ዝገበርኩም ምስዞም ሕጂ ዘለዉ ሻዕብያ እዮም። ዲኻኒ? ሕጂ ከምኡ እንድሕር ኢልካ እንታይ ትገብር ኣለኻ ማለት እዩ? ደሓን ነርና ሽዑ፣ ደሓን ነይሮም ንሳቶም እውን ኢልካ ትኣምን ኣለኻ ማለት እዩ። እሞ እንታይ ትገብሮም ኣለኻ ማለት እዩ? ሂዩማናይዝ ትገብሮም ኣለኻ። ከም ደሓን ሰባት ከም ዝኾኑ ዓይነት ጌርካ ምስሊ ናታቶም ተጸብቆ ኣለኻ። ብዛዕባ ኣምሓራ እንድሕር ኮይኑ ሕጂ ብዛዕባ ናይ ኣምሓራ ዝግበር ኩላ እታ ነገር እንታይ እያ ዝገብረ? ብዛዕባ ልሂቃን ንምሳሌ ሕጂ ዝቆርብ ግዜ ጌታቸው ረዳ ኣብ ዝሃቦ ዝርርብ ነይሩ ኣብ ርዕዮት እዩ። እንታይ ኢሉ ይዛረብ? ኩሎም እውን ኣይኮኑን ነቶም ልሂቃን ገለ ነው። ሲ ከም ዝበሃል ኣይኮነን ገለ ዝዓይነቱ ነው። ሓደ እቲ ህዝቢ ኣይኮነን እዮም ዝብሉ። ካልኣይ ልሂቃን እውን ብዙሕ ኣይኮነን። ድሓር መጨረሻ ምንታይ ኣትወ ኣብዞም ናይ ፅንሒ፣ ፅንሒ፣ ሓንሳብ ኣዜብ ክነግረኪ እየ፣ ሓንሳብ። እዮም ኣብኣቶ። ከምኡ እንድሕር ኢልካ ኣጓዳዲልካ እዩ። ቀዳማይ ነገር ልክዕ ሓሶት ኣይኮነን። ሲቪል ዎር እዩ ዝካየድ ዘሎ። ይዋጋኣካ እዩ ዘሎ። ኣምሓራ ይኹን ህዝቢ ዓፋር ይኹን ብዓሰርተታት ኣሽሓት እንዳምፅኡ። ንሱ ከማ ርኢኹም፣ ህዝቢ ዓፋር፣ ህዝቢ ኣምሓራ፣ ህዝቢ ኤርትራ ኣይበለን። ኣብዚ እውን ንሱ ህዝቢ ኤርትራ ኣይበለን። ንሱ እውን ምክንያቱ ናይ ኣጋኣዝያን ተኣሽሙ ስለ ዝኾነ ህዝቢ ኤርትራ ኣይበለን ንባዕሉ። ግን ኣብቲ ካልእ ግን ህዝቢ ዓፋር፣ ህዝቢ ኣምሓራ፣ ህዝቢ ገለ እዩ። ዝበሃል ዘሎ ናራቲቭ ልክዕ ኣይኮነን። ካልኣይ ከዓ ንነብስኻ ተዳህልላ፣ ንህዝብኻ እውን ተዳህልሎ ኣለኻ ማለት እዩ። ስለዚ እንታይ ዝብል ከዓ ኮነ ኢልካ ኣንጻር ህዝቢ ሕማቕ ዘረባ ኣይትዛረብ። እዚ ሓቂ እዩ። ግን ኣጓዳዲልካ እንተ ደኣ ነቶም ገበነኛታት ኢልካ ትቆጽሮም ኣብ መጨረሽኡ ኣብ ሰሊጥ ነጋዴ ናብ ገለን ተውርዶም እንድሕር ኮይንካ፣ ዘይኮነ ስእሊ ካብ ምሃብ ንህዝብኻ እውን እንታይ ትገብሮ ኣለኻ ማለት እዩ? ከም ዝዝንጋዕ ትገብሮ ኣለኻ ኢለ እየ ዝኣምን። ያ፣ ሰሚዕኩሞ ዶ? እሱ ንባዕሉ ባዕላቶም TMH ጸዊዖሞ፣ ንጸላኢኻ ከምዚ ጌርካ ኣይተነኣእሶን ኢኻ። ምክንያቱ ንህዝብኻ እውን ተታልሎ ኢኻ ዘለኻ። ባዕልኹም ጸዊዕኩሞ፣ ባዕልኹም ከምኡ ኢሉ ተዛሪቡኩም፣ እንደገና ኣምጺኹም ከኣ ኣብዚ ንፈተውትና ኢኹም ኢልኩም ተምጽእዎም ዘለኹም ሰባት እንታይ ከም ዝገብሩ ዘለዉ ንሕና ንፈልጥ ኢና። ሓንሳእ ይትለይ እሞ ከብላ። ኣለኺ ዶ ኒ? ኣለኹ። እወ፣ ቀጽሊ። እዚ ርኢኺ ተዛሪቡ ከምኡ ኢሉ። ደሓር ከኣ ርኢኽዮ ንሱ ንባዕሉ ሲ ህዝቢ ኤርትራ፣ ህዝቢ ዓፋር፣ ህዝቢ ኣምሓራ ኢሉ ህዝቢ ኤርትራ እውን ኣይበለን። ምክንያቱ ኤርትራዊ እዩ። እሳቶም ንባዕሎም እዮም ዝሰርሑ፣ ሓቃቶም እዮም። ህዝቦም ተተኻኸሉ፣ ንዓዶም እንታይ እዩ ዝበሃል፣ ምክልኻሎም ዝገርም ነገር ኣይኮነን። ኣይገርመናን። ይከላኸሉ። እወ፣ ይከላኸሉ፣ ሓቆም። እንታይ ደኣ ክኸውን ዘለዎ እያ፣ ክኸውን ዘለዎ እዩ። ሓደ ሃገር፣ ሓደ ህዝቢ ክገብሮ ዝግባእ ተግባር እኮ እዮም ዝገብሩ ዘለዉ። ንሳቶም እኮ ስርሖም እዮም ዝሰርሑ ዘለዉ። ኤግዛክት። ዘይተረድኦም ኩሉ ግዜ ንሳቶም ተጋሩ ዓናናት መዓስ ክርድኦም እንዳበሉ እንዳዋረድዎም መሊሶም ሕጂ ኣብ ገዝኦም ዘዋርዱና መፂኡ ዘለዉ የረድኦም ኣሎ። ኣዜብ፣ ኣብ ገዝኦም ኣትዩ ኣብ TMH መፂኡ የረድኦም ኣሎ። ንፀላእትኹም ሲ ከምዚ ተኣሽሙ ይትግበርዎም ኢሉ ሓደ። ካልኣይ ድማ ንበዓል ሰልጠነ እዚ ኩሉ ወፂኡ እዚ ኩሉ እወ፣ ክዛረብ ሕጂ እንከሎ ከዓ ሲ ሎማዓንቲ ከዓ እንታይ ድልዎ እቲ ሰልጠነ? 120,000 ተቐሚጡ ኣሎ ንህዝቢ ትግራይ በዚሑ ክኣትወሉ። ህዝቢ ትግራይ ምስ መተ ድዩ እቲ 120,000 ክሰዶ? ዝመተ ምስ መተስ ካብኡ መስርሒ ፖለቲካ። እወ። ኣደይ ቀቲሎም፣ ኣኮይ ረሺኖም ኣብ ኣፍ ደገ ገዝኡ፣ ደቆመይ ረሺኖሞም፣ ረሺኖም ኣሕዋተይ ረሺኖም ሲ ገንዘብ ክሰድሎም ንዓይ። ገንዘብስ ንህዝቢ ትግራይ ሕጂ ገንዘብ ረኺቡስ እዚ ኩሉ ዝተገበረ ግፍዒ ኣብ ትግራይ ሕነ ከይተፈደየ ዝድቅስ ዶ ይመስሎም ኣሎ? ይደኽሙ እዮም ዘለዉ ኤርትራውያን። በዚ ኣጋጣሚ ከሕልፎ ዝኽእል መልእኽቲ እንድሕር ኣሎ፣ እቲ ዝገበርኩሞ ሰለስተ ዕፅፊ ኮይኑ ከም ዝምለሰኩም ኣብ መዝገብ ሓዝዎ። ኤርትራውያን ሓደ ክልተ ሰለስተ ክሳብ ካብ 100 5% ጥዑያት ክትህልዉ ትኽእሉ ኢኹም። ግን ብውሑድ ኣይንኸይድን ንሕና። በቲ ብዙሕ ኢና ንኸይድ። ኢና ንብል ዘለና። በቲ ብዙሕ ኢና ንኸይድ። እቲ ጥዑይ ኣብ ቦትኡ ኣሎ፣ ደሓን ተቐሚጡ ኣሎ። እቲ ጥዑይ ጥዑይ እዩ ኩሉ ግዜ። ጥዑይ ንብረት ናብ ተፍትሸ ይኸይድን እዩ ኩሉ ግዜ። ጥዑይ እዩ፣ ፍሉጥ እዩ። ፍሉጣት እዮም። ኣንቱም ገሌኹም ብህግደፍ ተሰሪዕኹም፣ ገሌኹም ናይ ባዕልኹም ሕማም ዘለኩም፣ ኮነ ኢልኩም ትገብርዎ ዘለኹም ግን ኣብኡ ይጽንሐልና። እዚ ንህዝቢ ትግራይ ክተታልሉ ትጽዕሩ ተሃሊኹም ድኻም እዩ። ድኻም እየ ክብሎ ዝኽእል ኣነ፣ ትደኽሙ ኢኹም ዘለኹም። ኣዜበ ካልኣይ ክምለሰኪ እሞ ንኢ ጽንሒ ተኸታተልና። ኢሳያስ እኮ ኢልዎ፣ ካብቲ ዘሕርቐኒ። ኢሳያስ እኮ ትግራዋይ እዩ። ትግራዋይ ስለ ዝኾነ ኢሳያስ እኮ እንድሕር ደሊኻ ንህዝቢ ኤርትራ ፋሕፋሕ ኣቢሉ እቲ ንዓና ዝቐትለና ዝርሽነና ተባና ዝወረደ እኮ እዩ ህዝቢ ትግራይ ወሪዱ። ኢሳያስ እኮ ትግራዋይ እዩ። ሰብ እንታይ እዩ ዝብሎ ዘሎ? ብኣኹም ብተጋሩ ኢና ከምዚ ኮይንና እዩ ዝብሎ ዘሎ። ተተረዲእዎ። ንሕና ምሳና ስለ ዝዓበዩ ሕጂ ደኣ ይሰጎጉ እምበር መተዓቢትና ስለ ዝኾኑ ኤርትራውያን ንፈልጦም ኢና። ይፈልጦም እየ ኣነ። እንታይ ዓይነት ቋንቋ ይዛረቡ ይፈልጦም እየ ኣነ። ስለ ዝፈልጦም እየ ከዓ ዝርድአኒ ብጣዕሚ ዝሓርቕ ኣነ ንሳቶም ክዛረቡ ከለዉ። ስለዚ ንምንታይ ኢኹም TMH ከምዚ? ንምንታይ? ህዝቢ ትግራይ ዝሰዶ ዘሎ ገንዘብ ውሒዱ፣ ኣሕዋትና፣ ስድራና ኣብ ኣላማጣ እንዳመፁ እንድዮም ዝወስዱ ዘለዉ። ፍርቂ ይመቐል፣ 30 ይመቐል፣ ከ እንታይ ይምልከቶ ንሰልጠነ? መንግስቲ ትግራይ ነዞም ሕጂ ዝገብሩ ዘለዉ ከዓ ክከታተሎም ይግብኦም። ገንዘብ ስለ ዝሃብካስ ንሰልጠነ ንስኻ ናብ መንግስቲ ትግራይ ጥር ኢልካ ከዓ እዋ፣ መፅካ መንግስቲ ትግራይ መን ድዩ እሞ? ድስቲ ሰኽቲቶም የንድድዋ ኣዴኻ ድስቲ እንታ ዓስታኽ። ናይ መንግስቲ ትግራይ ድማ መልእኽቲ ክተመሓላልፍ ኣቲኻ ገንዘብ ስለ ዝኸፈልካ ዛስዋ ኢና ንኤርትራውያን ኣይተቕርቡ ናብ ሚድያ ዝበልና ረእዮ። እዚ እዩ ትግብሮ። እሞ መን ድዩ እቲ ቀንዲ ዝሰርሕ ዘሎ ንከምኡ መን ድዩ ዝማቐል ዘሎ መን ድዩ ቢዝነስ ዝሰርሕ ዘሎ? ኤርትራውያን ዶ ኣይኮኑን እዮም? ንሳቶም ዶ ኣይኮኑን እዮም? በዓል ሰልጠነ ዶ ኣይኮኑን እዮም ዝህፍትሙ ዘለዉ ብናይ ትግራዋይ ፖለቲካ? ንሳቶም ሚድያኦም ንኸዕብዩ፣ ንሳቶም ሚድያኦም ንኸዕብዩ በቲ ዘለዉ ሚድያኹም ንኽተዕብዩ ደም ህዝቢ ትግራይ፣ ህዝቢ ትግራይ ከም ቆፅሊ እዩ ዝረግፍ ዘሎ ብመድሓኒት ስእነት፣ ብጦርነት፣ ብሕማም፣ ብኸርተት፣ ብስደት። ክስምዓኩም፣ ደም ህዝብኹም ክስምዓኩም ኣብ ስምዒት ክትኣትዉ እዩ ዘለኩም። ኣብ ከምዚ ዓይነት ጦርነት ንዓለም ዘደናግር ንህዝቢ ዘደናግር ነገራት ኣይትስርሑ፣ ኣይትስርሑ። ንሕና ኣይኮናን ካባኹም ፈሊጥና፣ ግን እቲ ዝስምዐና ዓቕምና ዝፈቕዶ ክንዛረብ ኢና። ይነፍሰልና እኳ። ኣይትዛረባ ኢልካ ምድዋል ከዓ እምበር ዝገርመኪ። ኖ፣ ከምኡ ዝበሃል ነገር የለን። ክንዛረብ ኢና፣ ዝተሰምዐና ክንዛረብ ኢና። ምኽንያቱ ዝገብርዎ ዘለዉ ግብሪ ሕማቕ እንዳረኣና፣ ሕማቕ እንዳረኣኻ ስቕ፣ ሕማቕ ለያቡ እንዳተባሃለ ህዝቢ ትግራይ ሌባ፣ ወያነ ለያቡ እንዳተባሃለ ስቕ ስለተባሃለ ቅድሚ ሕጂ ከምዚ ገይሩ ዝካታዕን ዘቃልዕን ሰብ ስለ ዘይነበረ እዩ ኣብዚ ወዲቑ ዘሎ ህዝብና ብሰንኪ ኤርትራውያን። ሕጂ ከዓ ክንዛረብ ክነቃልዕ ኢና። ማንም ንማንም ክዕፍኖ፣ ማንም ንማንም ባንዳ ክብሎ ከዓ ይውጋሕ እሞ፣ ይውጋሕ እሞ መን እዩ ባንዳ፣ እሱ ወሳናይ ኮይኑ ባንዳ በሃላይ ንሱ ኮይኑ ግዜ እዩ ባዕሉ ዝፈልዮ። ግዜ ክፈልየና እዩ ባዕሉ። መን እዩ ባንዳ፣ መን እዩ ምስ ፀላእቲ ኮይኑ ዘዳኽር ዘሎ፣ መን እዩ ንህዝቢ ትግራይ ተቆርቂሩ ዓረር ዝብል ዘሎ፣ ኣብኡ ክንፃረ ኢና። ይውጋሕ ደሓን። ንስኻትኩም ግን ናይ ህወሓት ናይቲ ሕጂ ዝመርሕ ዘሎ ፓርቲ ናይ ህዝቢ ትግራይ ወኪል ዘይኮንኩም፣ ነቲ ንህዝቢ ትግራይ ወኪሉ ዝጃፋዕ ዘሎ ፓርቲ ዘይኮንኩም፣ ንስኻትኩም ናይቶም ጋና ሕጂ ክንነግስ ኢና ኤርትራ ሒዝና ዝብሉ ዘለዉ ፓርትታት ደገፍቲ ምዃንኩም TMH ኣስተውዒልናልኩም ኣለና። ፍተውዋ ጽልእዋ ማይ ገርኩም ኣውርድዋ እዚኣ። ውዒላ ሓዲራ ከኣ ንሳ እያ ክትገሃድ። ናይ ድቓላ መዳኸሪ፣ ናይ ደቓሉ ትግራይን ኤርትራን ሓደ ክትከውን እያ እንዳበሉ ዘንጨብጭቡ ሚድያ እዩ ኮይኑ ዘሎ እዚ። ንሕና ከዓኒ ኤርትራዊ ዝበሃል ናብ ትግራይ ክሕወስ ኣይንደልን፣ ኣይንደልን፣ ሕጂ እውን ኣይንደልን። ኣዜብ፣ ብዙሕ ሰብ ይድውል ኣሎ እሞ ክትምለሲ ካልኣይ ቀቁርብ ክነእትዎ። ግዜ ሒዘልኩም፣ ግዜ ሒዘልኩም። ሶሪ ሰዓደይ፣ ንስኺ ከዓ ቀፅልሉ። ፅንሒ ኣይትኽዲ፣ ደሓን ካልኣይ ግዜ ክትኣቱ ስለ ትኽእሊ ነቶም ካልኦት ንእሽተይ ክንቦም እሞ ከይነውሐ ተመለሲ፣ ተኸታተሊ ተመለሲ። ሓረ ይስሓቅ። እሺ ቻው። ያ ሰላም ሰላም። ሄሎ። ሄሎ ሄሎ። ሰላም ሱዓድ ሃብቴ፣ በአማርኛ ነው የማወራው። ጽቡቕ ተዛረቢ፣ ጸገም የብሉን። እሺ እሺ ኦኬ። እኔ በTMH፣ ስለ TMH ነው የማወራው እና ስለ ሰልጠነ። በመጀመሪያ በመላው ዓለም የሚኖር ስደተኛ፣ ኢሮፕም አለ፣ አሜሪካም አለ፣ አውስትራሊያ፣ በመላው ዓለም የሚኖር ስደተኛ አለ። ነጮቹ በደንብ ነው የሚያግዙት። ስለዚህ አገዝን ብለው አያወሩም። ስለዚህ ስታግዢ ሂዩማኒቲ ፈልገሽ ነው እንጂ ልትመሰገኝና ልትሞገሺ አይደለም። እና ሚዲያ ላይ ወጥተሽ እንደዚህ ረዳው እንደዚህ ረዳው ለማለት አይደለም። ስለዚህ ሰልጠነ በመጀመሪያ ቺፕ ፐርሰናሊቲ ስላለው የሚያደርገውን ሊያወራ ይፈልጋል። 50 ብርም 100 ዩሮም ሰጠ ሄዶ ወይ 100 ዶላርም ሰጠ ሊመሰገን ይፈልጋል። ይሄ ቺፕ ፐርሰናሊቲ ነው ያለው። ስለዚህ ሲያደርግ ከሂዩማኒቲ ነው እንጂ ሚዲያ ላይ ወጥቶ ሊመሰገን አይደለም። ለዛውም የሚመሰገነው በኤርትራ ስም ነው የሚመሰገነው። ግን ትግራይ ውስጥ ገብቶ የሚገለው ወታደር ግን የኢሳያስ ይባላል። እርዳታ ሲደረግ ግን ኤርትራ ይባላል። ዓንተ እውን ንዕኡ ከምኡ ክብላ ኢለ እየ ንሓፍትና ክዝክሮ እያ እንዳበለ፣ ኣብ ሓገዝ ክኸውን ከሎ ንኤርትራውያን ይበሃል። ኣብቲ ሕማቕ ዝወረደ ኣብቲ ህዝቢ ትግራይ ድማ ህግደፍን ሰራዊት ኢሳያስን እንዳተባሃለ ዘይከውን ነገር። እንደዛ ሊሆን አይችልም። ስለዚህ ማንኛውም ኤርትራዊ ማገዝ ከፈለገ ከራሱ ፍላጎት ከሂውማኒቲ ለራሱ ሲል ይርዳ እንጂ ሚዲያ ላይ ለዛውም TMH ላይ ወጥቶ ረዳው አገዝኩኝ ማለት የለበትም። ሰልጠነ እንደዚህ ማለት የለበትም። ሁለተኛ ደግሞ TMH በጣም እንትን ናቸው፣ የወረዱ ናቸው። ለምን ሚዲያውን መጠቀም ያለባቸው ህዝባቸውን ለማንቃት እና በሌላው ሚዲያው ላይ አንጻር ተጋሩ የሚወራውን ማፍሸል ነው ያለባቸው። ወጥተው አይ እንደዚህ አይደለም፣ እንደዚህ የተባለው እንደዚህ ነው፣ እውነቱ እንደዚህ ነው ማለት ነው እንጂ ያለባቸው ሰልጠነን ጋብዘው 1 ሰዓት ሙሉ አውርቶት ምንድን ነው የሚፈይድለት? እዛ ትግራይ ለሚሞተው ለትግራይ እናት ለትግራይ ህፃን ምንድን ነው የሚፈይድለት? TMH ሰልጠነን አምጥቶ ኢንተርቪው ሲያደርግ ምንድን ነው የፈየደለት? ዓላምኡ እንታይ ይመስለኪ? ነቲ ሕጂ ካልእ ድምፂ ዘሎ ትግራዋይ ንዕኡ ክዕፍኑ እዮም ዝፅዕሩ ዘለዉ። ምክንያቱ ይዋረዳሉ፣ ይዋረዳሉ። ይዋረዱ ኣለዉ። ፅቡቅ፣ ኣነ እኮ ምውራዶም ክንዛረበሉ ስለ ዝደለና፣ ምክንያቱ ኩሉ ሰብ ከም ዝፈለጦም ክፈልጥ ኣለዎ፣ ክፈልጡ ኣለዎም ንሳቶም። ትክክል፣ ትክክል። መዋረድ አለባቸው፣ መዋረድ አለባቸው። ደግሞ በቃ መገለል አለ፣ መውጣት አለባቸው ከሚዲያ፣ መባረር አለባቸው። ለምን ስራቸው መስራት አለባቸው። የኤርትራ ሚዲያ ስለ ኤርትራውያን ነው የሚያወራው፣ ስለ ትግራይ አያወራም። የአማራ ሚዲያ ስለ አማራ ነው ትግል የሚያወራው። የኦሮሞ ሚዲያ ስለ ኦሮሞ ትግል ነው የሚያወራው። ታዲያ ለምን የትግራይ ሚዲያ ስለ ትግራይ ትግል አያወራም? ለምን? የሚሞተው እዛ እኮ ህዝብ ነው። 300 ሺህ ሞቷል ነው የተባለው ያለ። እንዴ ዝም ብለው እንዴ ሞተው እዛ? ስለዚህ ባለጌ TMHዎቹ ናቸው። ዝም ብለው ርካሾች ናቸው። ርካሽ ርካሽ። እነሱ መባረር ነው ያለባቸው። እነሱ ማባበል አያስፈልግም። ማንኛውም ትግራዋይ ማባበል አያስፈልግም። ዝገርመኪ ሰልጠነ እትዮም ሲ ኣብ ናይ ትግራይ ሜድያ እትዮም ሲ ነቲ ትግራዋይ ሲ ባንዳስ ብሰልጠነ ክበሃል እሞ ሕሰብ እዮ። ሰልጠነ ሲ ነቲ ትግራዋይ ካልእ ኣንጻር ሓሳብ ዘቕርብ ዘሎ ሲ ባንዳ ኢሉ። ለምን እንደዛ ይለዋል? ለምን ባንዳ ይላል? ለምን እድል ይሰጣል እሱ ባንዳ ሊል? ለምን ማንኛውም ትግራዋይ የሚሰማውን ስሜት መናገር አለበት። ባንዳ አይደለም እንዴ? ስለ ሀገሩ ስለተናገረ TMHቹን ገንዘብ ያዋጣው ትግራዋይ ነው እኮ። ለምን ትግራዋይ አይመሰገንበትም? መመስገን ካለበት ትግራዋይ መመስገን አለበት። ስለዚህ ለምን እድል ይሰጠዋል? አንድን ትግራዋይ ባንዳ ሊለው እዛ ወጥቶ ለምን እድል ይሰጠዋል? የትኛው የኤርትራ ሚዲያ ነው ለኤርትራ የሚሰራ ለኤርትራ የቆመ ኤርትራውያንን ባንዳ የሚለው? አይልም። እኔ አላየውም። ይብለክ ኣለኹ ክበኣሱ ጸኒሖም ከማን ነንሕድሕዶም እዮም ዝደጋገፉ እሳቶም። ንሳቶም ነንሕድሕዶም ይደጋ ኣሕሊፎም ኣይወሃቡን እዮም። ዓላማቸው ለሀገራቸው ነው። ትክክል ናቸው። ለሀገራቸው ነው። ከምኡ ድማ ክኸውን ዘለዎ። ለሀገራቸው ነው። ስለዚህ ስታሊን የሚባለው ይሄ ወይ ውሽማ አለው ወይ ገንዘብ ተሰጥቶታል። ያም ኃይለ ሚካኤል ነው፣ ወይ ውሽማ አለው ወይ ገንዘብ ተሰጥቶታል። ስለዚህ የትግራይ ብኣንጻሩ ሰሚዕክዮም ደኒ ገንዘብ ተዋሂቦም እዮም። እዞም ኣንጻር ንኤርትራ ዝዛረቡ ዘለውስ ገንዘብ ተዋሂቦም። ንስኻትኩም እዮም ገንዘብ ተዋሂብኩም እምበር ንሕናሲ ናይ ዩቱብ ንባዕሉ ገንዘብ ዝኣቱ ሲ ከምቲ ከማኻትኩም እንተንኸውን ሲ ላይቭ ኩሉ ግዜ ኡ ማኣተና ኣብ ፌስቡክ ኣቲና ኢና ነውርዶ ናብኡ። ንኻልእ ሰብ ሲ በቃ ነዚ ካልእ ሰብ ትግራዋይ ሕጂ መናእሰይ ድማ ዩቱብ ከፊቶም ንኸይጥቀሙ ክንደይ እዮም ተዛሪቦም። ዝገርመኪ ብጣዕሚ ብጣዕሚ ሓሳዳ ዘለዎም ንባዕሉ ሲ ንኽዕፅዎም ሲ ንሃቱ ሜድያ ንኽዓቢ ሰልጠነ ሲ ነቶም ካልኦት ብናይ ሽም ትግራይ ዋ ኣነ እኳ ገሪምኒ እዩ። እቲ ስታሊን ንባዕሉ ሲ እንታይ ኢሉ ክመስለኪ ብናይ TDF ክዛረቡ ከለዉ ሲ ግብፂ ከም ዝኣተዉ ገይሮም እዮም ዝዛረቡ። እሞ ሓሳዊ ኢኻ ንባዕልኻ ማለት እዩ። TDF ዝገብርዎ ዘለዎ ሓሶት እዩ ትብል ኣለኻ ማለት እኮ እዩ ብኻልእ ኣባህላ። ብጣዕሚ ውርደተኛታት እዮም። ታዲያ ዩቱበሮች እንደዚህ የሚሰሩ ካወቀ ጸለመ የሚደረገውን ለትግራዋይ ለምን መከታ አይሆንም? ስታሊን እንደዚህ ወሬ የሚለቃቅም ከሆነ ከዩቱብ ላይ ለምን ታዲያ እዛ ላይ የሚወራውን ለምን ሚዲያ ላይ አውጥቶ አያጠራውም? ስንት ነገር ይወራል ስለ ወልቃይት፣ ስንት ነገር ይወራል ስለ ወያኔ፣ ስንት ነገር ይነገራል ስለ ትግራዋይ። ለምን እሱን አያጠራውም ታዲያ? እንደዚህ የሚለቃቅም ከሆነ ዩቱብ ላይ ወርዶ። ኣየምፁን ኣየምፁን። ብጀካ ናይ ንኤርትራውያን ምጉንባሕ ተዘይኮይኑ ካልእ ኣይፈልጡን እዮም። እዚ ከዓ በቃ መጨረሻኦም ተቃልዑ ክበሃሉ እዮም። ስታሊን ወፂኡ ከምዚ ምግባሩ ብጣዕሚ ብጣዕሚ ውርደት ናይ ውርደት ክበፅሖም ስለ ዝደለዩ ረቢ መዓልቶም ገይርዎ እዩ። ምክንያቱ እንታይ መስለኪ ኣብዚሖሞ እዮም ብጣዕሚ ሰብ ንዒቖም። እዚ ኩሉ ከምዚ ተገይሩ ከዓ እሱ በዲሉ እንዳሃለወ ከዓ ንበዳላይ ኣምፂኦም እንደገና ዋ እንታይ ደኣ እሞ ሰብ ንኣብይ ኣሕመድ ዝቃለሶ ዘሎ እኮ በዳላይ ስለ ዝኾነ እዩ እምበር ካልእ ወላ ሓንቲ ዝፈልጦ ሰብ የለን። ሰልጠነ ከዓ ኣብ ልዕሊ ጓል ራያ ምስ ጆን ብላክ ኮይኑ እዚ ኩሉ ጨፍጪፍዋ፣ እዚ ኩሉ ካብ ማንም ትግራዋይ ንላዕሊ ሰልጠነ ከፊሉ ኢሎም ንዓኣ ረሲ ተምፂ እንዳበልዋ ብዘይግድስ ጓል ራያ ናቶም ደጋፊት ወላ ኣፍቃሪቶም ከም ምዃኑ ንፈልጥ እየ። ብዘይግድስ ግን ኣብቲ ሰዓት ንሱ ከምኡ ዝገበርዋ ግን ኣነ ኣይድግፎን እየ። ምክንያቱ ንዓ ነታ ትግራወይቲ መን እንታይ ዝስማዕ ኣለኪ ኢሎም እዮም ካልእ ይትረፍ ኣናኢሶማ። መን ይኽስኺ፣ መን ሰማዒ ኣለኪ፣ እንታይ ዋጋ ኣለኪ ኢሉ እዩ ኣናኢስዋ ጆን ብላክ። ተረዲእኪ? ኣነ ከም ሰብ ደስ ኣይብለንን እዩ። እንኳን ዶ ትግራወይቲ ኮይና ወላ ትግራወይቲ ዘይኮነት ከማን ጓል ኣንስተይቲ ኮይና ዝኽእለታ እንዳሰረሐት እንዳሃለወት ንዓ ኣናኢሱ መፂኡስ እንደገና ድማ ሰልጠነ ኣብ ናይ ትግራይ ሜድያ መፂኡ ንዑ ከቃባጥሩሉ ብጣዕሚ መሕፈርቲ እዮም። ብጣዕሚ፣ ብጣዕሚ። እሺ ሱዓድ እህቴ፣ እኔ ለተጋሩ ብቻ አሁን ለተጋሩ የማስተላልፈው መልእክት አለ። ኦኬ፣ ለተጋሩ የማስተላልፈው መልእክት ተጋሩ በቃ ማለት አለባችሁ። ኦኬ፣ ይሄ ፍቅር ፍቅር 30 ዓመት ፍቅር ተሰብኮ፣ ስደተኛ ተቀብላችሁ፣ መንግስታችሁ የሚላችሁ አድርጋችሁ ኖራችኋል። ያ ዋጋ አስከፍሏል። ስለዚህ አሁን ከእንግዲህ ወዲያ ትግራይ ውስጥ የሚሞተው ያለው እህታችሁን፣ ወንድማችሁን፣ እናታችሁ ናት የምትሞተው። ኪድ፣ ኪድ፣ ቴድሮስ። አዎ፣ ቴድሮስ። TDF መስዋዕት ኣለካ ኣብዚ ትመጽእ። ኣብዚ መጺኡ ሲ፣ ከፈልክዮ የለን። ኧረ ተያቸው፣ እኛ አሁን መልእክት ነው። እኔ ለተጋሩ መልእክት ነው የማስተላልፈው። ኦኬ፣ እኔ ለተጋሩ መልእክት የምሰጠው፣ ኦኬ፣ እዛ TDF የሞተው መስዋዕት ዋጋ አታሳንሱት። በዚህ በጥቃቅን በትንንሽ ነገር። አንድ ሰው ከረዳ እግዚአብሔር ይስጠው። ራሱ ከረዳ ረዳ ነው። ሚዲያ ላይ ወጥቶ ማራገብና ማውራት አያስፈልግም። በተረፈ የተጋሩ ሚዲያ ለተጋሩ ድምፅ መሆን አለበት። ተጋሩን ማንኛውም ተጋሩ መስማት አለባቸው፣ ማዳመጥ፣ ልብ ትርታውን ማዳመጥ አለባቸው። የማይሆን ነገር ላይ ጊዜያቸውን አያጥፉ። ጊዜ ወርቅ ነው። የሞተው መስዋዕት ደም ደግሞ እሱ እንትን ነው፣ ዋጋ አለው፣ ዋጋ አለው። ስለዚህ ተጋሩ ካለፈው ስህተት ካልተማራችሁ መቼም ቢሆን የህዝቡ ሞት አያቆምም። የትግራዋይ ሞትና ድህነት አያቆምም ካለፈው ትምህርት ካልተማሩ። ስለዚህ ዋጋ አታሳጡት፣ የሚሞተውን ሰው ዋጋ አታሳጡት። ስለዚህ እንደዚህ በትግራዋይ ስም መጥቶ እንደዚህ የሚያደርግ ሰው መገለል ነው ያለበት፣ መውጣት ነው ያለበት ከሚዲያው ላይ። ማባበልም አይደለም፣ ማንም አይከፋፍልም። አንድ ሰው ወጥቶ ስለተናገረ ባንዳ አይደለም። ኖ፣ ያ ነው እንደውም መደመጥ ያለበት። ያ ነው የተቃወመው ሰውዬ፣ እሱ መደመጥ አለበት። ለምን? እሱ የታየው ነገር አለ። ስለዚህ ተጋሩ በአንድነት ቆማችሁ ማንንም የሚያዋርድ፣ ትግራዋይን የሚያዋርድ ሰው እድል መስጠት የለባችሁም። ለትግራዋይ ጥቅም ያልቆመ ሚዲያ መባረር አለበት። ለትግራዋይ ጥቅም ያልቆመ ማንኛውም ሰው ማዋረድ አለበት፣ መውረድ አለበት። ስለዚህ እኔ የምለው ለሞተው ሰው፣ ለሞቱት መስዋዕት ክብር ስጡ። ለሚሞቱት ህይወት ደግሞ በአሁን ላይ ስቃይ ላሉት ደግሞ ለነሱ ዋጋ፣ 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 የእነሱን ዋጋ እዩት፣ አታሳንሱ። ስለዚህ ሚዲያውን ለትግራዋይ ተጠቀሙ። ስለዚህ ከአማራ ተማሩ፣ ከኦሮሞ ተማሩ፣ ከኤርትራውያን ተማሩ። ምንም አያስፈልግም ሌላ ነገር። እነሱ ለራሳቸው ዓላማ ቆመዋል። ስለዚህ ለራሳችሁ ዓላማ ቁሙ። ይሄ ነው መልእክቴ። እግዚአብሔር ይስጥልኝ። እሺ፣ እሺ፣ የቐንየለይ፣ የቐንየለይ። ኣብዚ ኣቲኹም ትጽሕፉ ትጻረፉ ኩልኩም ኤርትራውያን ኢኹም። ናይ ግድን እያ። ትከላኸሉ፣ ንመን ደኣ ትከላኸሉ? ሰለጠነ ትከላኸሉ እምበር ንመን ደኣ? ንመን ደኣ ትከላኸሉ ደኣ? ጠፊኡና ንሕና? ደናቑር ጌርኩምና? ንዕኡ ትከላኸሉ መጺኹም ኣብዚ። ሃሎ? ሄሎ። ሃሎ፣ ሃሎ። ሰላም፣ ሰላም። ከመይ ኣለኺ? ከመይ፣ ደሓን ዶ? ደሓን ዲኹም? እግዚኣብሔር ይመስገን። ደሓን፣ ኣልሓምዱሊላህ። ረመዳን ከሪም። የቐንየለይ፣ ዓለይና ወዓለይኩም። ያ። እወ፣ ንእሽተይ ሓሳብ ክህብ ኢለ ነይረ። ኩነታት ንሪኦ ኣለና። እንታይ እሞ ብጣዕሚ እዩ ዘሕዝን፣ ግን ፐርፐዝሊ እዩ ዝግበር ዘሎ፣ ፌካ ቀልዲ ኣይኮነን። ንምንታይ ከምኡ ዝግበር ዘሎ? ህዝቢ ትግራይ ኩሉ ይውቃዕ ኣሎ። ኦብቪየስሊ እዩ ዝውቃዕ ዘሎ። ኣነ ኣይገድሸንን። እቲ ናይ ኣደይን ኣሕዋተይን፣ ኣሕዋተይ ተቓሊሶም ኣለዉ፣ ኣደይ ትጠሚ ኣላ። ግን እዚ ቃልሲ እዚ ንጹር ኮይኑ ንከይኸይድ ብብዙሕ ነገራት ይእሰር ኣሎ ማለት እዩ። ህዝቢ ትግራይ ከይጠርዕ፣ ወዲ 5 ዓመት ተደፊሩ፣ ጓል 65 ዓመት ቆራቢት ሰበይቲ ብ12 ወታደራት ተደፊሩ እናተባሃለ ንዚ ኣንሕና ኣብዚ ኮይኑ ድምፂ ከይነውፅእ ብካሊእ ዕንክሊል ንክንብል ህዝቢ ትግራይ ቆስሉ፣ ሕማሙ፣ በደሉ ንክርስዕ for the future እቲ ዝስርሐሉ ዘሎ ነገር እዩ። እዚ እውን ንምንታይ እዩ? ሴቭ ኢትዮጵያ፣ ሴቭ ኤርትራ፣ ኤርትራን ኢትዮጵያን ንምድሓን ዝግበር ዘሎ እዩ። ምንም እዚ ሓደን ክልተን የብሉን። እዚ እውን ብቦታት ጥራይ ዘይኮነ በቲ መንግስቲ እውን እናተደገፈ እዩ ዝኸይድ ዘሎ። ክውቃዕ ዘለዎ ነገር ክውቃዕ ክኽእል ኣለዎ እዩ። ንምንታይ ከምኡ ዝግበር ዘሎ መወዳእትኡ እንታይ እዩ ክበሃል ከሎ ግን ስልጣንኻን ወንበርኻን ንምንዋሕ ብሰንኪ ፍርቂ ሚልዮን ጠፊእና ተባሂሉ ኣብዚ ኡይ ከይንብል ሽፋናት ይግበረሎም ማለት እዩ። ብዛዕባ ንሰልጠነ ሰልጠነ ስራሕ እዩ ዝሰርሕ ዘሎ። ሰልጠነ ናይ ኣሕዋቱን ናይ ህዝቡን በደል ክሽፍን እዩ ዝጓየ ዘሎ። ዘሕዝን ግን ንሕና እውን እቲ በደል እሱስ ተበዲልና ኢልና ድምፂ ከይንኸውን በተን ድምፅታት ሚድያታት ይበሃል፣ ሰበስልጣን ይበሃል፣ እቲ መራሒ ውድብ ዋላ ይበሃል ብተደጋጋሚ ንድንዝዝ ኣለና ማለት እዩ። ህዝቢ ትግራይ ይድንዝዝ ኣሎ። ግን ሓደ ሓደ ግዜ ይመሳሰለካ ኣብ ኤርትራ ዘሎ ስርዓትን ኣባና ሕዚ ወሪድና ዘሎ ዘመሳስሎም ነገር ኣሎ። ብግልፂ ክዝረብ ዘሎ እንታይ እዩ? ህዝቢ ትግራይ ካብ ዝብል እንታይ ክመፅኦ? እንታይ እዩ ክወርደና ዝድለ ዘሎ? እዚ ናይ ፈጣሪ ቁጣ ይኮነ። ኣብዚ ህዝቢ ትግራይ ክጥንቀቕ ዘሎ ቁጣ ፈጣሪ ኣይኮነን። እኳ ደኣስ I think ፌር ዝኾነ ይመስለኒ። ኣላህ ዝተቆጥዖ ነገር የለ፣ እግዚኣብሔር ዝተቆጥዖ ነገር ወሪድካ ትቃለሰሉ እንተኮይኑ ተራእዩ ተሰሚዑ ኣይፈልጥን። ግን እዚ ክነስተውዕሎ ክንኽእል ኣለና። እዚ እውን ኣብ ዩክሬን ሩስያን ተፈጢሩ፣ ሩስያ ንዩክሬን ክትወርር ከላሲ ህዝቢ ወፂኡስ ክንደይ ይጋፋዕ ኣሎ። መርሒኡ ኖ ኣይኮነን ኢሉ ካብ ደሞ ንፁሃት ኢና ፕሊስ ግደፍ ኢሎም። ኢልና ሓደ ሓደ ግዜ ከምዚ ዝበለ እዩ። ኣንሕና ንኤርትራውያን ክንርህርህ፣ ንኣምሓሩ ክንርህርህ፣ ነቶም ጉግማንጉግ ክንርህርህ፣ ትግራወይቲ ኣደ ግን እቲ ብጣዕሚ ዘሕዝን እቲ ትማሊ ኣብ ቀርኒ ኣፍሪካ እቲ ስነ ልቦና ዘለዎ፣ እቲ ሰብኣውነት ዘለዎ፣ እቲ ወናኒ ስርዓትን ሕግን ዝኾነ፣ እቲ ሰብ ዝኾነ፣ ሰብ ዝበሃል እግርን ኢድን ስለ ዝሓዘ ኣይኮነን። ሰብ ዝበሃል ኢድን እግርን ዝሓዘ ተኮይኑ ኤርትራውያን ከይድካ ኣብ ቲክቶክ ምርኣይ እዩ። እዚ ዝበሃል ንክጠፍእ ተፈሪድዎ ብውሽጥን ብደገን ዓለም ፀቢባቶ፣ ዓለም ፀቢባትና ብኩሉ ክጠፍእ ተገይሩሲ ኣብዚ ሕዚ ሰዓት ምስ ህዝቢ ትግራይ ጠጠው ምባል ሓቂ ምዝራብ ማለት ሓጢኣት ኣብ ዝኾነሉ ግዜስ ካልእ ነገር እውን ይውሰኸ ኣሎ ማለት እዩ። ብጣዕሚ እዩ ዘሕዝን። ንሳቶም ንምንታይ ተነኻእና? ኣነ ተደፊረ፣ ኣነ ተወቂዐ፣ ስነ ልቦናኡ ግን ይውቃዕ ኣሎ። ስነ ልቦንኡ ንክጠሚ ተገይሩ። ግደፍዎ ዶ እሱ ዘውፅኦ እቲ ሰልጠነ ዝበሃል ዕድል ዶ ይወሃበና? ኣነ ይሽፍኖ። ክልተ ተጋሩ ኮይና ንሽፍኖ። ብግልፂ እየ ዝዛረብ ዘሎ። ክልተ ተጋሩ ንሽፍኖ። ዋ፣ ይመልሱልና እንዶ፣ እዩ እንዶ ይበሉና ንመንግስትና መጀመርያ። ንሳቶም ትካቦ ካብ ዝህቡና፣ እተን ዝኸደ ናብ ኤርትራ ዝተጓዓዘ ሃፍተይ እንዶ ይምፀለይ። መን እዩ ዝሓትት ንዚ? ዋ፣ ሃብተይ ይምፀአለይ ኣብ ኤርትራ ዝወራዘየሉ ዘለዉ። ጣፍ ኣብ ኤርትራ ሓሲሩ ኣደይ ትበልዖ ዝሰኣነት እሱ እንዶ ይልኣኹለይ። እንታይ ማለት እዩ እዚ? እንታይ እዩ ዝግበር ዘሎ? ግደፉና፣ ንሕና ከይንቃለስ እኮ ኩሉ ነገርና ተኣሲሩ። ምሁር ትግራዋይ እኮ እዩ ርእሱ ደኒኑ ዘሎ። ፕሮፌሰር ትግራዋይ እኮ እዩ ርእሱ ደኒኑ ዘሎ። ዶኳትር ተጋሩ እኮ እዩ። እቲ ርእሲ ዘለዎ እኮ እዩ። እንታይ ማለት እዩ እዚ? ኣደ ትግራወይቲ ናነብዐት ኣይኮነት እንዲ ወርቃ ተገፊፉ ካልእ ዝሽለም ዘሎ? ድራማታት ምስራሕ ጀሚሮም ኣሎ። ናበይ ድዩ ኣትዩ? ቀይሕ ባሕሪ ድዩ እትይዎ ኢሳያስ ኣፈወርቂ? እንታይ ማለት እዩ እዚ? ብህዝቢ ደገፍ ስለ ዘለዎ ኣይኮነን ድዩ? TDF ማለት ውላድ ህዝቢ ትግራይ ኣይኮነን ድዩ? ህግደፍ እውን ውላድ ህዝቢ ኤርትራ። እንታይ ማለት እዩ እዚ? ናበይ ናበይ ኢና ንኸይድ ዘለና? ኣባና ክኾን ከሎ ንስኹም መሪፅኩም ኢኹም። ኣብኦም ክኸድ ከሎ ተዓፊኑ እዩ። Excuse me። ብጣዕሚ እዩ ዘሕዝን። እዚ ግን ብትግራዋይ ክዝረብ ከሎ እዩ ዘሕመና። ኣነ ኤርትራውያን ስርሖም እዮም ዝሰርሑ ዘለዉ። ኤርትራ ትበሃል ዓዲ ሴፍ ክትኾን እንተኮይና ትግራዋይ ክጠፍእ ክኽእል ኣለዎ። ኤርትራ ትበሃል ኤርትራውነት ሴፍ ክኾን እንተኮይኑ ትግራዋይነት ክጠፍእ ክኽእል ኣለዎ። ናይ ይሁዳ እዮም፣ ናይ እስራኤል እዮም ፅኡና፣ ናይ ዘየለ ታሪክ የለን። ኣብ ትግራይ በፂሑ ዘሎ ነገር ተራእዩን ተሰሚዑን ኣይፈልጥን ክበሃል ከሎ ተራእዩን ተሰሚዑን ዘይፈልጥ ቃልሲ የድልየና ኣሎ። ተራእዩን ተሰሚዑን ዘይፈልጥ ምስትውዓል የድልየና ኣሎ ተጋሩ። ኣደ ትግራወይቲ ብ12 ብ28 ሰባት እያ ተደፊራ ዘላ፣ ትነብዕ እያ ዘላ። ይግደፍዎ፣ ኤርትራ ምዕራብ ትግራይ ይውፃእ ኢሎም ይጥርዑለይ፣ ንሓልዩለይ እንተኮይኖም። ኣደ ትግራወይቲ ዝሓዝኑ ተኮይኖም ሰራዊት ኤርትራ ይውፅአለይ፣ መንግስቶም ይሓዙለይ። መጀመርያ መንግስቶም ይቃወሙ፣ ካብኡ ዝገብሮ ይፈልጥ ኣነ። ትግራዋይ ማለት ሉዓላውነት ኤርትራ ሓልዩ፣ ናይ ኣፍሪካ ምርግጋእ ሓልዩ፣ ኢትዮጵያ ትበሃል ዓዲ ብተኣምር ዝሰርሐ ሰብ እዩ። ርእሲ ዘለዎ ናይ ሰብኣውነት መወዳእታ ዘርአየ ሰብ እዩ። ኣይትንዓቅዎ፣ ኣይትውቅዕዎ። TMH ዕላምኡ እንታይ እዩ? ዕላምኡ ይገብር ኣሎ። ሴፍ ኤርትራ እዩ፣ ሴፍ ኤርትራውያን እዩ። ፀላኣይ ተብዝሑልና ዝበሃል መን ኣለካ ፈታዊ? ኣምፀለይ ፈታዊየ ይርእየኒ እሞ ፀላእየ ክቃወም። እሺ ፀላእየ ከየብዝሕ ምእንተ እከለ ምእንተ ኣቡነ መን እዩ ዝስራሕ ዘሎ እዚ ነገር እዚ? ብሃይማኖት ተኣሲርና፣ ብፖለቲካ ተኣሲርና፣ ብሰብኣውነት ተኣሲርና፣ ኩሉ ርእስና ጥዑይ ኮይኑ ከይሰርሕ ቶርች እናተገበረ፣ ቪድዮታት እናተለኣኸ፣ ብቲክቶክ እናተፀረፍና፣ ኩሉ ክኢልናሲ እንታይ እዩ ዝኸውን ዘሎ? ኤርትራውያን ምሰሉ፣ ኤርትራውነት ተቐበሉ ኢና ንበሃል ዘለና። ክነቅሕ ክኽእል ኣለዎ ትግራዋይ። ወይ ተዓወት ወይ ሙት እዩ። ፖለቲካ ሓያል እዩ። ፖለቲካ ብሄረ ትግራዋይነት፣ ብሄር ትግራዋይነት ዘቐርቅር ኩሉ ይዕፈን ኣሎ። ኣነ ትግራዋይ እየ ዝበለ ብሄርተኛ ዝኾነ ፖለቲካዊ ኩሉ፣ ህወሓት ብሄርተኛ ኣይኮነን ክሻብ ሕዚ። ህዝቢ ትግራይ ተሸኪሙ ኣዲስ መቐለ እትይዎ ዘሎ ህዝቢ ትግራይ እዩ። ህዝቢ ትግራይ እዩ። ብቶም መላምል ደቁ ፈቆዶ ሽንጥሮ ፈሲሶም እዮም እቶም ሰበ ስልጣናት ኣብ ትግራይ ተተኺሎም ዘለዉ። ሓቂ ይዛረብ ተባሂሉ እሳቶምማ ገዲፎሞ ከይዶም እኮ ዓዲ ኣይንኽእልን ኢሎም ኣየዳለውዎን። እዚ ኩላ መከራ በፂሑ ዘሎ ብፖለቲካ ውድቀትና እዩ። ህዝቢ ትግራዋይ ደሙ ይፈስስ ዘሎ እዚ ናበይ እዩ ክሕባእ ዘሎ? ግደፉና እንዶ እዩ፣ ግደፍዎ። ህዝቢ ትግራይ፣ ትግራይ ትስዕር ማለት እንታይ ማለት ድዩ? ተወዲቕናስ ጠፈእቲ ኢና ማለት እዩ። ብቕልፅምና ማለት እንታይ ማለት ድዩ? ካልእ ሓጋዚ የብልናን ማለት እዩ። ኣይጠዋቕዕዎ። ሃለዋትናን ድሕነነትናን ብቕልፅምና ዝበለሲ ፀላኢ ከየብዝሕ ዶ ቅብርጥሴ ዝበሃል ዘን ትግራይ ምስ ዓለም እያ ትገጥም ዘላ። ብምንታይ ተተባሂሉ እዚ ክምለስ ክኽእል ኣለዎ። ብዙሓት ሓይልና መን ንመን ኢኻ ተትርፎ? ብመንግስቲ ዝውከል ህዝቢ፣ ብመንግስቲ ዝምራሕ ህዝቢ፣ መሪፁ ድዩ ኣይመረፀን ብዘየገድስ፣ ጋዳፊ ክወርድ ከሎሲ ህዝቢ ሊብያ እዩ እቲ ፅዋ፣ እቲ መከራን እቲ በደልን ክሳብ ሕዚ ዝወርሶ ዘሎ። ጋዳፊ ማ ዓንተዎ ከይዱ እኮ ዝቕየር ነገር የለን። ህዝቢ ኣብ ኢድ መራሒ እዩ። ህዝቢ ንመራሕቱ ይመስል። ኣንሕና ደንዚዝና ዘለና ኣሕዋትኩም እዮም እየ፣ ከምዚ እዮም እየ፣ ህዝቢ ሓደ እዩ እናተባሃለ ኣብዚ በፂሑ ዘሎ መራሕትና ከምኡ ስለ ዝኾኑ እዩ። ሓደ ጥንክር ዝበለ ንትግራዋይ ህይወቱ ዝህብ መራሒ ስለ ዝተስኣነ እዩ። ወይ ሽዋ ዝናፍቕ፣ ወይ ኤርትራ ዝናፍቕ፣ ወይ ብዛዕባ ኤርትራ ዝጭነቕ፣ ወይ እውን ክብሪ ኢትዮጵያውነት፣ ወይ ሓደ ቤንሻንጉል ዘጨንቆ መራሒ ስለ ዘለና እዩ። ክፍንድእ ክኽእል ኣለዎ። ካብዚ ብላዕሊ እንታይ ኢና ክንኾኖ? ሚድያታትና ንሪኤን ኣለና። ፍርቂ ሚልዮን ህዝቢ ትግራይ ሽዱሽተ ፍርቂ ሚልዮን እንተኢልካ ሚድያ 1 ሚልዮን ወይ 2 ሚልዮን ኮይኑ ኣሎ ማለት እዩ። ምዕራብ ትግራይ ተወሪሩ ብዛዕባ እዚ ምንም ዘይብል፣ ብዛዕባ ኤርትራውያን ዓዲ ኣምሓራ ከይዶም መዓስከር ተኣሲሮም ዶ እንታይ እዩ ዜናታት ዘቃልሕ ሚድያ እዩ ዘለና ናይ ውሽጥን ናይ ደገን። ትግራዋይ 99% ተዓፅዩ ኣብ ምጥፋእን ዘይምጥፋእን ኣሎ። ምስ መጥፋእትና ግን ይስራሕ ኣሎ። ብጣዕሚ እዩ ዘሕዝን። እንታይ ማለት እዩ? እንታይ ክመፀና ኣነ? እንታይ እዩ ብዚ? ስእልኩም ተዓመቱ ድዩ? ስእልኩም ደንቁሩ ድዩ? ዋ ደንቁርና ኢልኩም ኣለና። ካብዚ ንላዕሊ እንታይ ክትገብሩና? ግን ስለቲ ስልጣንኩም ክትብሉ፣ ስለቲ ሚድያኩም ክትብሉ እቲ ህዝቢ ኣድሕንዎ። ሒዝናኩም ንጥፋእ እዩ ዝበሃል ዘሎ እዚ። ትግራዋይ ህላውነት ትግራዋይነት ወንበርኩም የስተኻኽለልኩም። ምጥፋእ ትግራዋይነት ግን ሒዙኩም ለክጠፍ። ኢልካ እዚ ናበይ ናበይ እዩ ዝበሃል ዘሎ? ናበይ ናበይ እዩ? ኧረ ስለ እግዚኣብሔርኩም ተለመኑ። ኧረ ስለታ ደም ትነብዕ ዘላ ትግራወይቲ ኣደ ተለመኑ። ኧረ ስለ እግዚኣብሔርኩም እቲ ብኢንጂነሪንግ እቲ ዝጠፍእ ዘሎ ርእሲ TDFን ሰራዊት ህግደፍ ሰራዊት ኤርትራን ርእሱ ሓደ ኣይኮነን። 30 ዓመት ዝተበላሸ ዝሞተ ቅድሚ 30 ዓመት ዝሞተን ን30 ዓመት ዝኣክል ሰብኣውነት ሒዙ ዝነበረን ሓደ ሰብ እግርን ኢድን ስለ ዘለዎ ሓደ ክትገብሮ ትኽእል ኢኻ። ብብቕዓት በተሓሳስባ ሰብ ዘብሉ ክራይቴርያ ክትምዝኖ ከለኻ ግን ሓደ TDF ሞይቱ ማለት 1000 ወይ እውን 100,000 ትግራዋይ ይሞት ኣሎ ማለት እዩ። ብቁፅርና፣ ብስብእናና፣ ብኩሉ ነገርና። ትግራዋይ ስለ ዘይብላ ኢትዮጵያ ትበሃል ዓዲ ኣብዚ ደረጃ ዝበፂሓ ዘላ። ትግራዋይነት ይፍለ እዩ። ትግራዋይነት በላዕ ኣይኮነን። ትግራዋይነት ደፋርነት ኣይኮነን። እቶም ካልኦት ሚድያታት በዓል ደብሪ ይኹኑ ካልኦት ትርእዮም ግፍዒ ዝገብርዎ ዘለዉ ኢትዮጵያ እንዳቃልዑ ሲ በዓል TMH ናይ ተጋሩ ተባሂሎም መፂኦም እዚኣቶም ብከምዚ ገይሮም ሰብ ከጓናብሕዎ ጓለይ ቁርብቲ ለይ ዘይሓፍሩ። ኩሉ ክነግረኩም እቲ ናይ ደሩ ዝሃረሩ እውን እቲ ዝውቃዕ ወቂዖም እቲ ዝብከ በኺኦም ደም ዘለዎ እዩ ኩሉ ናይ ደሩ ዝሃረሩ። ሕዚ ንመጀመርያ ግዜ ኣብ ጎንደር ተጋሩ ደም ተጋሩ ንክፈስስ ዝገበረ እዩ። ብንብዓት ናበኸየ በልዎም ቅተልዎም ንትግራዋይ ትግራዋይ ጥራሕ እዩ ዘለዎ ዝብል ዘለና ንዕኡ እዩ። ካብ ደም ትግራዋይ ናፃ ዝኾነ የለን። ኩላ ነንፃሕላ እያ ትጎይ ዘላ። ኩላ ነንፃሕላ እያ ትጎይ ዘላ። ንባዕሎም ኢሎም ሕጂ ነቶም ዝገብሩ ዘለዉ የቃልዕዎም ኣለዉ። ንዓና ኢሎም ዘይኮኑ ንባዕሎም ኢሎም። እወ ንባዕሎም ኢሎም እዮም። ግደፍዮ ደሩ ዝሃረሩ ኢትዮ ፎረም እውን ንባዕሉ ኢሉ ኢትዮጵያ ሴፍ ኢትዮጵያ እዩ። ትግራዋይነት ዓቕሙ ብትኽክል ዝተረድኦ ኢትዮጵያ ክትድሕን እንተኮይና ትግራዋይ ጥራሕ እዩ ከድሕና ዝኽእል። ዝፈጠራ ትግራዋይ ዘጥፍኣ ትግራዋይ ስለ ዝኾነ እዩ ዝኩላ ዝጉየ ዘሎ እየ ዝብል ዘለኹ። በል እዚ ነገር እዚ እንደገና ንዓና ምእንተ መን ኣነ ናተሰዋእኹ 100 ሚልዮን ጠጠው ክብል ጌርናዮ 27 ዓመት ትግራዋይ ጥዒምዎ ኣይፈልጥን። 27 ዓመት እምበኣር ኣብ ፀልማት ዝነበርና ሰንሕና ኢና ኣብ ዝኸድናዮ ንግስ ኣብ ዝኸድናዮ ንመውት ኣብ ዝኸድናዮ ብምዕራብ ትግራይ ዝፈስስ ዝነበረ ደም ኤርትራና መንግስቲ ኢሳያስ ናኣተወ ናገፈፈ መንእሰያት ትግራይ ኣደ ትግራወይቲ ኣዕሪፋ ኣይትፈልጥን። 27 ዓመት 27 ዓመት ትግራዋይ እንታይ እዩ ዝበሃል ኣዕሪፉ ገለ ብሽም ትግራዋይ ይሽቀጥ ነይሩ ክበሃል ይከኣል። ምሽቃጥ ምዕራፍን ካሊእ ጉዳይ። ትግራይ 27 ዓመት ልዕልነት ትግራዋይነት ተትህሉ ኣብዚ መከራ ዘይምበፃሕና ነርና። ቀስ ብቀስ ናበለ ናበለ ግደፍዎ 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 እናተባሃለ ኣብዚ ደረጃ ዝበፂና መፂኦም በሊዖምና። ኢልካ ፅልኢት ብሓደ ለይቲ ተሰሪሑ ዝሓደረ ኣይነበረን። ትግራዋይ ኩሉ ብሰንኪ ሰፈራ ዶ ብገለ ዶ ዓዲ ገዲፉ ኣዲስ ኣበባን ዓዲ መሓራን ደቡብን ክሰፍር ስለ ዝተገበረ እዩ ሕዚ ንምቕታልን ንምፅላእን ምክንያት ረኪቦምሉ ብዘይ ርህራህን ኣቃፀልዎ እናቀተልዎ ዝውዕሉ ዘለዉ። እዚ ክንቀሐሉ ዘለዎ መሰረቱ ኣበይ እዩ? ኣበይ ኢና ተጋጊና እዩ ክብል ዘለዎ። ደን ኣንሕና ክንገብሮ ዝግበአና ነገር ዋረቨር ትእዝ ክንነቅሕ ክንኽእል ኣለና። መሰረቱ ኣበይ እዩ? ኣበይ እዩ ዝተበላሸወና? ኣበይ ኢልና ነቂሕናስ ክንፅዕረሉ ክንኽእል በተለይ ኣብ ዲያስፖራ ኩሉ ዘለና ዓቕሚ ተጠቒምና ስለታ ትግራወይቲ ደ ክንብል ሲ ዝኽፈል መስዋእቲ ክንኸፍል ክንኽእል ኣለና። ስለታ ደም ትነብዕ ዘላ ትግራወይቲ መዓልቲ ክሒድዋ፣ ሰባ ክሒዶማ፣ መራሕታ ክሒዶማ፣ ሕዚ ንብዓት ክትገብር ከላ ትማሊ ዝተሰርሐ ጌጋ እዩ ሎማዓንቲ ነወዳድሮ ዘለና። ትማሊ ዝፈፀምናዮ ጌጋ ሎማዓንቲ ይዕፀድ ኣሎ። ትማሊ መራሕትና ዝተጋገይዎ ጌጋ ዋጋ የኽፍለና ኣሎ። ትግራዋይ ዓቕሚ ስኢኑ ኣይፈልጥን። ኢሳያስ ኣፈወርቂ 30 ዓመት ሙሉእ ይዛረቦ ነይሩ። ኢንተርቪው ከይድካ ምርኣይ ይከኣል እዩ። ዕላማ ነይርዎ እዩ ንሱ። 30 ዓመት ሙሉእ ዘይኮነ 60 ዓመት ሙሉእ እውን ሂዝ ሚሽን ኣኮምፕሊሽድ ገይሩ እዩ። ዕላምኡ ኣፈፂሙ እዩ። ብመን ተተባሂሉ እንታይ ማለት እዩ? መራሒ ዝበሃል እኮ ህዝቢ ሒዙ እዩ ኣብ ዓለም ዘሎ ዝነበረ ሕዚ እውን ድሕሪ ሕዚ እውን ዝነብር እዩ። ምንም ማለት ኣይኮነን። ኢሳያስ ጥራይ ወንጀል እቲ ነቶም ፖለቲከኛታት ግደፍሎም ንሱ ከምኡ ዝበሃል ነገር የለን። ጀርመናውያን ክሳብ ሕዚ ይሳደድ ኣለዉ። ምልክት ናይ ጀርመናውያን ናይ ሂትለር ዝነበረ ክሳብ ሕዚ ገበን እዩ። ከንጠልጥሎ ኣይኽእል፣ ምልክቱ ናተይ እዩ ኢለ ክልጥፍ ኣይኽእል። ይሳደድ ኣሎ ሰብ። እንታይ ማለት እዩ እዚ? እዚ ከይለዓል ግን መወዳእታ ትግራዋይ ቅንዕ ተይሉ ሕቶታት ስለ ዝሓትት ይጭፍጨፎ ኣሎ። ትግራዋይ ኮንካ ብትግራዋይ ክትውቃዕ ግን ብጣዕሚ እዩ ዘሕዝን። ትግራዋይ ኮንካ ብትግራዋይ ክትዳኸም ብጣዕሚ እዩ ዘሕዝን። ዕድለኛታት ኣይኮናን ዲና ወይስ እንታይ እዩ ክርድአኒ ኣይከኣለን። ግን ከም ህዝቢ ኢና ክንድንዝዝ ዝግበር ዘሎ። መደንዘዚ ከም ህዝቢ ክንብላዕ ይግበር ኣሎ። እዚ ክፍለጥ ክኽእል ኣለዎ። ዓቕምና እንታይ እያ ምጥራዕ ናይ ክልተ ሰባት ናይ ዲያስፖራ ቅርሺ እዩ። ኣነሲ ኣቦይ እኒ ቀቲሎምለይ ህዝበይ እቲ ንብረተይ ተዘሪፉሲ ኣነስ ሓላዊት ኣጣል እኮ እዮም ዝገብሩ ዘለዉ ኣብቲ እዳሃፋት ማለት እዩ። ብናይ ባዕለይ ገንዘብ፣ ብናይ ኣቦታተይ ሃፍቲ፣ ብናይ ባዕለይ ዓቕሚ ከምኡ ክግበር ካብስ ናተይስ ክትከወለይ ማለት እዩ። ከምኡ እዮም ዝገብርዎ ዘለዉ ኤርትራውያን። ከማያ ዘይርድአኩም ተልዩ ከምኡ እዩ ዝግበር ዘሎ። ተወሲዱ እዩ ሃፍትኹም። ፋብሪካታት ተቃፂሎም እዮም። እቲ ዘይወሰድዎ እዮም ኣቃፂሎሞ እምበር ኩሉ ሃፍቲ ትግራዋይ ኤርትራ እዩ ዘሎ። ሜይቢ 70 ፐርሰንት 80 ፐርሰንት ክኸውን ይኽእል እዩ። ናብ ዓዲ ኣምሓራ እውን ዝኣተየ ኣሎ። እዚ ከይለዓልዎ እዩ። ትግራዋይ ርእሱ ተቕኒዑ ዝሓቶ ሕቶታት ስለ ዘሎ እንታይ ማለት እዩ እዚ? ምንም እኮ እዩ ክርድአና ዘይከኣለ። እዚ ከይንሓትት ኣብ ዕንክሊል የውዕሉና ኣለዉ። ዕንክሊል ወይ ሰልጠነ። ኣነ ንምንታይ ይዛረበሉ? ሸም ሸም ይስምዐኒ ብዛዕባ ዓብዪ ጉዳይ ኣለና። ኣደ ትግራወይቲ ወዲ 5 ዓመታ ቆልዓ ተደፊርዋ ትነብዕ ኣላ። ትግራዋይ ትግራዋይ ዘርአ ዝብሉ እኮ እታ ትግራይ ትበሃል ዓዲ ዋላ ሴት ተገበርና እያ። ዕዮ ገዛ ኣለና፣ ርእሶም ዝተበላሸዩ ቆልዑ ኢና ንርከብ። ኣቱም ሰባት ንኽእሎ እንታይ ዓይነት እዩ? እንታይ ዓይነት ትግራይ ኢና ክንብል? እንታይ ዓይነት ትግራይ? ኤርትራ ትመስል ዲና ንምባል? ንመን ትመስል ትግራይ ኢና ክንብል? ከመይ ኢና ክንፃወሮ? ኩሉ ነገር ስለ ዝተዓፀወ ጥራሕ እዩ። ኣብ ገለ ኣነ ክቕልባ ኣይከኣልኩ። እንታይ ኮይኑ ናይ ሰልጠነ ቅርሺ ምንታይ ዝኣቱ ዘሎ? ናይ ምንታይ እዩ ናብ ትግራይ ምእታይ ስኢንዎ? ከምኡ ኢና ክንሕተት። ኣነ ቅርሺ ኣለኒ፣ ኣነ ከእቲ ሓግዙኒ፣ ንገሩኒ እቲ መንገዲ ኣደይ ክሕግዝ። እዚኣቶም ግን ኣወግዱለይ ይተርዩኒ። ድምፂ ሕጂ ይስማዕ ኣሎ? ኖ ሳውንድ ኢሎም እሞ ኣይስማዕን ዘሎ ሕጂ ኸ? ሓደ ሓደ በሉኒ፣ ተዛረቢ፣ ቀፅሊ። ርሒቐዮ ስለ ዝነበርኩ እየ እትብል። ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕዝን። እስኪ ሓንቲ ሕቶ ክሓተኩም ተጋሩ፣ እስኪ እዚኣ በሉለይ። ኣደይ ኩነታታ ኣበይ ኣላ? ኣነ ክረድኣ፣ ኣነ ህይወታ ከትርፈላሲ መንገዲ ሓብሩኒ። እንታይ እዩ ንዓይ ተዓፅዩ ንሰልጠነ ተኸፊቱ ዘሎ እቲ መንገዲ እንታይ ማለት እዩ? ስማዕ ኣሎ። ኦኬ። እንታይ ማለት እዩ እዚ? ብናይ እዚኣቶም ዝተርፍ ህይወት ድዩ ሃልዩ ኮይኑ ይግደፍዎ። ሓላፍነት ወሲደ ክልተ ኣነ ክሽፍኖ እየ። ፀገም የብሉ፣ ፀገም የብልናን ተጋሩ። ኣነ ክድምዝዝ እናተገበረ፣ ኣነ ኩሉ ነገረይ ክወድቕ እናተገበረ ሲ ንሱ ዝተኸወለይ ምኽንያቱ እንታይ እዩ? ብጣዕሚ እዩ ዘሕዝን። ደሓን እዚኣ ክትሓልፍ እያ። ግን ትግራዋይ ንቓሕ፣ ይስርሐልካ ኣሎ። ክትድንዝዝ ክትጠፍእ ይስርሐልካ ኣሎ። ብቐጥታ ይኹን ብተዘዋዋሪ ትግራዋይ ክጠፍእ ይግበረሉ። ትግራዋይ ክበርስ ይግበረሉ። ካብ ሙሉእ ዓለም ክጠፍእ ይግበረሉ። ብጣዕሚ እዩ ዘሕዝን። እዚ ግን ዘይፈለጥናዮ፣ ፈሊጥናዮ እኳ ከይንቃለሰሉ ዘይፈለጥና ክልተ ዓይነት ሞት ኣሎ። ፈሊጥካን ተቓሊስካን ሞት ኣሎ። ክቡር መስዋእቲ ዘይፈለጥካ ከምዚ ደንዚዝካ እውን ካሊእ ኣማራፂ የለን እኮ ተባሂልና። እንታይ ማለት እዩ? ወይ ምስዓር። ንመን ዲና ንስዕር? ምስ መን ዲና ክንገጥም? ምስ ኤርትራ ኣይኮነን ድዩ? ምስ መን ዲና ክንገጥም? ምስታ ሰላ ሃገር ኣይኮነን። እንታይ ማለት? ብድሕሪት መን ኣሎ? ገለ እዚ ካልእ እዩ። እንታይ ማለት እዩ እዚ? እንታይ ኮይኖም ድዮም ዝዕልሉ ዘለዉ? እንታይ ኮይኖም ድዮም ፀሓይ በሪቑሎም? 12 ፀሓይ በሪቐላ ኣብ ምድሪ ኤርትራ ሕዚ ጣፍ ይበልዕ ኣለዉ። ኣነ ድየ ጣፍ ከይበልዑ ከልኪለዮም ነይረ 30 ዓመት ሙሉእ? ኣነ ድየ ማይ ከይረኽቡ ገይረዮም ነይረ? ንዓይ ዝሓቱኒ መንግስቶም ዘይሓቱ ተቓሊሶም ዘየውድቕዎ ካብኡ ስወራ ዘይ ብቲክቶክ የለ ብገለ የለ። እንታይ ማለት እዩ? መሰረታዊ ሕቶ ሕተት ትግራዋይ፣ መሰረታዊ ዝኾነ ሕቶ። ፀላእኻ ፍለጥ። ኣነ ጓልነይ ይክሕድ ብህዝቢ ትግራይ ተመፅያትኒ ጓልነይ እውን ናይ ዓላማ ጉዳይ እዩ። ዓላማኦም ይገብር ኣለዉ። ኣብ ዓላማና ጠጠው ንበል። መን ተዛረቦ ኣይኮነን፣ ንምንታይ ተዛሪቡ፣ ኣየኑ ዕላማ ኢልና ንመርምር። ዋረቨር ዝተዛረበ ይዛረቦ፣ ብዝመፀ ይምፃእ ኣየገድሰንን። ኣነ ኣብታ ቁም ነገር፣ ኣብታ ቁም ነገር እንታይ ንምባል ተደልዩ ኢልና ኢና ክነተኩር ክንክእል ኣለና። ቃልሲ ክቐፅልሉ። ቴንክ ዩ ብጣዕሚ። እና ኣጆና እየ ክብል ዝኽእል። ካብኡ ግን ትግራዋይ ንቓሕ፣ ትግራዋይ ንቓሕ፣ ክልተ ሞት ከይትመውት። ንዘይተርፍ ሞት ኣብ ሓቅን ፈሊጥካዮን ሞት ኢልካ እዩ ዝግበር ዘሎ። 120,000 ደቂ ኣንስትዮ ተደፊረን ተተባሂሉ ልዕሊኡ እዩ ኣብ ምዕራብ ትግራይ። እዚ ዝተፈለጠ ጥራይ እዩ። ኢልካ ዳታ እዚ ምንም ኣብ ዕፅዋ ዘሎ ዝተፈለጠ እዩ። እዚ ማለት ኩለን ደቂ ኣንስትዮ ተጋሩ ተደፊረን ኣለዋ ማለት። እዚ ዘለዎ ጠባሳ መዓዝ እዩ ክሕከኽ፣ መዓዝ እዩ ክሕከም፣ ብምንታይ እዩ ክሕከም ኣይንፈልጥን፣ ኣይንፈልጥን። ንሶም ከምኡ ገበርቲ ግን መፂኦም እንደገና ሲወራዘየለን ኣብ ልዕሊ ሞተይ ሞት፣ ኣብ ልዕሊ ሞተይ። ቃላት እኳ ስኢልናሉ ሎሚ። ቃላት ዝሰኣናሉ ግፍዒ፣ ቃላት ብዘይብሉ፣ ቃላት ብዘይብሉ ግብረ መልሲ ኢና ክንምልሶ ንኽእል። እንተዘይኮይኑ ኣይንዕወትን ኢና። ልዕሊኡ ኢና ክንቃለስ ክንኽእል ኣለና። ልዕሊኡ ክንነቅሕ ክንኽእል ኣለና። ልዕሊኡ ሓድነት ክህልወና ክኽእል ኣለዎ። ልዕሊኡ ትርጉም እቲ ዝበሃል ዘሎ ኩሉ እንታይ ማለት እዩ ኢልና ኣብ ላዕሊ ኢና ክንፈልጥ ክንኽእል ኣለና። ትግራይ ትድሕን እንተኮይና፣ ተዘይኮይኑ ግን ኣበይና ብምንታይ ደኣ እሞ ክልን? ካብ ሰማይ ዝመፅእ ነገር የለን። ካብ ሰማይ ዝተቐበልናዮ ግፍዒ የለን። ካብ ሰማይ ዝወርደልና መና የለን። ብቕልፅምና ጥራይ። ከምዚ ተኮይኑ እውን ክልቴና ሰሚርና ኩላ ነገር ብንቕሓት፣ ግዜ የብልናን ክንጋገ ተጋሩ፣ ግዜ የብልናን ተጋሩ ክንጋገ፣ ክንድንዝዝ፣ ክንይውህ ግዜን የብልናን። ሙሉእ ብሙሉእ ፀሓይና ጠፊኣትና እያ ዘላ ናትና። TDF ጥራሕ እዩ ናትና ዋሕስና፣ TDF ጥራሕን ጥራሕን። እዚ ማለት እንታይ ማለት እዩ ተኢልና ሃለዋትናን ድሕንነትናን ብቕልፅምና ደስ ስለ ዝበለ ጥራሕ ዝለጠፍናዮ ይመስለንን ኣነ። ደስ ዝበለ ጥራሕ ኣይኮነን ወይ ስቕ ኢልና ካሊእ ስለ ዝሰኣና ማለት ኣይኮነን። ኤርትራ ሕዚ እውን የፀግዐ ኣሎ፣ ዝገድፈና ነገር ኣይኮነን። ንሱ ነቶም ደሞምን ዓፅሞምን ዘወፊልና ዘለዉ ንግደፎም። ኣብ ፖለቲካ ግን፣ ፖለቲካ ኣካይዳ ግን ካብ ጫፍ ክሳብ ጫፍ ነቂሕና ክንከታተሎ ዘለና ነገር እዩ። ሮንግ ዝበሃል ተኮይኑ ሮንግ፣ ራይት ዝበሃል ተኮይኑ ራይት፣ ዋይ ኢልና ክንሓትት ተኮይንና ዋይ ኢልና ክንሓትት፣ ዝለሉ ክንበሃል ንዘልል፣ ኣልሉ ክንበሃል ንዕልል፣ ስቐሉ ክንበሃል ሱቕ ክንብል፣ ከምኡ ክንኸውን ክንኽእል የብልና። ርእስና ንቕሓትና ንጠቐመሉ። ሓዘንና በደልና ውሕጥ ኣቢልና ስለቲ ሓቂ ክንቐውም ክንኽእል ኣለና እየ ክብል ዝደሊ። የቐንየለይ ዝሓፍተይ ታዛ። ሰዓት ሒዘልኪ። ሓራይ ማዕረ የቐንየለይ። ብጣዕሚ እየ ዘመስግን። ንባዕሉ እዚ ሌክቸር እዩ። በቃ ብዘይ ኮርስ ከይከድኩም ዓቢ ሌክቸር እዩ። እዚ ትግራዋይ እንድሕር ዘይተረዲእዎ ሞት ማለት እዩ። ክልተ ግዜ ሞት። ናታቶም ዘዛረብዎ ከስምዕ እንደ ሓሲበ ነይረ። ይድውለልኪ ኣለኹ መሰንጀር። ኦኬ፣ በዚ ኣይመፅን እዩ። ይድውለልኪ ኣለኹ፣ በዚ ይሰርሕ እዩ ዘሎ። ምክንያቱ እንድሕር ዋትስኣፕ ኮይኑ ክዓፅውና እዮም ብመሰንጀር ብዙሕ ግዜ። በዚ ተቐበለኒ። ሰላም ኣበባ። ሰላም ሰላም ስታታ። ከመይ ደሓን ዶ? ረቢሸኪ ሶሪ። ኖ ኖ፣ ደሓን። ሰላም እግዚኣብሔር። ኣይፈለጥኩን። ሰሚዕኽዮ ዶ ነቲ ናይ TMH? ዋይ እሱ ሪኤ እንደ ደኣ ብሰዲደልኪ ብውሽጢ ዋትስኣፕስ ንዕኡ ክዛረበክ ደልየ እኮ እየ ደዊለ ነይረ። ምክንያቱ ሕጂ ገና ርኢ ኣቢለዮ ብጣዕሚ ሰዲደ። ሰልጠነ ኣፉ መሊኡ ምስ ስታሊን፣ ስታሊን ድዩ ዝበሃል ሓደ ርእሱ ከዓ ደሓን እንዳበልናዮ ኣፍ እንታይ ኢና ንገብሮ ጓለይ ዓበይ። እቲ መስተውዓሊት ምዃንኪ እቲ ትኽክል ትኽክል መልክዕ ኮፍ ኮፍ ካብልና እስከ በጃኻ ኣበባ። ሪኢኺ ከመይ ከም ዝቐነየ፣ ብዛዕባ ንምንታይ ክዓፅዉ ከም ዝደለዩ ተረዲኡኪ ኣሎ። እወ ተረዲእና ኣሎ። በቀዳማይ በቀዳማይ ማለት እዩ ብዙሕ እንዲና ጠቂምና ንሕና ቲክቶክ ወዮ 24 ሰዓት ፓስ ኣብኡ ኣክቲቭ እንዲና ዘለና። ፌስቡክ ከዓ ትፈልጢ ኢኺ የዕፅዮሞ እዮም ለካ ይፈልጡ እዮም ግብሮም። መዓዝ ሰዓት ፌስቡክ ይዕፆ። ብጣዕሚ ዝገርሙ ሰባት እዮም። ኣብቲ ናታቶም ኣጀንዳ ክብትንሉ ዝደለየ ግዜ ነቲ ትግራዋይ ኣክዮም ደስዝዎ ግን ፀገም የለን። በቀዳማይ ሰልጠነ ናብ ቲክቶክ መፂኡ ንጓራያ እንታይ ይብላ ነይሩ? ትግራዋይ ኣይሓገዘን ክንዳይ ምስ በዓል ጆን ብላክ ኮይኖም ትግራዋይ ክንዲ ሰልጠነ ዝሓገዘ የለን ይብል። ዋ ኣንቲ ማዓረይ ትግራዋይ እኳ ሕድሕድ ትግራዋይ ሓሙሽተ ፋሚሊ ክሕግዝ ዝኽእል ትግራዋይ ሓቆኛ እዩ ትግራዋይ ብተፈጥሮ ካብ ቀደሙ እንዳማቱ ዘይደሊ ህዝቢ ትግራይ ጠንካራ ህዝቢ እዩ። እንዳማቱ ዘይደሊ ፃዕራም ህዝቢ ብጣዕሚ ዘሕዝን ግን እቲ ነቲ ትግራዋይ ብትኽክል ንህዝቢ ትግራይ ዝቁርቆር ሰብ ብዘይ ምህላው ግን ብጣዕሚ ሓዚነ። በተለይ ሎማዓንቲ ከዓ ንስታሊን ብዙሕ በቃ እንዳሽሜ ዝገብሮ ስታሊን ከማን ክምልሰሉ እንኳን ዘይከኣለ ሰልጠነ ኣብ ቲክቶክ መፂኡ ኣብ ትግራዋይ የዕፁ ኣብ TMH ደይቡ ኣብ ትግራዋይ ክዕፁ። እቲ ትግራዋይ ባዕሉ ከዓኒ እንድሕር ንሰልጠነ ክንድዚ ስልጣን ሂቦሞ ትግራዋይ ዳውን ክገብር ኔቨር ኔቨር። ምክንያቱ ኣንሕና ተጋሩ በቲ ዘለና ሰልዲ ኣይኮነን ዶ ንባዕልና ንህዝብና ንኤርትራውያን ኣብ ኤውሮጳ ዝነብሩ ኣብ ኣሜሪካ ሰልጠነ ባዕሉ ዝነብር ኣብ ኤውሮጳ ዝነብሩ ኤርትራውያን ካብ ትግራዋይ ለሚኖም ጎፈንድሚ ከፊቶም ኣንሕና ኮይና ንሕግዞም። ከመይ ገይሮም ኣፎም ሒዞም ኣንሕና ንተጋሩ ንሕግዝ ክንዳና ትግራዋይ ዝሓገዘ የለን ክብሉና ሞራል የብሎምን በፍፁም። ምክንያቱ ኣንሕና ተጋሩ ንፉዓትን ጀጋኑን ኢና። በቲ ዘለና ከም ንሓስቦ ዘለና ንፉዓት ህዝቢ ኢና። ኣይኮነን ዶ ንህዝብና ኣብ ዓዲ ዘሎ ኣብ ኤሮጳ ዘሎ ለማኒ ኤርትራዊ ጎፈንድሚ ከፊቱ ካብ ትግራዋይ ዝልምን ሕድሕድ ኤርትራዊ ወላ ሰልጠና ወዲ ጅኒ ዕፍሪት ማለት እዩ። ስለዚ እቲ ዝገርም ግን እቲ ምንታይ ትግራዋይ ኮንፊደንስ 100% ኮይኑ ዘይምልሰሎም ኢና ዝሕቶ። ዋይ ዘይነግሮ መልሱ ደሂቦ እንታይ ማለትካ እዩ? ድሓር ዝገርም እንታይ እዞም ኣብ ኤርትራ ተወልዱ ተጋርቲ ባንዳታት እዮም። ዋ ኣቱም ሰባት ነቲ ባንዳ ብጣዕሚ ብጣዕሚ ከውፅአና ድደሉ ጆኖሳይድ እኳ እዚ ንባዕሉ እኮ ጆኖሳይድ እኳ እዩ። ሕጂ ኣነ ባንዳ እየ፣ እዚ ባንዳ እያ፣ እስኺ ባንዳ ኢኺ። ኣብቲ መሰረት ወሊደ ኣብ ዝኾነ ግን ኣብ ስደት ማለት ኣብ ስደት ተወሊዱ ዝዓበየ ዓይነቱ እንድዩ። ብናይ ሰልጠነ ዘረባ ብናይ ደንቆሮ ሰልጠነ ማለት እዩ ክገልፆ ከለኹ ኣብ ስደት ተወሊዱ ዝዓበየ እዩ ኣበሃህልኡ ከምኡ እዩ። ምክንያቱ ብላህጃ ትግርኛ ኢልኪ ብላህጃ ናይ ትግርኛ ናይ ተጋሩ ዘይዛረብ ትግራዋይ እዚ ኣብ ስደት ዝዓበየ ኣብ ኤርትራ ተወሊዱ ዝዓበየ ባንዳ እዩ ክብል ከሎ ኣብ ውሽጢ ኣለኹ ኣብ ሱዳን ወላ ተወሊደ ንዕበይ ከምኦም እዩ ዝብሎ ዘሎ። ፅንሕሞ ክቋረፅ እስከ ሓንሳእ ፅንሒ ሓንሳብ ፅንሒ፣ ምክንያቱ እቲ ጭጭጭ እንዳበለ ሓንሳብ ፅንሕኒ በዚ ክገብሮ እሞ እስከ ሕጂ ተዛረቢ። ሕጂ ኸ ስማዕ ኣሎ? ዓው በሊ። እወ። ሕራይ እሺ። ምናልባት ናተይ ድምፂ ቀኒሰ ከይከውን። ሕጂ ኸ? እወ፣ እስኪ ተዛረቢ ተዛረቢ። እቲ ሓደ ሲ ማይክሮፎን ሲ ጭጭጭ ይብል ነይሩ። እወ። ሕጂ ተዛረቢ። ኦኬ። እና ሲ እንታይ ድብል ዘሎ መሲልክ ሰልጠነ፣ ባንዳታት እዮም እዞም ኣብ ደገ ተወሊዶም ዝዓበዩ። ደሓነይ ኤርትራ ሞ ንግደፎ፣ ኣብ ኤርትራ ተወሊዶም ዝዓበዩ እንድዩ ዝብል ዘሎ። ብሓፂሩ ኣብ ደገ ተወሊድና ዝዓበና ባንዳታት ኢና ብሰልጠነ ገፅ ወላ ብማንም ኤርትራዊ። ሕጂ እንታይ ማለት እዩ እዚ? ንባዕሉ ጆኖሳይድ እኳ እዩ። ስታብ ሰዓት ትፈልጢ ጆኖሳይድ ንዓይ ከቕትል ንዓኺ ከቕትል ቅድሚ ሕጂ ቅድሚ ሰሙን ማለት እዩ ሳሚ ኣርዓዶም እንታይ ይብል ነይሩ? ንዘን ኣብ ሶሻል ሚድያ ከም በዓል ኣዋ ዝመሰላ ብሕጊ ጀርመን ከይደ ብሓንቲ እግረን ጠልጠልካ ብለን እየ፣ እዚኣተን ንትግራይ ዘይውክላ እየን፣ ተጋሩ ይኮናን ባንዳታት እየን እንዳበለ፣ ባንዳታት ዶ ገለ ካልእ ሹም ኣሎ እንዳበለ ዘውፀልና ሹም። ኣነስ እቲ ትግራዋይስ እንታይ ኮይኑ? ኣነስ እንታይ ኮይኑ እቲ ምስኪን ትግራዋይ ኣብ ደገ ዘሎስ ስለምንታይ ኣፉ ሒዙ? ሕጂ ኸ እቲ TMHC ኣስታሊን ኣስታሊን ድሽም ኣስታሊን ኣስታሊን ከማን ኣነ ብጣዕሚ እየ ዘኽብሮ። ሎሚ ግን ስለምንታይ ኣስታሊን ከነዓና ተጨፍጨፍና ንምሳኪን ህዝቢ ተጋሩ ኣብ ደገ ዘለና ድምፂ ህዝብና ንኸውን ባንዳታት ክንበሃል ከለናስ ስለምንታይ ኣፅሪፍና ኢና ዘይሕቶ? ኣነ መቸም ፌስቡክ ኣይተዓፅያትኒ። ኣባ ንምንታይ ድዩ ፀዊዕዎ? ንዓና ከፅርፍ፣ ነቶም ተጋሩ ዝቃወሙ ከፅርፍ፣ ንሰልጠነ ከቀባጥር ክጓናባሕ እኮ እዩ ፀዊዕዎ ስታሊን። እሞ ስታሊን ንባዕሉ ጥዑይ ኣይኮነን፣ ጋዴም እዩ። ኣነ ሕጂ ባንዳ ኣይኮንኩን እየ። ኩሉ ትግራዋይ ኣብ ኤርትራ ተወሊዱ ዝዓበየ፣ ኣብ ስደት ኣብ ሱዳን ተወሊዱ ዝዓበየ ትግራዋይ፣ ፅሩይ ትግራዋይ፣ ናይ ህዝቢ ሕማም ሕማሙ፣ ንዓደይ ፀልማት ኮይና ኣደይ ጠምያ ኢሉ ህዝቢ መሳኪን ወፂና ዓጋግ ንብል ዘለና እምበረነይ ባንዳታት ኣይኮናን። ባንዳ እንድሕር ደሊኺ ባዕሉ ስታሊን እዩ፣ ባዕሉ ሃይለ ሚካኤል እዩ ባንዳ ማለት። ምክንያቱ ንህዝቢ ትግራይ ምስኪን ህዝቢ ትግራይ ዘይቁርቆር። ኣነ ድሕዝነኒ ዝተሰዓድ ሓፍተይ፣ እቲ ምስኪን ተጋዳላይ ሓወይ ፖሊስ ናይ ሑመራ ዝነበረ ዓፅሚ ተሪፉ ዘሎ፣ እቲ ምስኪን ሓወይ ኣብ መቐለ ምግቢ ስኢኑ ናላማጣ መፂኡ ስልኪ መደወሊ ስኢኑ ስልኪ ክድውል ክሰርሕ ዘይከኣለ ብጥሜት ተሓሊቡ ዘሎ ሰሙን እዚ ባዕለይ ዝፈልጦ ብብኽያት። ስለምንታይ ህዝብና ዛወድኦ? ደብረፅዮን ተኮይኑ ወላ ብርእሱ ይተኸል ይብለካ ኣለኹ ኣነ። ደብረፅዮን ወላ ኢዱ ሂቡ ህዝበይ ተዝድሕን ደስ ይብለኒ። ስለምንታይ ህዝቢ ትግራይ እንዳጠመየ እንዳቀተልዎ ተመሊሶም ለቕለቕቲ ምስ ኤርትራውያን ሓወይ ሓወይ ዝፃወቱ? እቲ ህዝቢ እንታይ ገይርዎም? እቲ ምስኪን ህዝቢ ትግራይ ስለምንታይ ብጥሜት ይቐትልዎ? ስለምንታይ ህይወት ካብ እንዳጥፋእካ ምስ ኤርትራዊ ሓወይ ሓወይ፣ ነቲ ምስኪን ትግራዋይ ኣብ ደገ ኮይኑ ከማኺ ከማይ ዝቃለስ ከዓ ባንዳታት ንበሃል? እዚ እኮ ኮነ ኢልካ ንትግራዋይ ዝግበር ዘሎ ጆኖሳይድ እዩ። ሕብሩ ቀይሩ መልክዑ ቀይሩ ጥራሕ ይመፂና እምበር እዚ ኦሪጂናል ጆኖሳይድ ኣብ ደገና ውሽጢ ለዛውን ኣብ ደገ ዘለና ባንዳታት ከቕትሉና፣ ኣብ ውሽጢ ዘለኹ ኣብ ጥሜት ዓፊኖም ከዓ ህዝቢ ትግራይ ከፅንቱ። ኣስታሊ ባዕሉ ንባዕሉ ተሓባባሪ ናይ ሻዕብያ እዩ። መን ክትብል እየ? TMH ንባዕሉ ከምኡ እዩ። ኣነ ሕጂ ኣብ ቲክቶክ ቪድዮ ሰሪሐ ሸር ክብል እየ፣ ይምፅኡ ሓደ ነገር ይግበሩ ኣስኡት ይኹኑ ማለት እዩ። ስለዚ ብጣዕሚ ዘሕዝን ዝተሰዓት ኣነ ደብረፅዮን ይኹን ገለ ህዝቢ ትግራይ ዘገድሰኒ። ህዝቢ ትግራይ ከዓ ማንም ትግራዋይ ክሞተኒ ስለ ዘይደሊ መንግስቲ ትግራይ ወላ ኢዱ ሂቡ ብለክ ኣለኹ ህዝበይ የድሕነለይ። ፅባሕ ሎሚ ዝሞተ ህዝበይ ፅባሕ ንግሆ ኣይመፅን። ህይወት ሓንቲ ግዜ ኣይትፍክእ ኣይትምለስ። ስለምንታይ ህዝቢ ያጨፍጭፍዎ? እሞ ከዓ ተመሊስካስ ንኤርትራዊ ሓወይ ንክትብሊ እሞ ቀቲሉስ እንደገና ይፅረፍ ይዋረድ ኣሎ። እዚ እኮ ኣነ ገሪምኒ ብጣዕሚ ሓፊረ ብለክ ኣለኹ። ኣነ ዝዛረቦ ጨኒቕኒ ዝጭብጦ ስኢነ ብለካ ኣለኹ። እንታይ ድብል ዘሎ እንታይ ዝሰምዕ ዘሎ ኮይነስ በቃ ወዲያው እታ ቪድዮ ርኢ ምስ ኣበልኩ ናባኺ ደዊለ ማለት እዩ። ኣነ ናበይ ኢና ንኸደ ጓለይ? ኣነስ ናበይ ዝኸደ ኡስታዝ ሓፍተይ? ኣነስ መዓንጣይ ተሳሒቡ ስጋ እዞም ደቀይ ተትርእኒ ወላይ ኣብ ደገ ክወፅእ ከማን ከመይ ሓፍር ዓፅሚ ፀረ እንኳዕ ኣደይ ትርእየኒ። ኣነ ብህዝበይ ስለ ዝሓምም መዓንጣይ ተሳሒቡ ካብ ልበይ ሓሪቀ እየ ዝዛረብ። እዚኦም TMH ዝበሃሉ በየናይ ቋንቋ ክነረድኦም? በየናይ ቋንቋ በየናይ ትግርኛ እዮም ክሰምዑ ዘይተረዳእኒ። ሰልጠነ ሓደ ሙሽሙሽ ሰልጠነ ፀዊዕካስ ክንድዚ ህዝቢ ትግራይ ዳውን። ኣነ ሕጂ ፀገም የለን ኣብ ቲክቶክ ቪድዮ ክሰርሕ እየ። ላብ TMH ነገር ማለት እዩ። ደዊሉለይ ንዓይ ከማን ሰንቢደ። ስጋብ ከምዚ ኢሎም ዝወርዱ ኢለሲ ኣይተፀበኽዎን ነይረ። ነዚ ናይ ዘቀነየ ሎምቕነ ንኽሽፍኑሉ በዲሉስ እንደገና ንበዳላይ ስለምንታይ? ክሳተግድዎ ኣጆኻ ይሰግዱ ምስለን ማለት እዩ። ንዑ በቃ ክገርመኪ ክገርመኪ ንመንግስቲ ትግራይ ከይተረፈ ይተኣዛዝ እዩ። ንመንግስቲ ትግራይ ከይተረፈ ይተኣዛዝ እዩ። ታዲያ ስምዒ እንዶ እቲ ትግራዋይ እኳ እዩ ደንቂሩ ዘሎ። ኣነ ህዝበይ ክፃረፍ ኣይደልን እየ፣ ግን ሓደ ክልተ ሰለስተ ኢልኪ በፃብዕቲ ዝቁፀሩ ተጋሩ ግን ንህዝቢ ትግራይ ብጅምላ የደብድብዎን የፅርፍዎን ኣለዉ። ኣነ እቲኦም ተጋሩ ክልተ ሓደ ክልተ ኢለ ሃይለ ሚካኤል ድዩ ገረማርያም ድዩ ሽሽሞም ፀዊዐ ክዛረብ መብተይ እዩ፣ ክነቅፍ መብተይ እዩ። ኣይኮነን ዶ እዚኦም ጋዜጠኛ ኢለኪ ማን ወላ መንግስቲ ክነቅፍ መብተይ እዩ። ምክንያቱ ህዝቢ ህዝቢ እንተኮይኑ እንተሞይቱ ኣነ ብደይ ህዝበይ ዓደይ እንታይ ገብረለይ ኣንቲ ማዕረየ ኣቦ ደየብሉ ገዛ ከማን ዑና እዩ። ኣቦ ደየብሉ ከማን ደስ ደይብለኪ ኣይኮነን። ህዝብካ እንዳሞተ ሲ ከመይ ጌርኪ ትግራይ እኮ ብደይ ህዝቢ እኮ ባዶ እያ። እንታይ ክትገብረልና እያ? ህዝቢ እናፀነተ ስለምንታይ ብህዝቢ ደይጭነቕ? TMH ናይ ህዝቢ ኣይኮነን ዘጨንቆ። ክገርመኪ ሰልጠነ ክዕዘብ የቀናይ ኣብዚ ሶሻል ሚድያ ፌስቡከይ ስለተዓፀወ ትማሊ ኣብ ዩቱብ ወሪዱ 10 ደቂቃ ትመልእ ዚና ተዛረበታ ቃል ረኣዮም ኤርትራውያን ክንደየናይ ክንደየናይ ርጉማትን ብዓዶም ተቆርቆርቲ ምዃኖም እዩ ዝገርመኪ። ሰልጠነ ናይ ዜና ኤርትራ መን ክትብልዮ ጣልያን ከምዚ ከምዚ ገይሩኩም ናይ ብዕልግና ከምዚ ገይሩኩም ንዓኻትኩም ሹካ ማንካ ትፈልጡ ስኻትኩም ጣልያን የፍሊጡኩም ንዓና ግን ከምዚ ትብል ቃል ሒዙ ናይ መን እዩ ናይቲ ትግራዋይ ባህሊ ከዓ ምሻሎ ጆን ጆን ፃፀ ትብልዎ ናሃቱ ገይሩ ደስ ኢልዎ ድዩ ሰልጠነ? ዋው ብጣዕሚ ጠጠስሚ ሰትዩ ሰልጠነ ማለት እዩ። በቃ ዋው ሪኢኹም እዚኣ ኣብ ኤርትራ ተወሊዳ ዝዓበየት ዚና ሎቕማጥ ከምዚ ትብል ኣላ ንዑ ስለ ዘይደገፈት ነቲ ጆን ፃፀ ዝብልዎ ደሞ እሱ ከዓ ፂጥ ፂጥ ያብሎ እምበር እሱ ክነግረኪ ትግራዋይ ኣይኮነን እዩ ባይዘወይ። ኣንሕና ኣብ ቲክቶክ ሕጂ ክንደይ ሚስጥር ፈሊጥና። እታ ይርጋኣለም ድብልዋ ኣብ ትግራይ ተወሊዳ ዝዓበየት ኤርትራዊት እያ። ሓዝኒ ሓደ እታ ሩታ ሰናን ገለ ትመስል ካብ ቲክቶክ ዘላ ኣብ ትግራይ ተወሊዳ ዝዓበየት ኤርትራዊት እያ። ክልተ ግን ከንተልክኒ ኣብ ቲክቶክ ተጋሩ መሲለን ንህዝቢ ትግራይ ሓዊ ንምግታው ጥራይ ነቲ ባዕሉ ንባዕሉ ንትግራዋይ ንምንፃይ ከመይ ትግራወይቲ ከምዚ ትብላ ኣላ ኢልና ባዕልና ባዕልና ሓዊ ክኣትወና ትገብርዎ ዘለዉ ተግባር ግን ኣምላኽ ጥዑም እዩ። ትማሊ ዮኒ ዝበሃል ኣሎ ኤርትራዊ ኣብኡ ኣትየ ይፀርፋ ንዓይ ኣዋ ካብ ኤርትራ ወሊዳ ፈዳይ ሽዑ የእትወኒ ኢለ ይልምኖ የእትወኒ እትው ኢለ ስምዓ ኢለየን። እሱ እንታይ ኢልወን ንስኻትክን ኣብ ትግራይ ተወሊድክን ዓቢኽን እንታይ ይግድሸክን እንታይ ይምልከተክን ኢልወን። ራዮ ሽዑ ኢለየን ንስኻትክን እሞ እንድሕር ኣብ ትግራይ ተወሊድክን ዝዓበኽን ኤርትራውያን ኮንክን ስለምንታይ ከ ተጋሩ ኢና እንዳበልክንስ ነቲ ትግራዋይ ሓዊ ተእትዋሉ ዘለኽን? እስኺ ኢኺ ካብ ኤርትራ ትውለድኪ እስኺ ኢኺ ንስኺ ኣምሓራ ንስኺ ዶ ኢለ ሽዑ ጓል ኣነ ከዓ ዘድልየኒ ድሌተይ ተፃሪፈ መሰስ ኢለ ወፅየ ማለት እዩ። ሕጂ ሰልጠነ ዝገብሮ ዘሎ ክነግረኪ ወይ ከዓ ኩሎም ኤርትራውያን ዝገብርዎ ዘለዉ ትኽክል ስቲራ ናታቶም ኣብ ቲክቶክን ኣብ ኩሉን ተዓዚብናዮም። ቀዳማይ እቲ ምስኪን ህዝቢ ትግራይ ባዕሉ ንባዕሉ ከማን ተጋሩ ተመሲሎም ኤርትራውያን እንዳሃለዋሲ ተጋሩ ኢና ኢለን ብትግራይ ሽም ድሽቅጣ ነቲ ትግራዋይ ሓዊ ዘእትዋ በዓል ይርጋኣለም በዓል ሩታ ዝበሃል ኣለዋ። እዚ ባዕሉ ጆን ፃፀ ዝበሃል ንባዕሉ ኣብ ትግራይ ተወሊዱ ዝዓበየ ኤርትራዊ እዩ። ክገርመኪ ግን ከ እንታይ ይብል ኣነ ትግራዋይ እየ ንትግራዋይ ምእንተ መዓንጡ ብትኽ ካብል ሞራል ትግራዋይ ንክሰብር በቃ ሕልናና ሞራልና ክወድቕ ምእንታን ዝገብሮ ዘሎ ሴራ ጆን ፃፀ ዝበሃል ክሰርሐሉ እየ ቪድዮ ባይዘወይ ሎማዓንቲ ኣብ ቲክቶክ ተዛሪብናሉ ኢና። ግን ኩሉ ትግራዋይ ክፈልጦ ዘለዎ እንድሕር ኤርትራዊ ትግራዋይ ተዝኸውን ነይሩ ከመይ ገይሩ እንታይ ድዩ ምስልኪ እዛ ወታደር ትግራይ ሲ እንታይ ኢኹም ትምኩሑሎም ኣስኡት ተዝኾኑ ዳ ንትግራይ ዘይኣትዉ ዓቕሞም ፈሊጦም እኮ እዮም ፈላኽ ዘይበሉ ንኤርትራ ክኣትዉ ኣይክእሉን ኢሎምስ ንኤርትራ ይጣበቕ። እዚ ከመይ ገይሩ ሕጂ ትግራዋይ ክኸውን ንኤርትራዊ ዝጣበቕ ኤርትራዊ እዩ። እንታይ ኢሉ ዘይኮነ ኒውስ እንዳተዛረቡ TDF ግብፂ ከም ዝኣተዉ ገይሮም ይዛረቡ ኢሉ ንሜድያ ክጥቀሙ ኢሎም ወይ ንሳቶም ሓሰውቲ ንባዕሎም ሓቂ ኢንፎርሜሽን ዘየምፁ እምበር ካልእ ሰብሲ ሓቂ ኢንፎርሜሽን ናይ TDF ንባዕሉ ሲ ስታሊን ሰልጠነ ንክሕጉስ ሲ ኣናኢስዎ ዝገርመኪ። ነቶም ዝሞቱ ዘለዉ ኣሕዋትና ደቅናሲ ንዖም ከይተረፈ እንዳይስዎም ስታሊን ሎማዓንቲ። ከመይ ጓለይ ገፁ ትከውላ ስታሊን ንባዕሉ ገፁ ትርሓቕ ዝሞጭኻን ማለት እዩ። ኣነ ብጣዕሚ ደሓዘን እሷ ዝሓፍተይ ኣነ ክነስምዖም ኢና፣ ክነስምዖም ኢና፣ ክንነግሮም ኢና። ርእሶም ስጋዕ ዳንጨራርዎ ማለት እዩ። ክገርመኪ ድሕር ሕጂ ከማን ሕድሕድ ትግራዋይ ኒቲኤምኤች ሰልዲ ከም ዘያውፅእ፣ ሕድሕድ ትግራዋይ ናይ ባዕልና ሚድያ ከም ዝነዕቢ ክንገብር ኢና። ክርእዩና እዮም። ኧረ። ዶብ ዘይዓግቶ፣ ዶብ ዘይዓግቶ፣ ዶብ ናይ ኤርትራን ናይ ትግራይን ዘይዓግቶ። በቃ ከምዞም ምሽ ኣለኩም በዓል ቢል ጌት ዓለም ምሉእ ከይዱ ገንዘብ ዘፍስስ ከምኡ ዓይነት ገይሩ ዝኸእሉ ናይ ኤርትራ ዘይሰልጠነ። ውርደታማት እዮም። ውርደት። ውይ። ሰልጠነ ግርማይ ትፈልጥዎ ኢኹም ኩላትኩም፣ ብዙሕ ምልላይ የድልን። ኣብዚ ቀረባ ግዜ ዳርጋ ወርሕን ገለን ኮይና ኣላ። ድምፂ ይስማዕኒ ኣሎ። ቲቪ ኣብ ዝብል ኣብ ኢትዮጵያ ኣብ ኢስት ኣፍሪካ ኣከባቢ ብዙሕ ሸፈነ ረኪቡ ዘሎ ኣብዚ ቀረባ ግዜ መላእ ትግራይ ገጾም ክትከወል። ኣክቲቪስት ሰልጠነ ግርማይ ናይ ሎማዓንቲ ምድላዋትና ናይ ዶብ ዘይዓግቶ ሰብኣዊ ምትሕግጋዝ ኣብ ዝብል ኣርእስቲ ሕፅር ዝበለ ምድላው ምስ ዋና መዳለዊ ኣለና ተፈታዊት ቲቪ ክህልወና እዩ። ፕሮግራምና ምሳና ፀኒሕኩም ክትከታተሉና ብኽብሪ ዕድም። ሰልጠነ እንኳዕ ደሕና መፃኻ። ኮንግራቹሌሽንስ ድማ። ቴንክ ዩ ስታሊን ሓወይ፣ እንኳዕ ደሓን ፀናሕካ። ብጣዕሚ እየ ዘመስግን። ነቲ ናቱ ሳተሊት እዩ ዘፋልጠሉ ዘሎ። ኣብ ሙሉእ ኢትዮጵያ፣ ኣብ ሙሉእ ትግራይ፣ ኣብ ገለ ይረኣየሉ ነቲ ስለ ኣኽቢርካ ዝዓደምካኒ። በዚ ኣጋጣሚ ሓደ ደቂቃ ክህበካ ናብ ሳተላይት ኣብ ዩቲዩብ ኣብ ማሕበራዊ ሚድያ ኣብ ፌስቡክ ፀኒሕካ፣ ሕዚ ድማ ብሳተላይት ብኩሉ ኣማራፂ ናብ ተመልከትቲ መፂኻ ኣለኻ እሞ ኣብዚ ንክትበፅሕ እውን ዝሓገዙኻ ወገናት በዚ ኣጋጣሚ ምስጋና ብሳተላይት ብኩሉ ኣማራፂ ናብ ተመልከትቲ ወገናት በዚ ኣጋጣሚ ምስጋና ይግብኦም እዩ እሞ የቐንየልና ክትብሎም ትደሊ ሓደ ደቂቃ ክህበካ በዚ ኣጋጣሚ። ያ፣ ብድጋሚ የቐንየለይ ንዓኻ እውን። በዚ ኣጋጣሚ ነቶም ኣለና ተፈታዊ ሳተላይት ናብ ሳተላይት ንክበፅሕ ዝተሓባበሩኒ ብሞራል ብፋይናንስ ብኩሉ ነገር ከመስግኖም ይደሊ። ልክዕ እዩ፣ ሓደ ወርሕን ሰሙን ኣሕሊፋ ኣላ ኣለና ተፈታዊ ሳተላይት ናብ ውሽጢ ሃገር ዝኣቱ። ስለዚ ከመስግኖም ይደሊ በዚ ኣጋጣሚ እቶም ደገፍተይ፣ እቶም ዕቤተይ ኩሉ ግዜ ዝፅዕሩ ኣብ ጎነይ ዝኾኑ ተኸታተልቲ ማለት እዩ። ብጣዕሚ የቐንየለይ። ያው ተመልከትቲ ኩሎም መዋእል ይከኣል ይፈልጡኻ እዮም። ፅልኢ ኣብ ምስባር፣ ኣብ ሕውነት ህዝቢ ትግራይን ሕውነት ህዝቢ ኤርትራን ኣብ ምድልዳል ዝሰርሑ ዘለዉ ኤርትራውያን ካብ ቅድሚት ዝስራሕ ሰብ ኢኻ። ፅልኢ ኣብ ምስባር፣ ፅጉማት ኣብ ምሕጋዝ፣ ፅጉማት ኤርትራውያን ፅጉማት ተጋሩ ምሕጋዝ እውን ተፈናቐልቲ ኣብ ምሕጋዝ ዝተፈላለዩ ስራሕቲ እናሰራሕካ መፂእካ ኢኻ። ኣብዚ ዝረኣኻዮ ሓደ ሓደ ነገራት ብዙሕ ክህልወካ ይኽእል እዩ። ክእረሙ ዝግብኦም፣ ተጠናኺሮም ክኸዱ ዝግብኦም፣ ናይ ኤክስፒሪየንስ እውን ሼር ክግበር ዝግብኦ ዘሎ ብዙሕ ክህሉ ይኽእል እዩ እሞ ብፍላይ ንኣብነት ምስቲ ናብ ትግራይ ተፈፂሙ ተፈጢሩ ዘሎ ሰብኣዊ ቅልውላው ሰራዊት ናይ ኢሳያስን ናይ ኢትዮጵያ ሰራዊትን ኩሎም ኣብ ትግራይ ሰራዊት ኤርትራ ክብል ደሊኹም ዶ? ምልስ ኣቢልዋ። ሰራዊት ኢሳያስ እዩ። ሰራዊት ኤርትራ ክብል ጀሚር። መን እዩ? እሱ ስታሊን ሰራዊት ኤርትራ ክብል ደሊስ ምልስ ኣቢሉ ሰራዊት ኢሳያስ ኢሉ። ቀፅሊ፣ ክንሰምዖም ኢና ቀስ እንዳበልና። ቀፅሊ ኣበባየ። ሰሚዕኽዮ ዶ? ንናይ ሳተሊቱ ድማ የፋልጠሉ ኣሎ። ድማ በቃ ዶብ ዝሰገረ ሓገዝ ዝገብር ኣይተ ሰልጠነ ተባሂሉ ዝቐርብ ዘሎ። ቀፅሊ፣ ቀፅሊ ሪኢቶ። ኣነ ገሪምኒ ዘሎ ማለት እዩ፣ እቲ ኩሉ ኣብ ኣሜሪካ ኣብ ሙሉእ ዓለም ዝርከብ ትግራዋይ፣ እታ TMH ብክልተ እግሪ ትግራዋይ ጠጠው ኢላ እምበር መቸም ኤርትራዊ ኣይኮነን እቲ ሰልዲ ዘውፀሉ ዘሎ ማለት እዩ። ስለምንታይ እቲ ትግራዋይ ኩሉ ሲ ሖሕ ኢሉ፣ ስለምንታይ ህዝቢ ድምፅና፣ ንሕና ሲ ክንደይ ትግራዋይ እዩ ነላማጣ ገፁ መፂኡ ብጥሜት ዝመውት ዘሎ፣ ስልኪ መደወሊ ስኢኑ፣ ዝበልዖ ስኢኑ፣ ብጥሜት እንዳሃለቀ ሲ ኣስታሊን ኣይሕለፈሉ ደኣ እምበር ብዛዕባ ህዝቢ ትግራይ፣ ብዛዕባ ኣዶ ትግራይ ጠምያ ደላ ደይዛረብ ጓለይ መዓረየ ሰልጠነ እኮ። ሰልጠነ ሲ ብናይ ደም ህዝቢ ትግራይ፣ ብናይ ቃልሲ ህዝቢ ትግራይ፣ ብናይ ፖለቲካ ህዝቢ ትግራይ ሰብ ኮይኑ ሲ ገንዘብ ኣኪቡ ሃብቲ ሙስ ኣብ ሳተሊት ደይቡ ሰሚዕክዮ ምሽ? እኮ ኢሉ እኮ ንዞም ሳተሊተይ ዘተሓባበሩኒ ብፊላንስ ዶ ብሰልድ ማለት እንድዩ፣ ከምዚ ድብል ዘሎ ብሰልድ ትግራዋይ እኳ እዩ ሳተሊት ሰቒልዎ ዘሎ። ካልኣይ ነገር ክገርመኪ፣ እዋ፣ ፊናንስ ከምዚ፣ ያኒ፣ ኣብ እንታይ ኢሉ መስለኪ? እታ ባሕሪ ምስ ተተንከፈት እንታይ ኢሉ? ኣላ እታ ቪድዮ። ርእየዮ እንዴ? እዋ፣ ርእየዮ። ካብ ኤርትራውያን ኣሕዋተይ ገንዘብ ዝኣከብክዎ እዩ። ተጋሩ ከማን ኣይበለን ዝሓሳዊ። ተረዲእኪ? ኣይበለን እዋ። ኣነ እቶም ተጋሩ መስተውዓሊ ሓንጎሎም ናበይ ይከይዱ? በዓል ስታሊን ደንቆሮ፣ ስታሊን ባይ ዘ ወይ፣ ሰልጠነ ኤርትራውያን ርጉማት እዮም። ምናልባት ንበዓል ስታሊን ናይ ሻሂኦም ወቲፉሎም ኣሎ፣ እዞም ርኩሳት ማለት እዩ። ሕጂ ንህዝቢ ትግራይ ዘይኮነ ጅቦኦም ጥራይ ይዕበጥ። ተረዲእኪ? ኩሉ ስታሊን ድዩ፣ ወላ ሃይለ ሚካኤል ጠንባር ድዩ፣ ወላ ሓውላል ድዩ፣ ኣነ ርእስ ርእሶም ኩሎም ኣይግድሸንን እዩ። ምክንያቱ ህዝበይ እዩ ዝዓብየኒ፣ ህዝበይ እንዳተወደአ ንሱ ናይዚ ለማኒ ካብ ትግራዋይ ለሚኑ ሲ ንትግራዋይ እዩ ዝህብ ዘሎ። ስውአን ብጡጠን ትሰልዲ ሰልድና እዩ። ካብ ትግራዋይ ለሚኑ ሰልጠነ፣ ካብ ጅቦ ኣይውፅን እዩ። ማንም ኤርትራዊ ካብ ባንኩ መሰስ ኣቢሉ ኣይህብን እዩ ዝኩሉ ሰልዲ። ዝኩሉ ሰልዲ ለሚኑ ካብ ትግራዋይ ኣውፅእዎ። ስለዚ ስለምንታይ እዮም እዚኦም ተጋሩ ናይ ርእሲ ምትሓት ክትብል ኣድሐነት ለካ ሓቃ ናይ ርእሲ ምትሓት ፀገም ኣለዎም። ኣንሕና ግን የብልናን። ኣነ የብለይ ንስኻ የብልኪ ብዙሕ ትግራዋይ የብሉን። ትግራዋይ ኮንፊደንስ ዘለዎ ብርእሱ ዝተኣማመን እዩ። እዞም ዲቓሉ ግን ስታሊን ዲቓላ እኳ ይኸውን እንታይ ንፈልጥ ኢና ወሪድና። እዋ ሃይለ ሚካኤል ከማን ሰበይቱ ኤርትራዊ ሰለስተ ኣርባዕተ ዝወለደ በቃ ናይ ኤርትራዊ ከንጨብጭብ ናይ ኤርትራዊ ካዳምቕ እዩ ዝውዕል። እዚ ከዓ ስታሊን ሳተሊቱ ያፋልጠሉ ኣሎ ሓሙሽተ ሰሙን ኣርባዕተ እንታይ ምልከተና እቲ ማዕረ ኣንሕና ናይ ህዝብና እዩ ዝምልከተና። ዋ ናይ ሰልጠነ ሳተሊት ሓሙሽተ ሰሙን ገይራ ንዓይ እንታይ ምልከተኒ? ኣነ ናይ ህዝበይ በበይ ሰልዲ ተእቱ ጨኒቕኒ። ዋ ነይነግሩና ንህዝብና ብኸመይ ንሕግዝ? ወይ ከዓ እቲ ጓለይ ትጦርነት ጠጠው ያብሉ እሞ ህዝበይ ይብላዕ ይስታይ ብድሕሪኡ ኢኻ ክንሟጎት ማለት እዩ። ህዝቢ እንዳቐተልካሲ ኣጀንዳ ምስ ኤርትራዊ ኣጀንዳ ምስ ሰልጠነ ኣፍ ትግራዋይ ተዓፅዩ መዓንጡ ተዓፂፉ ዋይ ኣነ ህዝበይ ኣኽ ወይ ኣነ ክላ ኣነ ዝሓዝን ብእውነት ምስኪን ህዝበይ፣ እቲ ጋሻ ኣያ ደይብሉ ኣያ ደይብሉ ህዝቢ ትግራይ ረኺቦሞ እምበር ጓለይ ዝረኸበ ዝዕንድረሉ ኮይኑ እቲ ምስኪን ህዝቢ ትግራይ እሱ ጥራሕ እዩ ዘሕዝነኒ። ናይ በዓል ስታሊን ጨማለቕ ርእሲ ርእሶም ክብሎም ይኽእል እየ። ይለኩትዎ ወላ ተደልዮም እቲ ቲክቶከይ ድሌተይ ኣንፍስ ኣቢለ ልክዕ ልክዖም ነጊረ ወላ ይዕፀዎ ኣይግድሸንን እዩ። ረሳሓት ክንገሩ ጥራሕ እዩ ዘለዎም ይንዓል ኣቡኹም። እቲ ምስኪን ህዝበይ ግን ዝዛረበሉ ስኢኑ። ንዛረበሉ ዘለና ከዓ ኣፍታ ይዕፅውና፣ ፌስቡክ ይዕፅው፣ ቲክቶክ ይዕፅው። ብቐዳማይ ዓጨብለይ ቲክቶከይ ተፀቢኽ፣ ትግራዋይ ክፈልጥ ዘለዎ ሜድያ ሃውስ ናይ ኤርትራ ሜድያ ሃውስ እምበር ናይ ትግራይ ሜድያ ሃውስ ኣይኮነን። ፍፁም ህዝቢ ትግራይ ዝጣበቕ ኣይኮነን። እዚ ክንፈልጥ ኣለና። የቐንየለይ ኣበባ፣ የቐንየለይ። ተኸታተልና እሞ ኣድላይ እንተኮይኑ ክንኣቱ ኢና። እሺ፣ እሺ። ያ፣ ትግራይ ዓደይ እውን ደው ኢልኪ ኣለኺ፣ እተው እሞ ክነስምዖም ኢና ቆልትለይ። ዋ፣ ናበይ ኢና ንኸዶ ደቀይ ምስዚኣ ካብዚኣቶም? ኦኬ፣ ኣይትምልስን ዘለኻ። መን እዩ ጽሒፈ ነይረ እትውኒ ዝበለኒ? ኦኬ። ሜሪ ይድውለልኪ ኣለኹ። ጓል ዲኻ ወዲ ይፍለጥ። ሰላም ሰላም። ዝፈፀምዎ ገበን ብኡ ተበጊሱ ዕብይ ዝበለ ሰብኣዊ ቅልውላው ኣብ ትግራይ ሰፊሕ ዝኾነ ተፈጢሩ እዩ። ኣብ መጀመርያ ጀሚሩ ኣብ ጎኒ ህዝቢ ትግራይ ጠጠው ካብ ዝበሉ ንፉዓት ኣሕዋት ፈተውቲ ትግራይ ኤርትራውያን ሓደ ኢኻ ንስኻ። ባንኪ ብዘይምህላው ብዙሕ ክሕግዝ እናደለየ ብዙሕ ኤርትራዊ ብዙሕ ተጋሩ ኣብ ዲያስፖራ ዘሎ ዋላ ኣዲስ ኣበባ ኮይኑ ንቤተሰብ ክሕግዝ ዘይከኣለ ዝተፈላለዩ መንገድታት ሰባት ገለ ዝግበር ፈተነታት ኣሎ። ኣብዚ ብዙሕ ፀገማታት የጋጥመካ እዩ። ኣነ እውን ዝፈልጦ ብዙሕ ፀገም ኣሎ። ኣብዚ ዝግበር ዘሎ ናይቲ ውፉይነት እቲ ውፉይነት ሰላም ሰላም፣ ደሓን ከመይ ደሓን ዶ? ሓንሳእ እወ እሺ፣ መሰንጀር ሓንሳእ ትደውሉ ፅንሑ፣ ብኢሞ ስለ ዝደወለት። እሺ፣ ከመይ ውዒልኪ? ተዛረቢ ማለት ያ። ሓንሳእ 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 ኣይትለ ኣይ ሓንሳእ ጓለይ ሕጂ ተዛረቢ፣ ኣይስማዕን ዘሎ። ናይ ዓድኻን ናይ ደቅኻን ዘራኽብ የብሉን። እንተኾይኑ እዮም እዚኦም ምስ ዋላ ይውለዱ፣ ንሕናስ ወሊድና ዲና? ትግራይ ዓድና ንብል ዘለና ስለ ዝበኸየና፣ ስለ ዝተደፍኡና ኣሕዋትና፣ ስለ ዝተሓረዱ ኣሕዋትና። ንምንታይ እዮም እዚኦም ናይ ተጋሩ ገዲፎም እዚ ኩሉ ኣሽሓት ከፊልና፣ ክንደይ ሰብ ኣብ ኩሉ ትርከብ፣ እዚ ኩሉ ኣሽሓት ከፊላ እግራ ትብል ኣሎ ሲ ኣብዚ ከልቢ ናይ ለመንቲ ንክኾኑ ተጋሩ ዝሕጎስ መን እዩ ዝበሃል እሞ እዚ ናይ ኣሜሪካ እዚ ጨካን እዚ ንዕኡ ሲ እንታይ ኣለዎ ምስኦም ኮይኖም ተጋሩ ዘዋርድና ብተጋሩ ኢና ንዋረድ ዘለና። እስኽን ጥራይ ተቓለስ፣ ንሕና ኣብ ጎንኽን ኣለና። ንሕና እውን ካብ ሕጂ ናብ TMH ዝበሃል ዘሎ ቀሙስ የብልና። እንታይ ኣለዎ ንሶም? ንሕና ነፃ ዝኾነ ሚድያ እዩ ዘድልየና። ነፃ ዝኾነ ሚድያ እዩ ዘድልየና። እዚኣቶም ናትና ከም ዘይኮኑ ፈሊጥናዮም ኢና። ንህዝቢ ትግራይ ሓለይቲ ከም ዘይኮኑ ኣረጋጊፆም ኢና። ሓንሳብ በጃኹም ሓንሳብ ፅንሒ ማዕረይ፣ መሰንጀር ኣይትደውሉ፣ ሓንሳብ ስጋብ ብኢሞ ስለ ከምዚ ናይ ተጋሩ ማሕበር ነይሩ። ንምንታይ ኤርትራውያን ከምዚ ይኾኑ ኣለዉ? ተጋሩ ትግራይ ዝተሰደደ ኣብ ኣብዚ ሕንጻጽ ኢልናዮም። እስኽን ኣይትፈልጣን ኢሎምና እዮም። ሕጂ ከዓ ንኻብኦም ምሳኺ ሓደ እዮም። ሕጂ እዩ ዝርዳእኒ ዘሎ ኣነ ከማን ኩነታት ምስ ኣጋጠመ። ሕጂ ከዓ እዚ ንዓኽን ከዓ ከም ከልቢ ዶ ከም ገለ ዶ ከም ሸይጣን ዶ እንዳበሉ የቕርቡኩም እዞም ረስሓት ናይ ባዕሎም ከይፈለጡ። ብናይ ባዕልና ከዓ ክንውጋእ ብኤርትራ ከይኣኽለና። ወርቂ ሲ ኣብ ኣሜሪካ ሓሳብ ዘይብሎ ካልኣይ ከዓ ገንዘብ ኣለኒ ሕጂ ዝህቦ ከማን እንታይ ለምኑ እኮ እዩ ዘሎ። እቲ ልመና እቲ ጸገምናስ ደስ እዩ ዝብሎም ዘሎ እምበር ገንዘብ ኤርትራዊ ኣይኮነን ዝውቃዕ ዘሎ። ያውቁ በቲ እንዳቐተልካ በቲ ብጥሜት እንክሊ ኢሎም ህፃውንቲ ጠለውለው ኢሎም እንዳሞቱ ህፃውንቲ ዝዕቅል ማርቀሲ። ካልኣይ መንግስቲ ኤርትራ ኤርትራ ቀይሕ ኢሳያስ ፈሪሕዎ እኮ እዩ ፈሪሕዎ። እዚኦም እንታይ ይበሃሉ? ካብቲ ዘለኹ ዶ ክንቅፅላ እቲ ዝግበር ካብ ሕጂ እቲ ሓደ ኮይና ንግበር ከምቲ ብና ዘሎ። ስለዚ የቐንየለይ፣ ብጣዕሚ እየ ዘመስግን። ኦኬ፣ ብመሰንጀር ትድውላ ዘለኽን ክትወክን እሞ ትግራይ ዓደይ መልስ እሞ ሕጂ። ሄሎ ኡስታዛ። ሰላም ሰላም ሰላም። ጥዕና ሃበለይ መዓረይ። ከመይ ውዒልኪ? ደሓን ዲኺ? ደሓን ዲኺ ሓቢብ? ከመይ? ደሓን ኣልሓምዱሊላህ። ኣነ ሕጅስ እንታይ እዩ መፍትሒኡ እየ ዝብል ኡስታዛ ሓፍተይ። እንታይ እዩ መፍትሒኡ? ነዚ ሚድያ ስስ እዚ ኩሉ ንዛረበሉ ኣለና እሞ እዝናስ ጡጥ እዩ ኢሎም ኣለዉ። ኣይንሰምዐኩምን እዚ ዓይነቱ። ሕጂ ስስ እንታይ ክኸውን ኣለዎ እዚ ህዝቢ እዚ ኣብ ደገ ዘለና ብዛትስ ንዛ TMH ስ ድምፅና ንክሰምዑና ስስ ድምፂ ህዝቢ ትግራይ ንክስማዕ ስስ ንሕናስ እንታይ ኢና እጃምና ክንገብር ዘለና? ዘረባ ጥራሕ እኮ ትርጉም ዘለዎ ኣይኮነን። እዩ ዝግበር ክህሉ እዩ። እሱ ብውሽጢ ኮይና ክንዛረበሉ ኢና። ምክንያቱ እዚ ሜድያ እዚ ንዓና ከም ዘይውክል ንህዝቢ ትግራይ ከም ዘይውክል ግን ኣንፃር ዝወሰድ ድሕሪኡ ዝግበር ስጉምቲ ክግበር ይከኣል። እምበር ርኢኽዮ እንዶ እቲ ዘረባና ስለ ዘይግደስሉ እኮ እዮም ሕጂ ከላይ ሕም ዝበለስ ይተሓጎም ዝዓይነቱ እዩ እኮ ኣቕሪብሉ፣ ብዓብዩ እኮ ኣቕሪብዎ እዩ፣ ተረዲእኽኒ? ስለዚ እንታይ እዩ ፍትሕኡ፣ መጨረሽኡስ እንታይ እዩ? ንሶም ሕጂ በቃ ክቕፅሉ እዮም ማለት እዩ፣ ተረዲእኽኒ? ካምፅኦ እዩ፣ ድሕሪ ወርሒ እውን ካምፅኦ እዩ። እስታ ዝሓፍተይ እዚ ክትፈልጢ ዘለኪ። መስለኪ ንሕና ህዝብና ተዓፊኑ ዳ እዩ ስለ ዝኾነ ዳ እምበር ሕጂ ወፂኡ ብዙሕ ነገር ተዝዛረብ ነይሩ፣ እዚ ኩሉ ዝግበር ዘሎ፣ እዚ ኩሉ ዝገብርዎ ዘሎ በዓል ትእምርት ክሓፍሩሉ እምበር ካልኣይ ኣይምኾነን። ክገርመኪ ኡስታዛ ዘይፈልጡ መሲልኪ በዓል TMH፣ በዓል ሰልጠነ ስስ ኣብ ቲክቶክ ውዒሉ፣ ተጋሩ እኮ ክንዲ ናተይ ስስ ርብዒ የዋፃኹምን ክብል እንከሎ ስስ ግጥም ኣቢሎም ይፈልጡ፣ ይሰምዕዎ፣ ይርእይዎ እዮም፣ ኩሉ ይርእዩ እዮም። ክገርመኪ ግን ዝኾነ ነገርስ ኣሎ እዩ፣ ኣይዶኖ ተዓበተ ነገርስ ኣሎ እዩ ዘይፍለጥ እንታይ ምዃኑ እዚ ነገር ከዓ። ሕጂ ፍሉጣት እንዲዮም፣ ወላ በዓል ስታሊን በዓል ኣብዚ እውን ይፅሕፉ ነይሮም። ሕጂ ኣግኣዝያን ዶ መንደፍ ዶ ገለ ደገፍቲ ኣለዉ እንዲዮም። እሱ ሓደ ሕማም ኣለዎም እንድዩ፣ ግን እሱ ድማ ኣብ ትግራይ ከም ዘይሰርሕ ህዝቢ ኣብሪህሎም እዩ። ንበይኖም ምስ TMH ን ምስ ሰልጠንን ኣግኣዚ ክሰርሑ ተደልዮም ክንርኢ ኢና። እሞ ይብለኪ ኣለኹ፣ ሓቀኛ እንተኮይኖም በዓል ሰልጠነስ ንምንታይ ሰራዊት ኤርትራ ይውፅኣና ኢሎም ሰላማዊ ሰልፊ ግዳይ ደይገብሩ? ኡስታዛ ክንድዚ እንድሕር ፍትወት ኣለዎም ኮይኑ ከም ህዝቢ ኤርትራን ከም ህዝቢ ትግራይን እንድሕር ሓቀኛ ድሌት ኣለዎም ኮይኑ ንሰላም ድልዋት እንድሕር ኮይኖም ሰራዊት ኤርትራ ይውፃእ ኢሎም ሰላማዊ ሰልፊ ኩሉ ሰሙን ክወፁ ጥራሕ እዩ ዘለዎም። ክገርመኪ። ሪፖርት ነበሮም ብጣዕሚ ፅቡቅ። ኩሉ ትግራይ ሪፖርት ክገብሮም ኣለዎ። እዋ ይብለኪ ከለኹ ዘረባ ጥራሕስ ጆሮ ደበስ እኮ እዩ ኮይኑ ዘሎ፣ ተረዲእክኒ? ዘረባ ጥራሕ። ሓደ ካብኡ ሪፖርት ንባዕሉ ኣቲኻ ኣብቲ ናቶም ዩቱብ ናቶም በዓል መዓት ትግራዋይ ኢሎም መዓልቲ ኮሜንት ፅሒፉሎም። ዝገርመኪ ይድምስስዎ እዮም እምበር ትግራዋይ ተናዲዱ መዓት መዓት ሰብ ይፅሒፉሎም። ኣዎ፣ ደሓር ከዓ ሰምዕየ ነቲ እንታይ ኢሉ ነይሩ ስተሊንስስ እንታይ ሽሙ ገበርያ ሰበይቱ ገበርያስስ ክንዓፅዎም ኣለና ዝዓይነት ወይ ንፈልጠም እዎ። ብላዕሊ ኮይኖም ንሳቶም ክዕፅዎ። ዝገርመኪ በዓል ዩቱብ በዓል ፀዓዱ ዝፈቀድዎስ ንሳቶም ሰብ ኮይኖም ሲ ንካልእ ሰብ ንሳቶም ጥራይ ተጠቀምቲ ኮይኖም፣ ንሕና ኩሉ ቪድዮታት ናይ ካልእ ሰብ እስከ ዩቱበር እንጀራ ይበልዕሉ ኣለዉ። ንሕና ኣይከልከልካን ኣይከልከልኮምን። ኣነ ሕጂ ናተይ ሽመይ ይጥቀምሉ ኣለዉ ሰባት። ክገርመኪ ከዓ እንታይ ይብል ነይሩ ሰልጠነ፣ እዘን ኩለን ከም ዝፅልእ ዝዘርኣ ዘለዋስ ኣብ ኤርትራ ተወሊደን ዝዓበያ ተዓባቢአን ከዓ ፀቢቕና ንፈልጦ ኢና፣ ምሳይ ስለ ዝዓበዩስ። ኣብ ስደት ዝዓበና እቲ ትግራይ ንትግራዊ ዘብል መዓት ኣብ ስደት ዝዓበዩ እዩ ዝገርመኪ። ትኽክል። ካብ ትግራይ ግን ኣብኡ ተቐሚጡ ዝነበረ እውን መዓት ባንዳ ኣሎ እዩ፣ ንሪኦም ኣለና። ከም በዓል ሃይለ ሚካኤል፣ ከም በዓል ሰልጠነ ባንዳታት ንሳቶም እዮም ዝበሃሉ እምበር ንሕና ባንዳታት ኣይንበሃልን። ምክንያቱ ንህዝቦም ዘይሓሙ ሰባት እዮም እዚኣቶም ትሪኦም ኣለና። ቀፅሊ። እዎ፣ ሕጂ እንታይ ክብለኪ ደልየ ኡስታዝ ሓፍተይ፣ በዓል ሰልጠነ፣ በዓል ሞኒካ፣ በዓል ስጋብ ሕጂ ርእስያ እንታይ ከም ትብል ዘላ ማለት እዩ። እዚ ኩሉ ክትብል እንከላ ንዕኦም ሓላል እዩ፣ ተረዲእኽኒ? ብጣዕሚ እዮም ዝብሰጡ ነይሮም። ግን ሓደ ትግራዋይ ስኺ ወይ ጅጂ ስኺ እንኮስ ጓለይ ፅልኢ እኮ ዘይትጉስጉሳ እንትርፊ፣ ኣሕናን ተጋሩ ግደፉና ፖለቲካ እንዳበልክን ክትዛረባ ክገርመክ። ንሰን ግን ቁረጠው ትግራይ ትደ ኣራት ሓንትስ ብኣምሓርኛ ተዛሪባ ዝክሪ ትኾንኪ ኑራ ድብልዋ፣ ኬድኩም ኢላ ብኣምሓርኛ ኣንዱ ተቃጥሉት እወ ኢላ እያ። ሕረድዎም። ናታ እኮ ውጤት ይኸውን ይኽእል እኮ እዩ ዝሓውና ተሓረረ ክገርመክ ብሰንኪ ናታ ዘረባ ማለት እዩ። ስለዚ እዚ ኩሉ ፅልኢ ክጉስጉሳ እንከለዋ ትግራዋይ ግን ስቲል ትግራዋይ ኣባና ዝበፅሐ መከራስ ካልእ ከዛርበካ እውን እዩ ዘድሊ። ክገርመኪ ግን ብጣዕሚ እርኑባት ኢና ሓቂ ሓይሽ ብሓቂ ኡስታዝ ሓፍተይ። ከምቲ እዚ ኩሉ በፂሕዎ ዘሎ ግፍዒ ኣብ ኤርትራዊ እቲ ዝበፅሕ ነይሩ ኡስታዝ ሓፍተይ ብልቢ ይብለኪ ኣለኹ በብዝረኸብዎ ትግራዋይ ምቐተልዎ ነይሮም፣ በብዝረኸብዎ ምቐተልዎ ነይሮም። ግን ትግራዋይ ፀዋር እዩ። ድሓር ከዓ ንሳ ጉድኣቱ ኣብ ቁስሉስ ጨው ምንስናስ ማለት እኮ እዩ። ሕጂ ከዓ ኣምፂኻ ሰልጠነ ብዓብዩ ኣብ ሚድያ ኣምፅእ ኣቢልካስስ ገንዘብ እያ ክሰድድ ደልየ። ከመይ ሰልጠነ ዝሰዶ ገንዘብ? ከመይ ዝኣመሰለ ሲስተም እዩ ዘለዎ ሰልጠነ ደኣ ንሱ ንበይኑ ገንዘብ መስደድን ገለን ዘለዎ? ግን ዝኾነስ ብልሓት ኣለዎ ኡስታዝ ሓፍተይ፣ ተረዲእኽኒ? ስለዚ ኣንሕና ከዓኒ እቲ ህዝቢ ፅቡቅ ክኾነና ኢና ንደሊ እምበሪ ሰልጠነ መፂኡ ገንዘብ 40,000 ኤሮ ገለመታት ስለ ዝሰደደ ኣፍና ዝዕፀው ኣይኮነን። ትግራዋይ ብገንዘብ ናይ ሰልጠነ ኣፉ ክዕፀው ኣይከውንን እዩ ክገርመኪ። እንታይ እዮም ይደልዩ ዘለዉ መስለኪ? ልክዕ ከም ኤርትራዊ ዝረኸቦ ዕጫ ትግራዋይ እውን እዚ ዕጫ እዚ ክበፅሖ ኣለዎ ዝዓይ ኣፍኩም ሓዙ እዩ። ተጨፍጭፍኩም ተቐቲልኩም ክትቃወሙ የብልኩምን። ሕጂ እውን ንሕና ኢና ኣብ ትግራይ ጀኖሳይድ ንሶም ገይሮም፣ ኣብ ደገ ዘለና ከዓ ንሕና ክንቅፅል ኢና እዮም ዝብሉ ዘለዉ። ምንም ዘቕበሎም ሰብ የለን። ከይዳ ኔትወርክ ከይዳ ትመስለኒ። ያ። ሄሎ፣ ሰላም ዓለይኩም። ወዓለይኩም ሰላም። ከመይ? ደሕና ዲኺ? ከመይ ኢኺ? ኣልሓምዱሊላህ፣ ከመይ ኣለኺ? ደሕና ኢና ኣልሓምዱሊላህ። ኩሉ ቤተሰብ ደሕና ድዮም? ደሓን ኢና። ኣነ እኮ ሓደ ሓደ ግዜ ሲ ኩሉ ነገር ሓዲግናዮ ኣለና እኮ። እንተይመች ሲ ካብ መጀመርያ እስካዕ መጨረሻ እቲ ትግራይ ማለቶም እዩ። ሚድያ ሃውስ ናይ ትግራይ ሚድያ ናይ ትግራይ ቴሌቪዥን ይበሃል ኣሎ፣ ግን ናይ ትግራይ ኣይኮነ። ኤሪትራ ናይ ኤሪትራ ሚድያ ተይመች ካብ መጀመርያ እስካዕ ኸዚ ህዝብና ኩሉ ዳጨፍጨፈ ብተዘዋዋሪ ንሳቶም እዮም ተጠየቕቲ ደሞ እዮም። ኣይንለቆምን፣ ክንጥየቆም ኢና። ንሳቶም ተናጊሮም ፈጠነ ፀዊዖሞም ዝበሃል ዘሎ ኦፍ ኮርስ ክፅውዕዎ እዮም። ንሳቶም እዮም ኮፌንድ ዝገብሩሎም ዘለዉ። ናታ ንሳለት ዘለና ወዲ ትግራይ ኣይኮነን። ትግራዋይ እሞ ኣብ ዝዓለምና ክንሓብር ክንሳቐ ኣብ ዓዲ ዘሎ ክጠሚ ክርሕብ መድሓኒት ክስርሕ እኮ ይስራሐሉ እዩ ዘሎ። ናይ ትግራይ እኮ ህዝቢ ከም ህዝቢ ይኮነ ዝግበር ዘሎ። ካብ ህዝቢ ወሪዱ ካብ ሰብኣውነት ዝወረደ ነገር እዩ ኣብ ትግራይ ዘሎ። ናታቶም ሕማም ንምንታይ ዶ ምስ ኣምሓራ ሓውና ለይኮን ለይብሉ? ንምንታይ ዶ ምስ ኦሮሞ ኣሕዋት ከመይ ገይርና ንኾን ለይብሉ? እዚ ሚድያ እዚ ናይ ኤሪትራ ምዃኑ ግዜ ክተረጋግፅ እዩ። ኣምሓራይ እውን እኮ መፂኡ ወቂዕና፣ ኤሪትራዊ መፂኡ ወቂዕና፣ ኦሮሞ መፂኡ ወቂዕና፣ ኩሉ መፂኡ ወቂዕና ኮነ ኢትዮጵያ ብሄር ብሄረሰባትና ካብ ደገ ሶማሌ እንታይ ዳ ስለ ንሃቶም ለይውጋዕ? ምንታይ ሕሳብ እዩ? ኤሪትራዊ ሓውኩም እዩ፣ ሓውኩም እዩ። ኦፍ ኮርስ ካብ ኣምሓራይ ዝተወለደ እኮ ኣሎ ትግራዋይ። እንዴ ኣነ እኮ ለይትርድአኒ ዘሎ እዚ ሕሳብ እዚ እዩ። ከም ናይ ኤሪትራ ህዝብታት ንዓና ስፔሻል ዝኾኑ ብምንታይ ስለ ዝቐተሉና? ንምንታይ ዳ ኣምሓራይ ኣሕዋትና ኢና ንብል? ተዋሊድና እኮ ኢና ምስ ኣምሓራይ እውን። ኢትዮጵያዊ እኮ ኣምሓራይ። ኢትዮጵያዊ ኣብ ሓደ ሕገ መንግስቲ ዝነብረሉ እኮ ኣምሓራይ እዩ። ኤሪትራዊ እኮ ካልእ ዓዲ እያ። ምስ ባዕለይ ዝነብር ነበረ፣ ኣሕና ንገዝኦም ነበርና ብሄር ብሄረሰባት ገዲፍካ ናደገ ለሎ ፀላኢ መፂኡ ህዝብካ ላጋፍዐ፣ ላቕተለ፣ ላሕረደ፣ ላጨፍጨፈ ኣብ ሚድያና ናመፀ ልጎስዑ ለለዉ ሲ እዚኦም ሲ ብጣዕሚ ያ ኣነ እኮ ካብ ቀደም ትግራይ ሚድያ ሃውስ ዘይኮነ ኤርትራ ሚድያ ሃውስ ኢለ። ያ። ስራሖም ናሰርሑ እባ ናይ ኤሪትራ ባንዲራ ኣብ ትግራይ እባ ተተኺላ። ናይ ኤሪትራ ባንዲራ እባ ኣብ ትግራይ ተወሊላ ምቕታል ኣይኮነን። እንታይ ኢና ንገብር ዘለና? እንታይ ኢና ንገብር ዘለና? ህዝብና ሕማም ኢና ስቃይ ገይርና ኣለና። ኣነ እውን ኣለኹ። ንምንታይ ሰላማዊ ሰልፊ ይወፅእ? ኣብ ሰላማዊ ሰልፍና ባንዲራኦም ይዝርግሑ ኣለና። ኤርትራውያን ግን ካብ ኣራዊት ብታሕቲ እዮም ዝገበሩና። ንሳቶም ግን ከም እንጂ ከም በቃ መላእካ እዮም ዝሰኣሉ። መን እዮም እዚኦም? መን እዮም እዚኦም? ኣብ ቴሜት ዘለዉ እንመን እዮም? ባክግራውንዶም ቸክ ክግበር ኣለዎ። ህዝቢ ዝሞተካ፣ ሓው ዝሞተካ፣ ሓውካ ዝተሓረደ፣ ሓፍትኻ ዝተደፈረ ትግራዋይ ንቓሕ። ብትግራውነትካ ክትሞት ዘለካ መን እዩ ዝቐትለካ ዘሎ ክትፈልጥ ኣለካ። እና ኣነ ብጣዕሚ ዘሕዝን ሰዓት። እሺ፣ የቐንየልና። ኩሉ ግዜ ካብ ሚድያ ጠፊእና ኣለና። ፊት ፊት ንገብር ኣለና። ንህዝብና ድምፂ ተኾኖ። ንምንታይ ኣብ ሚድያ ምስ መፃና ቁፅሪ ናትና ተሰማዕነት የብሉ። ግን ተሰማዕነት ዘለዎ ናይ ኤርትራውያን እዩ። ናትኻትኩም ሚድያ እዩ ይብሉና። ናትና ሚድያ ግን ኣይኮነን። እዚ ሚድያ እዚ ናትና ሚድያ ኣይኮነን። እና ብጣዕሚ ዝገርም እዩ። ብቻ የቐንየልና። እሺ። ቲኤምኤች ናይ ኤሪትራ ሚድያ እዩ። ህዝቢ ላጨፍጨፎ ቲኤምኤች እዩ። እሺ፣ የቐንየለይ። ሓንቲ ከእቲ እሞ ሓፂር። እሺ፣ ኦኬ። እዚኣቶም ብናይ ህዝቦም ዘይሓሙ ብጣዕሚ እዩ ዘሕዝነካ። ቀልጢፉ ዘይመለስ ሕጂ ኣኺሉኒ ሰዓት ስለ ዝኾነ። ኣሕፅር ኣቢልኪ ሰላም ዘምዘም እተው እሞ። ክትንገሮ ነይሩ። ሰላም ሰላም። ሰላም ሰላም። ካብዚ ብላዕሊ እንታይ ፀላኢኻ ናይ ባዕልኻ ትግራዋይ ምዃኑ እንታይ ዋጋ እኒዎ? ሰዓት ምንም እኮ ዋጋ የብሉ። እዚ እኮ ለናገር ነገር የብሉ። ምሁራት ኢና ይብሉ። ተረዲእክ ዶ? እቲ ምሁር እቲ ትምህርትስ ኣብ ምንታይ እዩ ዝውዕል ኣሎ? እንድዒ እዚኦም ካብ ኣጣሊ መፂኦም ኣደ ትግራይ እናተጨፍጨፈት ኣዴኻ እናተደፈረት ተመሊስካ ምስ ፀላኢኻ ኮይንካ ምንጭዕጫዕ ማለት እዚ ካብቲ ዝሓለፈ 30 ዓመት ኣደ ትግራይ ትጭፍጨፎ ነበረት። ኣዲስ ኣበባ ኮፍ ኢሎም ከም ድሌቶም ለላግጥዎ ነበሩ። ኣብዚ ኸ ፀቢብ እዋን ልዴና ከዲዖም ኣለዉ። እቲ MH ሃም በዓል ኣበባ ዝብልኦ ሓቃያ ምናልባት እንታይ ምዃኖም ለይፍለጡ ብስም ትግራይ ስለ ዝመፁ እዚኣ ሓደ ኩሉ ትግራዋይ ክፈልጣ እኒኦ። ብስም ትግራዋይ ሚድያ ትግራይ ስለ ዝመፁ ትግራዎት እዮም ክበሃሉ ኣይከኣል እዩ መቸስ። እዚኦም ናይ ትግራይ እንድሕር ላጨነቖም ኮይኑ ለኣኽ ክፅውዑ ነይርዎም። ናይ ትግራይ ላጨነቖም እንድሕር ለኣባ ክፅውዕዋ ነይርዎም። ናይ ትግራይ ዘጨነቖም እንተኮይኑ ንጂጂ ክፅውዕዋ ነይሮም። ናይ ትግራዋይ ድምፂ ክስማዕ ተኮይኑ እታ ኣደ ትግራይ ን30 ዓመት ማይ ሓመድ ዕቀባይ እናዓቀበት ሓመድ ተኸዲና፣ ንሶም ግን ኣብ ኣዲስ ኣበባ ከም ድሌቶም ከላግጡ እዮም ነይሮም። ኸዚ እውን እታ ምልጋጥ መፅያ ኣላ። ተጋሩ ትግራዋይ ኣብ ደምኻ ለይትሕፈሰሉ ግዜ መንግስቲ የብልኻይ። ትግራዋይ ኣነ ኸዚ መልእኽተይ ለመሓላልፍ ትግራዋይ መንግስቲ የብልኻይ። መንግስቲ ልመረፅካዮ ከዲዕካ እዩ። ወይ እቲ መንግስቲ ከዲዑ ኣሎ ወይ እቶም ሚድያታት ከዲዖም ኣሎ። ካብ ክልቲኦም ሓደ እዮም እያ ትመፅእ። ልቢ ንግበር። ወይ ድምፅና ይሰማዕ። ከም ሚድያ ተባሂሉ ሚድያ ሃውስ ትግራይ ትፅዋዕ ተደፊራ ተቐጢጣ ገዛ ኢላ ኣላ ባይ ኣደ ትግራይ ኣነ ባዕሎም ይመራመሩ። ንሕና ድምፂ ስኢና ኣለና። ንሕና ድምፂ ስኢና ህዝብና ከይእረፉ ኣብ ፅርግያ ንሓደርኩ ፍታሕ ትረኽቡ። እቲ ፍታሕ ትረኽቡ መንገዲ ግን እቲ ሚድያ ግን ብዓብይኡ ህዝቢ ኤርትራ እናመስገነ እናበዓለ ምንም ነገር ተሰማዕነት ለይብልኩም ክብረት ለይብሉ ነገር ለደታትና ኣይኮነን። ሕጂ እውን እታ መልእኽቲ ናተይ ህዝቢ ትግራይ ተኸዲዕካ ኣለኻ። መጀመርያ ተኸዲዕካ 30 ዓመት ኣዲስ ኣበባ ኮፍ ኢሎም ደርብዮምካ ከይዶም ነይሮም እዮም። ማይ ሓመድ ዕቀባ ትዕቅብ ነይራ ኣዴኻ። ኸዚ እውን እታ ኣዴኻ እናተተቐተለት እናተደፈረት ደፋሪ መንጫዕጭዒ ኮይኖም እሊ በዓል TMH እሊ በዓል ስታሊን ስታሊን ባዕልካ ፍለጥ። ንስኻ ዲኻ ባንዳ፣ ንስኻ ዲኻ ንህዝቢ ትግራይ ተጨፍጭፎ ኣለኻ ዋላ መን እዩ ባዕልካ ፍለጥ። ኣንሕና ድምፅና ይሰማዕ ዳ ኢና ንበልና እምበይ እስኻ ሓቂ ድዩ ሕሶት ትብል ሰልጠነ ተምፀልና ኣይኮነይ። እሶምማ ርኢኻዮም ኢኻ ኣዴኻ ደፊርናያ ሓፍትኻ ቆሪፅናያ ናበሉ እዮም ዝብሉኻ። ልቢ ግበሩታ። ኣዴኻ ተደፊራ ሞናሊዛ እግራ ተቆሪፃ። ካብዚ ዝለዓለ ውርደት የለን። ኣዴኻ ትድፈር፣ ኣደ ትድፈር፣ ካብዚ ዝለዓለ ውርደት የለን። ንስኹም ግን ውርደተኛ ኢኹም። ውርደተኛ ዓለም ሙሉእ ኣዋሪድኩምና። ኣብቲ 660 THR ፊርማ ዝግበሮ ግዜ ናይ ኤርትራ ባንዴራ ሰላም ኢና ማለት ናይ ኤርትራ ባንዴራ ገይሮም ኣብ ትግራይ ኮይኖም ፅቡቅ ኮይኖም ዝወረርዎ ካብ ኣደ ትግራይ ዝወረርዎ በሊዖም ሰትዮም እሽካዕ ጎንደር ዝኸዱ ላዶ ትግራይ ንህወሓት እናፀረፍዎ እናፀረፉ እናዋረዱ ባዕልኩም ግን ድምፂ ኮይንኩሞም ኢኹም። ኣደ ትግራይ ግን ቴሌፎን ስኢና፣ ልብላዕ ስኢና፣ ልስተ ስኢና፣ መድሓኒት ስኢና ድምፂ እሽካዕ ለይኮንኩማ ምናልባት እስኹም ምሽጥር ኣለኩም ማለት እዩ። ምስቶም ኤርትራውያን ህዝብና ትጭፍጭፉ ምሽጥር ኣለኩም። እስኹም ባዕልኩም ባንዳታት ትበሃሉ። ባንዳ ህዝቡ ላቐተል እዩ እምበር ባንዳ ድምፀ ይሰማዕ ይኮነ። 30 ዓመት ሙሉእ ጨቁልኩማ ኣዶ ትግራይ ማይ ሓመድ ዕቀብ ኣይትዕቀብ ነይራ። ኸዚ እውን ሃምኡ እናበልኩም እቲ መሰረት ሒዝኩሞ ልመፃኹም ኣዲስ ኣበባ በፂሕኩም እዚ ኩላይ ተጋደልቲ ናብ ትግራይ ልመለስኩሞም ኸዚ እውን ሃም ዓይነት ብተደጋጋሚ ስራሕ ትሰርሕ ኣለኹም። መጥፈኢኹም ወይ መጥፈኢና ክኾን ይኽእል። ኣደ ትግራይ ግን ሓደ መዓልቲ ፈጣሪ ክርእየላ እዩ። ካብቲ ልላቶ ፀበባ ክትወፅእ ትኽእል እያ። ትማሊ ናተይ ኣቲኺ ነዞም ናይ ስደተኛታት ዘይርሽንዎም ገለ ኢልኪ ተዛሪብኪ ድሮ ቪድዮ ኣትዮም ሰሪሖምሉ ኣለዉ ዝገርመኪ። ስለዚ ንሳቶም ስራሖም እዮም ዝሰርሑ ዘለዉ ሰይደልኪ ነይረ እሞ ያ። ያ። ነቐፅ እኽሊ ትበልዕ ኣደ ትግራይ መን እያ? ነቐፅ እኽሊ እሳ እምበይ ነቐፅ እኽሊ ስኢና በየሃገሩ በየዓለሙ ኣጅዳድ ኣጅዳዳ ሓቦ ኣደ ሕጎታታ ዓፅመንን ስጋአን ኣብ ምንታይ ተቐቢሩለይ ትፈልጥ? ዘለኣለም ድሕር ድሕሪ ጣልያን ድሕር ድሕሪ ደርጊ ድሕር ድሕሪ እግራ ሰቒላ ትኸድ እምበር ኣደ ትግራይ ኣዴታትና ሽካዕ ሎማዓንቲ ዓደን የለባ ዕድልና ገይረና ንሕና ደሞ ስደት ወፂና። እሳ ግን ንነቐዘ እኽሊ እየን ዝበልዓ ነይራ ኣደ ትግራይ ትብል ሲ ኣበዲኣ ትፈልጦ ትግራይ እሳ? ትግራይ እኮ ዘሪኣታ ብቁል ዓለም ልታፀውዕ እኳ እንደሊ ትግራይ እኳ እንደሊ ትግራይ እታ በካዕ ኢትዮጵያ እኳስ ኢትዮጵያ ተባሂላ ለፀውዕታ ብወዲ ትግራይ ኣዶ ትግራይ ዝወለደቶ ውላድ እዩ። እዛ በካዕ ግን ውላዳ ጀሪካንና ጀሪካንና ወንበር ፅዒኑ ትኸደሉ ኣብ ታንኪ ዓለም እናርአየቶ ሰራቒ ሰራቒ ዋላ ብዓረብ ተዝቕጥቀጥ እናተባሃሉ ተዋሪዳ ብጉልባብ ተዋሪዳ ወደ 10 ግዜ ዝተሓሸወት ተቃጠረት ተጋልዐት። እቲ ዓለም ካሊእ ንሪኦ ኣሎ። እስታ መልሓሳ ትናገሩና ካሊእ ኣነ እንታይ ክንታይ ንወዳደር ብሓደ ንወዳደር እዩ። የቐንየለይ ዘምዘም ኣሕፀር እሞኒ ሓንትላ ዝተረፈት ዕድል ክባ ድሕሪኡ ፍጡር ኣኺሉኒ ኣነ ከገድፈኩም እየ። እሺ እሺ። እና ቀታሊኹም ኣነ መልእኽቲ ለመሓላልፍ ናይ መጨረሻ ቀታሊና TMH ሚድያ እዩ ኸዚ እውን TMH ሚድያ ናይ ኤርትራ ሚድያ ስለዝኾነ እሱ ንባዕሉ እቶም ኣብኡ ለለዉ እቲ ሓደ ርእሱ ዝኸኣለ ሰበይቲ ኤርትራዊት እያ። እቲ ሓደ ደሞ ስታሊን ደሞ ምናልባት መን ምዃኑ ሽካብ ለይፍለጥ ኣብታ ባንዳ ስታሊን እስኻ ኢኻ ህዝበይ ተጨፍጭፉ ኣለኻዮ። እዚ ኣየ መልእኽተይ ላብፅሐልካ ባንዳ። የቐንየለይ ዝሓፍቲ የቐንየለይ። ኣልማዝ ካብ ኣዲስ ኣበባ ምእቶኪ ሶሪ ናባ ክደው ኢለ። ሪሻኖ ናብ ዝርእየኪ ነይረ በለኺ። ሃሎ። ሄሎ። ሃሎ። ሄሎ ዛ። ሰላም ሰላም። ሄሎ። ከመይ ውዒልኪ? ኣለና ከመይ? ደሓን ዶ? ኣቲ ማዓረይ እንታይ እዮም ኮይኖም እንታይ እዮም ጌርናዮም? እንታይ ንፍለጥ? ሰራዊት ኢሳያስ እንድሕር ኮይኑ ሲ እቲ ዝግበር ዘሎ ሕጊ ከይረክብ ፍርዲ ከይረክቡ እውን ኮይኖም ዝገብርዎ ኣለዉ። እወ እወ እንታይ ደኣ? ንምንታይ ይውፀልና ይብሉ ኣለዉ ደኣ እሞ ፈሊጦም እዮም ዝቕጥቅጥዎ ዘለዉ ህዝቢ ትግራይ። እንታይ እሞ ንፍለጥ? እንታይ እሞ ንፍለጥ ኢልክና? እንታይ እሞ ንፍለጥ ንብሎ እኮ ጠፊኡና። እዚ ነገር እንታይ እዩ ስታሊን ከ ገይረና ድዩ መሲሉኪ? ሰራዊት ኤርትራ ክብል ኢልና ሰራዊት ኢሳያስ እሽ ዳ ቀይርዎ። ኣዩ ኣሎ ያ ኣብ ቅድሚኡ ኣዩ ሰልጠነ ስለ ዘሎ ኣዩ እንዳሎ ቅድሚኡ ከመይ ገይሩ ኣዩናይ ህዝቢ ኣዩናይ ሰልጠነ ገንዘብ ኣድሒኑ? እንድዒ። ኣዩናይ መን እዩ እቲ ባንዳ? መን እዩ እቲ ባንዳ? መን እዩ እቲ ናይ ሰልጠነ ገንዘብ ኣድሒኑ? ሕዚ ንስኻትኩም እኮ ኣብ ወፃኢ ዘለኹም ኢኹም ክትዓፅውዎም ትኽእሉ እቲ ሚድያኦም። እዚኣቶም ዝተፃረዩ ኣይኮነን። ናይ ኢትዮጵያ ናብ ትግራይ ዘለዉ መራሕቲ እናጨነቐናስ መይሶም በቃ ረኣዮ። እዚ እዩ እቲ ዘረባ፣ እዚ እዩ እቲ ዘረባ። እዚ ከምዚ እናገበሩ ኣብታ ቀደም እውን በረኻ እውን ዝደለዩ እናገበሩ ስኽወሉ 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 እናበሉ ንሰራዊት ኤርትራ ክትንከፍ ኣይደልይዎ። ንተጋዳላይ ትግራዋይ ግን ሓደ እንተተዛሪቡ እናዓፀዉ ሕዚ እውን ከምኣ እዮም ዝገብርዎ ዘለዉ። እዞም ኩለይ ተደፈራ ሰብ ክልል ትቀጥቀጣ ሰራዊት ኢትዮጵያ ጥራይ ዝቀጥቅጥዎን ሰራዊት ኢትዮጵያ ከዓ ኢትዮጵያውያን ኢና ንሕና። ንምንታይ ነምሓሩ ኣሕዋትና እዮም ዘይብልዎ? ኣበይ ዘሎ ኤርትራዊ እዩ? ዋ ኣምሓሩ እዮም ንዓና ኣሕዋትና። ብትክክል ተመሲልኩም ኣምሓሩ እዮም ንዓና። ኢትዮጵያውያን ኢና ኢትዮጵያውያን ኢና። እስካብ ሕዚ ኢትዮጵያውያን እኮ ኢና። ኤግዛክት። ወይለይኸይ፣ ወይለይኸይ፣ ጉድ መፂኒ። ናይ ኣሕዋቶም ስቓይ ዘይርድኦም፣ ናይ ወለዶም ስቓይ ይርድኦም እዚኣቶም። ዘለኹም በልዎም፣ ኣፉ መሊኡ ከዓ ባንዳ እዮም ዝብሎም፣ ነዞም ክልቲኡ ህዝብታት ፅልኢ እናተሓዙ ዝሓድሩ። እወ፣ ንሳቶም ፍቕሪ መሃብቲ፣ እቲ ካልእ ትግራዋይ ግን፣ ያ። ትገብዚ ሓወ እናተወጋእና ድሕሪ ዶ እኮ ይዛረቡልና እዮም ክብሉ። እዋ፣ እንታይ ገዲስዎም? ንሳቶም ዓላማኦም ሽቶኦም ወቂዖም እዮም፣ እቶም ኤርትራውያን። ስለዚ ናይ ግድን ነቲ ዝመጻኢ ግዜ ንሳቶም ይዘጋጀዉ እዮም ዘለዉ። ምክንያቱ ንኤርትራ ከይትሕተት፣ ህዝቢ ኤርትራ ከይሕተት፣ ከም ሃገር ከይትሕተት፣ ንሳቶም ኩሎም ሓደ ኮይኖም እዮም ዝሰርሑ ዘለዉ። ሻዕብያ ደኣ ኣቦ ዘፍለጠ ጸላእትና ኮይኖም ይዋግኡ ኣለዉ። እዚኣቶም ደኣ ካብኦም ዝኸፍኡ እምበረ ዘይተረድኦም፣ ብሽጣራ ገይሮም ዝቕሽሽዎ ዘለዉ። ሰራዊት ኤርትራ እዩ እኮ፣ ሰራዊት ኤርትራ። ከመይ ኢሎም እዮም ናብ ሕጊ ከቕርብዎ? ናይ ኢሳያስ ሰራዊት እዮም? መራሒ ኤርትራ እኮ እዩ ኢሳያስ። እንድዕሎም ጓል እንታይ መፈይጥና ኢኺ ክናእኺ? ኖ፣ ኩሉ ሰብ ቲኤምኤች ማለት ንሕና ካብ በዓል ቲኤምኤች እቶም ካልኦት ሜድያታት ብዛዕባ ህዝቢ ትግራይ ዘጋውሑ ዘለዉ 100,000 ግዜ ይበልፁ። እዚ ክፍለጥ ኣለዎ ሰብ። እቲ ዶኔት ዝገብር ትግራዋይ ኣብ ወፃኢ ዘሎ ከዓ እንታይ ዝገብር ዘሎ ገንዘቡ ንዓቶም ዝህቦ ክፈልጥ ኣለዎ። ካብ ብሕጂ ጠጠው ክብሉ ወላ ሪፖርት ክግበሩ ኣለዎ። ንሳቶም ብላዕሊ ዝሰልጠነ ኮይኑ። መን እዩ ዘዕፁ? ንመን እዩ ዘዕፁ? እስራኤል መን እዩ? ይህዋ፣ እቶም ካልኦት ዩቱበራት ክነዕፅዎም ኣለና ኢሉ ምስኡ ኮይኑ። እስቲ ገራ፣ እስቲ ሰብኣይ ይኹን፣ ሰብኣይ ይኹን። ንሱ ጥራይ ድዩ፣ ንሳቶም ጥራይ ድዮም ዘዕፅዉ? ካሊእ ክዕፆ ይኽእል እንድዩ። ብናይ መን ዶኔት ድዮም እንትን ገይሮም እቲ ናብ ቲቪ፣ ናብ ቴሌቪዥን ተሰቒሎም? ብናይ ህዝቢ ትግራይ ኣይኮነን እዩ። እወ፣ ሕጂ ከዓ ናይ ሳተሊት ናይ ሰልጠነ ከም ዝወፀት እዩ ከጋውሐሉ መፂኡ ንእግሪ መንገዱ። ብጣዕሚ ባርነቱ ከዓ ይገልፀሉ ኣሎ። ንሕና ግን ባራዩ ናይ ኤርትራውያን ኣይንኸውንን ኢና። ፍፁም፣ ፍፁም ኣይንኸውንን። ንሳቶም ክኾኑ ከለዉ ኣይኮኑን። ናይ እንዳመን ባርነት፣ ናይ እንዳመን ባርነት። ብስሩ ትግራዋይ ክነቅሕ እዩ እኮ ዘለዎ ሕዚ። ትግራዋይ ክነቅሕ እዩ ዘለዎ ሕዚ። ሕዚ ኣብቲ እናተዋግአ ሰብ፣ ሓሙሽተ ሽዱሽተ ደቃና ሰወእቲ ወላዲት እሲ ትደም ከይሓቀቀስ ብዛዕባ ፍቅሪ፣ ብዛዕባ ፍቅሪ ክህነፁ ንምንታይ ዘይፀዓረ መጀመርያ? ካብ ንእሽተዮም ድዮም ብዛዕባ ህዝቢ ትግራይን ፅልኢ እናተምሃሩ ዓብዮም ግዲ ኤርትራውያን? ንሕና ፅልኢ እናተምሃርና ዓቢና ኢና። ወይ ፅልኢ እናተምሃርና ደቅና ዓቢና ኢና። ከመይ ከመይ እዩ ዝገብሮም ዘሎ ተባዕሪ? ጨኒቑና፣ ኩላህና ጨኒቑና። ከመይ ይፅሕፈሎም እሞ? ዘይዛረቦም፣ ዘይዛረቦም፣ ደው ኢሉ ክዛረቦም ኣይክእል፣ ከምኡ ዘለዉ ሰባት። ኣትዩ ክፅሕፍ ኣለዎ፣ ሪፖርት ክገብሮም ኣለዎ። እቲ ሰብ ገንዘብ ዝህቦም ዝነበረ ናይ ዓመት ድዩ ናይ ወርሓዊ ጠጠው ከብል ኣለዎ። ምክንያቱ ቲኤምኤች ንህዝቢ ትግራይ ኣይኮኑን ዝቃለሱ ዘለዉ ፈፂሞም። በቃ እንድሕር ተስተኻኺልና ምስ ንህዝቢ ትግራይ ክንቃለስ ኢና ዝብሉ ኮይኖም ይቅርታ እዮም ወፂኦም ክሓቱ ዘለዎም እኮ። ይቅርታ እዮም ንህዝቢ ትግራይ ክሓቱ ዘለዎም። ስራሕ ስኢኖም ሓቲቶም ኣይፈልጡን። ሕጂ ነቲ በዳላይ ረሲዖምስ እንደገና ሲ ይቕሬታ የቀባጥሩሉ ኣለዉ። በጃ ኢለኪ ናይዚኣቶም ጉዳይ። ቲኤምኤች ናይ መን ድያ? እቲ ስርዓት ቲኤምኤች ናይ መን እያ? ናይ ውልቀ ሰብ ድያ? ናይ ውልቀ ሰብ። ኤርትራ ሜድያ ሃውስ፣ ትግራይ ሜድያ ሃውስ ኣይኮነን። ሽሙ እዮም ትግራይ ሜድያ ሃውስ ኢሎምዋ እምበር ናይ ውልቀ ሰብ ከይኮነ ኣይትፈልጥ። ያ፣ ያ፣ ናቶም እያ፣ ናይ ኤርትራውያን እያ። ናይ ኤርትራ ወላ ደደቢት ወላ ቲኤምኤች ወላ እዞም ኤርትራውያን ዝቆፃፀርዎ እዮም። ብዝኾነ የቐንየለይ ሓፍተይ። የብሉን በጃኺ። ቃለሰ ኢና ናይ ባዕልና ሜድያ ከዓ ናይ ተጋሩ ናይ ህዝቢ ክንፈጥር ኢና። ካልእ ምስ መንግስቲ ዘይተተሓዘ ወላ ገለ ዘይተተሓዘ፣ ንህዝቢ ጥራይ። እዚኦም እኮ እዞም ህወሓት እኮ ባራይ ናይ ሻዕብያ እኮ እዮም። እሞ በቃ ሰብ ዝቕበሎም ከዓ የለን። ህዝቢ ትግራይ፣ በቃ ማለት ዝሰምዖም ሰብ የለን፣ ዝቕበሎም ሰብ የለን። ከምኡ ዝበሃል ነገር የለን። ሕዚ ዝሓለፈ ይኣኽለና። ወይ ከዓ ኢዶም ይሃብኩም ብኣባ ዝብለካ ኢዱ ይሃብ፣ ህዝብና ይድሓነልና። ሓቃ እያ። ዋ፣ እቲ ዘፍለጠ እሱ ምሓሸ። እንታይ ደኣ እንድሕር ከምኡ ገይሮም ህዝብና ዝረድእዎ ኮይኖም ንሓደ ሰብ ኢልካ ደኣ እዚ ኩሉ ምውዳእ ኣይድልን እዩ። ዝኾነ ኮይኑ ሓደ ሰብ ዋላ ገፊፎም ይውሰድዎም፣ ገፊፎም ይውሰድዎም። ኣብኡ ዋላ እናመታተረ ይስቀሎም። ዘእትወኒ ነገር ኣይኮነን። ህዝቢ ትግራይ ድሕር በሪሱ ንመን እዮም ክመርሑ? ህዝቢ ኤርትራ። ናብ ኤርትራ እንድዮም ዝፅግዑ ዘለዉ ንሳቶም፣ ናብ ህዝቢ ኤርትራ። ወይለይኸ ህዝቢ እናጠመየ ክሳብ ሎማዓንቲ እናደመየ ኣብ ኲናት ኣትዩ ብራማን ብዛላበሳን ኩሉ ከቢቦምዎስ እንታይ እዩ ኣየኑ እዩ ዕርቂ? እቲ ደም እኮ ሓወየ። ኣብ ደምነት ኮይና እኒና ሕዚ። እንታይ እዮም ኩሉ ደኣ? ኣምሓራ እዩ ዝኩሉ ግፍዕታት ተፈፂምዎ ድዮም ኩሉ እቲ ጀኖሳይድ? ድሕር ሰራዊት ኢሳያስ ኮይኑ ሰራዊት ኤርትራ። ኢሳያስ ንበይኑ ክኽሰስ ኣይኽእልን። ሰራዊት ኢሳያስ ኢልካ ከሰይታ የለን። እዋ። ኣነ እኮ ናብ ምንታይ እዩ ዝኸድ ዘሎ እቲ ቃልሲ እኮ እዩ ዘይርደአኒ። እንታይ እዩ እቲ ዕላምኦም? ብዝኾነ የቐንየለይ ክብርቲ ሓፍተይ፣ ከቋርፀኪ እየ። ሓራይ ሓራይ ያ። እንስሳ ዝርህርሀሉ እኳ እዩ ኮይኑ በቃ ሰብ ዝጭክነሉ። ናይ ብሓቂ ሓቂ። ካልእ ተኣኪቦም ሰብ ክቐብርዎ፣ ወዲ ሰብ ትግራዋይ ግን ተቓፂሉ ለብዚ እንታይ እሞ ክበሃል? ብዝኾነ ንእሽተይ ናታቶም ከስማዓኩም እሞ ክንውድእ ኢና። ኦኬ፣ ባትሪ ወዲኣ ድያ እዚኣ? ደሓን በዚ ክንገብር። ብጣዕሚ መዋረድቲ መሕፈርቲ ኢና ክንብሎም ንኽእል። ኣይከይድን ዘሎ። ቁሩብ ክንሰምዖም እሞ፣ ምክንያቱ እቲ መዛረቢና እውን መታን ክፍለጥ ብዛዕባ ምንታይ ንዛረብ ከም ዝነበርና፣ ብዛዕባ ንሳቶም ብዙሕ ነገር እዩ፣ በብሓደ ብዙሕ ዝምለሶ ኣሎ እዩ ዝገርመኩም። እንተኾነ ግን ግዜ ሂብካሲ በብሓደ ዝምለስ ብዛዕባ እቲ ዘረባ ንባዕሉ ሲ፣ ኣነ ዘይርድኣኒ ከመይ ዓይነት ኣተሓሳስባ ከም ዘለኩም ሲ፣ ንሓቂ ዘረባ ሲ ጾም መዓልትን ዘይጾም መዓልትን ኣይኮነን። ኩሉ ግዜ ሓቂ ክትዛረብ ትኽእል ኢኻ። ፈጣሪ ረመዳን ጥራይ ኣይኮነን ዘሎ። መመኽነይታ ከምኡ ጌርኩም ኣፍ መትሓዚ ክትገብርዎ ግን ብጣዕሚ ኢኹም ትገርሙ። ብጣዕሚ እዩ ትገርሙ። ህዝቢ ትግራይ እንዳተወደአ ይመውት እኮ ኣሎ። ረመዳን ተባሂሉ ዶ ንህዝቢ ትግራይ ምማት ተሪፍዎ እዩ? ዋ። ኣነስ ይገርመኒ እዩ። ህዝቢ ድዩ ዝመውት ዘሎ? ብጥሜት እንድዩ ዝውዳእ ዘሎ። እንታይ ደኣ ከምኡ ዘይትብሉ ደኣ? እንታይ ዓይነት ፍርዲ ኢኹም ትፈርዱ? ኣነ ኣይርድኣንን እዩ። ህዝብና እንታይ ይኸውን ኣሎ? ረመዳን ኮይኑ ሲ ምማት ዶ ተሪፍዎ እዩ? ረመዳን ምድሪ ትብሉ ወይ ድማ ጾም ምድሪ ትብሉ ሲ ኣውራ ጾም እንድዩ ደኣ ክሕዝነኩም ዝግባእ። ጾም ክጸውም ዘይከኣለ ህዝብና፣ ኣስላማይ ይኹን ክርስትያን ይኹን ክጸውም ዘይከኣለ ህዝብና ናቱ እዩ ክሕዝነኩም ዝግባእ እምበር፣ ናይ በዓል TMH ተወቂሶም ኢልኩም ሕጂ ብዚ መፂኹም ፆም ክልኩም ክትዛረቡ ክትሓፍሩ ይግባኣኩም። TikTok, after the smart yell. TMH ኢልኩም ትከታተሉ ዘለኹም ሎማዓንቲ መዓልቲ ዶብ ዘይሓቱ ሰብኣዊ ምትሕግጋዝ ኣብ ዝብል ኣርእስቲ ምስ ሰልጠነ ግርማይ ትፈልጥዎ ኢኹም ኩላትኩም። ብዙሕ ምልላይ የድልን። ኣብዚ ቀረባ ግዜ ዳርጋ ወርሕን ገለን ኮይና ኣላ ኣለና። ኣብዚ ሰሚዕኹም ኢኹም ነሕልፎ። ሃብቲ ገለና ዝበልካ ዝግበር ፈተነታት ኣሎ። ኣብዚ ኣሕዋት ፈተውቲ ትግራይ ኤርትራውያን ሓደ ኢኻ ንስኻ። ባንኪ ብዘይምህላው ብዙሕ ክሕግዝ እናደለየ ብዙሕ ኤርትራዊ ብዙሕ ተጋሩ ኣብ ዲያስፖራ ዘሎ ዋላ ኣዲስ ኣበባ ኮይኑ ንቤተሰቡ ክሕግዝ ዘይከኣለ ብዙሕ ኣሎ እሞ ድሓን ዝተፈላለዩ መንገድታት ብሰብ ሃፍቲ ገለና ነገር ዘይትነግረና ብኸመይ ገይሩ እዩ ትዎ ሰልጠነ? ሪፖርት ዘይትገብረና ብኸመይ መንገዲ ገይሩ እዩ ናብ ተጋሩ ዘብፅሖ ዘሎ ተትነግረና እኮ እቲ ትግራዋይ እውን ባዕሉ መውፀ ምኸምሰ ምልኣኸ ነይሩ። ናይ ሰልጠነ ኣባፃፅሓ ናብ ትግራይ ናብ ህዝቢ ሲ ከመይ ጌራ ምስጢር ሒዝኩማ? ግለፀልና እባ። ንስኻ ንባዕልኻ ክትሰድድ ኣይትኽእልን ትግራዋይ ኮንካ ሰልጠነ ዘብፅሓልካ ውርደተኛ። ዝግበር ፈተነታት ኣሎ። ኣብዚ ብዙሕ ፀገማታት የጋጥመካ እዩ። ኣነ እውን ዝፈልጦ ብዙሕ ፀገም ኣሎ። ኣብዚ ዝግበር ዘሎ ናይቲ ውፍይነት ብቲ ውፍይነትን ብቲ ተበግሶ ኣብ ደገ ትዕዘቦ ንስኻ ቅድሚ ናብ ዝርዝር ምኽያድና እቲ ንስኻ ትዕዘቦ ናባኻ ኣፕሮች ዝገብሩኻ ተጋሩን ኤርትራውያንን ከመይ ትሪኦ ንስኻ ናትካ ግንዛበ? ፅቡቅ ሕቶ እዩ። ልክዕ እዩ። ኣብ ህዝቢ ትግራይ ዝወረደ ጨካን ግፍዓዊ ባርባሪክ ሻሎ ብጣዕሚ ብጣዕሚ እዩ ኣስካሕካሒ። ኣይኮነን ንዓና ከም ህዝቢ ኤርትራ ከም ሓዊ ህዝቢ ትግራይ ማለት እዩ። ዋላ ፃዓዱ ዝኾነ ኣብ ማንም ዓለም ዘለዉ ንዕኡ ዝረኣየ ዘስካሕክሕ ነገር እዩ። ከም ንሪኦ ዘለና ስጋ ብሓዊ ምቅፃል ኣሎ ዝበሃል ናይ ጆኖሳይድ ሕማቅ ክፋት ግበር ርኢና ኢና። ሕጂ ኣካል እዚ ጆኖሳይድ ካብቲ ውሽጢ ኤርትራ ካብቲ ሰራዊት ናይ ኤርትራ ክርኢ ከለኹ ምስ ናይ ኣምሓራ ሓይሊ ኣትዩ ኣብ ልዕሊ ህዝቢ ትግራይ ኣብ ልዕሊ እቶም ኣሕዋተይ ዝብሎም ኣብ ካልእ ሃገር ዘለዉ ኣሕዋተይ ዝብሎም እዚ ዓይነት በደል ክርኢ ከለኹ ከም ሰብ ብጣዕሚ ተሰሚዕኒ። ካብቲ መጀመርታ ዕለት 4 ጀሚረ ኣብ ጎኒ ህዝቢ ትግራይ ኣብ ጎኒ እቲ ውፅዕ ህዝቢ እዩ ዝበልኩ እዩ። ነዚ ምናልባት ብዙሓት ብፍላይ ናይቲ ስርዓት ህግደፍ ደገፍቲ ብዓይኒ ክድዓት ብዓይኒ ጥልመት ብዓይኒ ኣንፃር ህዝብን ሃገርካን ገይሮም ዝረኣይዎ ሰባት ኣለዉ። ክጅምር ከሎ እቲ ስርዓት ንዓይ ዝውክለኒ ስርዓት ኣይኮነን። ክጅምር ከሎ ማለት እዩ። ስለዚ ኣብ ጎኑ ክኸውን ኣይክእልን። ምክንያቱ ኩሉ ዝሰርሖ ስራሕ ዘይሕጋዊ ኢለ ዝኣምን ማለት እዩ። እዚ ኮይኑ እቲ ኣብ ልዕሊ ህዝቢ ትግራይ ዝተገብረ ድማ ወራር እዩ። ኣብ ልዕሊ ድሒሩ ኣብ ልዕሊ ህዝቢ ዝወረደ ድማ ዓመፅ እዩ። ሕጂ እቲ ናይ ካልእ ንህዝቢ ዓለም ንግደፎ። ምናልባት ኣብ ኤርትራ ሕጊ ዘይክህሉ ይኽእል ይኸውን፣ ኣብ ዓለም ግን ሕጊ ኣሎ። ሶ በቲ ሕጊ መሰረት እንታይ ይመፅእ ወይ እንታይ ውፅኢት ክኸውን ንሱ ናይ ዓለማዊ ሕጊ ንረኣዮ። ሓፈሻዊ ግን እዚ ሕጂ ንገብሮ ዘለና ዘይኮነ ካብታ ኖቨምበር 4 ጀሚሩ ኣብ ጎኒ ህዝቢ ትግራይ ኣለና ክንከልና ብድምፂ ኢና ኣለና ኢልና ትሽዑ ግዜ ማለት እዩ። እዚ ከዓ ናይ ሕልና ስራሕ እዩ። ዝተገብረ ወፃዓ ስለ ዝኾነ ኣንፃር ወፃዓ ደው ምባል እዩ። ህዝቢ ትግራይ ከዓ እንታይ ገባሪ ክቡና ኮይኑ ንዓና ዘዕቆበና ህዝቢ እዩ። ልዕሊ 100-200,000 ኤርትራዊ ንልዕሊ 20 ዓመት ኣብ ዓስከራት ከም ሓዊ ዘዕቆበ ህዝቢ እዩ። ዘይኢዱ ረኺቡ ብምባል ኣብ ጎኒ እቲ ወፃዕ ህዝቢ ትግራይ ኮይና ማለት እዩ። ከም ዝበልኩኻ እዚ ብብዙሓት ኤርትራውያን ብዙሓት ክብል እኳ ኣይክእልን፣ ጀስት ምስቲ ስርዓት ዝመፃደቕ ማለት እዩ። ከም ክድዓት ከም ኣንፃር ህዝብኻን ሃገርካን ዝረኣይዎ ነይሮም። ግን ኣብቲ ናታቶም ብዙሕ ክብልዎ ኣይደልዩን እዮም። ኣብቲ ናታቶም ኣብቲ ናይ ኤርትራዊ ክኸውን ከሎ ብጣዕሚ እንዳተኸላኸሉ ይዛረቡ። ዋላ ነቶም ህግደፍ ይኹን ዋላ ነቲ ካልእ ይኹን እንዳተኸላኸሉ እዮም ይዛረቡ። ምሽ ከማኻትኩም ኣሕሊፎም ዝህቡ፣ ከምኡ ምሽ ከማኻትኩም ንህዝቦምን ንኩሉ ኣሕሊፎም ዝህቡ ከምኡ ኣይኮኑን። ሓሰውቲ እዮም ንሳቶም። ግን ንባዕሎም እዮም ዝሰርሑ ዘለዉ። ኣነ ዝሕዘነኒ ግን እቲ ትግራዋይ ሲ ንህዝቡን ንዓዱን ዘይሰርሕ ከምቲ ንሳቶም ንሃገሮምን ንህዝቦምን ዝሰርሑ ዘለዉ፣ ንስኻትኩም ከዓ ሲ ኣብ ናቶም ሜድያ ከድኩም እስከ ርእዩና። ኣብ ናይ ኤርትራውያን ሜድያ ሲ እንታይ ኣሎ? መን እዩ ትግራዋይ ኮይዱ ብዛዕባ ትግራይ ተዛረበ? እስከ ሓንቲ ሜድያ ኣምፅኡልና። ኣይትረኽቡን ኢኹም፣ ኣይሕልፉኹምን እዮም። ንሳቶም ንፉዓት እዮም። ተጋሩ እንታይ ኣለዎም ኣብ ናይ ኤርትራውያን ሜድያ ዝዛረቡ? እንታይ ኣለዎም? ዝዛረቡ ተኮይኖም ከዓ ኣፎም ኣፎም እዮም ዘትሕዝዎም። ርኢናዮም እኮ ኣብ ቲክቶክ ንባዕላቶም። ትግራዋይ ኣብኡ ከይዱ ክብል ከሎ ሲ፣ ክዛረብ ከሎ ኣብቲ ናቶም ቲክቶክ ሲ፣ ኣብቲ ናቶም ላይቭ፣ ኣብቶም ናይ ኤርትራውያን ፀሪፎም ኣዋሪዶም እዮም ዝሰድዎ። ምሽ ከምዚ ከማኻትኩም ክተመስግን ክትጉንባሕ ሰልጠ ስታሊን ዋላ ሃይለ ሚካኤል ልክዕ ከምቲ እቲ ሰብኣይ ዝበለኩም ምሁር ተትገብሩ መሓሸኩም ነይሩ። ምክንያቱ በዓል ሰልጠነ ንባዕሎም እምበር ንህዝቢ ትግራይ ዝሓገዝዎ ነገር የለን፣ ከምቲ ኩሉ ተዘረበ ማለት እዩ። ስለዚ ቀፂሉ ዝዛረቦ ዘረባ ኣይመፀና ኣሎ ኣብ ትግርኛ ደደቢ ትግራዋይ እውን ነይሩ እዩ። ሕጂ እዚታት ክስዕሮም ኣይከኣለን ኣብቲ ናይ ቀደም ክንሪኦ ከለና ማለት እዩ። ሶ ከምዚ ዓይነት ኣቢዝ ኣብቲ ውሽጢ ኤርትራ ዝዓበዩ ንእሽቱ ተጋሩ ከምዚ ዓይነት ከም ድኻታት፣ ከም ዓጋመ፣ ከም ማለት ንክመውት ንክሃልቕ ፈሪዶም ኣለዉ። 360 ዲግሪ ዓፅዮም። እዚኣቶም ድማ ናብ ኣዶ ትግራይ ረድኤት ንከይኣቱ ነቲ ዝሕግዝ ኢድካ ሓዘና ኣብልዎ ኣለዉ። ኣብ ኤርትራ ስታሊን ሓወይ ክልተ ነገር ክዛረብ ደልየ። ኣብ ኤርትራ ዝዓበ ትግራዋይ ኣቢዝ ተገይሩ እዩ። ኣቢዝ ተገይሩ ክብለካ ከለኹ ብላህጅኡ፣ ብድኽነቱ፣ በቲ ማለቲ በቲ ኣብቲ ሽዑ ግዜ ዝነበረ ሕማቅ ግዜ፣ እዚ ሓደ ግዜ መምህር ዛለይ መምህር ዝዓረፉ ዝቀረባ ግዜ ይገልፅዎ ነይሮም። መምህር ገብረ ኪዳን ይገልፅዎ ነይሮም። እዚ ናይ ክነግረካ እንተ ሓሳዊ ህዝቢ ኤርትራ፣ ኤርትራዊ ንትግራዋይ ኣብ ኤርትራ ጥራይ ዝኾነ ዝዓበየ ጥራይ ዘይኮነ ኣብ ሙሉእ ዓለም ኩሉ ግዜ ምስ ኣዋረዶ፣ ኩሉ ግዜ ምስ ፀረፎ፣ ኩሉ ግዜ ምስ ኣነዓቆ፣ ኩሉ ግዜ ዝዓጋመ ሳሕሳሕ ዓጋመ ምስ በልኩም ሓድሽ ነገር እዩ። ንመን ኢኻ ክትሻጥሮ? ንመን ኢኻ ክትሻጥሮ? ሕጂ ኣብ ኤርትራ ዝዓበየ ትግራዋይ ጥራይ ኣይኮነን። ኣብ ኩሉ ቦታ፣ ኣብ ኩሉ ኣብ ስደት ዘሎ ከይተረፈ ደቅና ኣብ ኤሮጳ ዓብዮም ከማነይ ደቂ ኤርትራውያን እንታይ ከም ዝብልዎም ባዕልና ኢና ንፈልጦ። እንተ ሓሳዊ ንስኻትኩም ደይኮንኩም ንደቂ 2 ዓመት ዓጋመ ኢልኩም ተምህሩ። ንመን ኢኻ ክትሻጥሮ? ኣብ ኤርትራ ዝዓበዩ ተጋሩ ኣቢዝ ተገይሮም ንኩሉ ወላ ነቲ ፍርቂ ጎኒ ናትኩም እኮ ኤርትራዊ ፍርቂ ጎኒ ትግራዋይ ዘሎ እኮ ኩሉ ግዜ ዓጋመ እንዳበልኩም ካብዚ ዓጋመ ተወለደ ካብቲ ዓጋመ ተወለደ እንዳበልኩም ኣቢዝ ትገብሩ ህዝቢ ኢኹም። ንመን ኢኻ ሕጂ ክትሻጥሮ ትፍትን? ከምኡ ስለ ዝኾና ሲ እተን ኣብ ኣልሓምዱሊላህ ንሕና ኣብ ትግራይ ኤርትራ ተወሊድና ዝዓበና ኣይኮናን። ኣብ ትግራይ ተወሊድና በናእሽቱና ኢትዮጵያ እንዳሃለወት ኤርትራ ከይተባህለት ከላ ተሰዲድና 10 ዓመት ከለና ወፂና። ግን ናይ ህዝብና ፀገም ናይ ወለድና ታሪክ ኣፀቢቕና ንፈልጥ ኢና፣ ካባኻ ንላዕሊ ንፈልጥ ኢና። ትግርኛ ላህጃ ናይ ዓድና ንስኻትኩም ሕጂ ኣብ ትግራይ ኣቲኩም ክኢልኩሞ ዘለኹም፣ ስለዚ ከዓ ኣብኡ ስለ ዝተቐመጥኩም ኢኹም ትግራዋይ ኢልኩም ሰብ ተታልልዎ ዘለኹም። ስለዚ ንመን ኢኻ ክትቀሽሽ? ንመን? ማንም ኤርትራዊ ክሕዶ ዘይኽእል እዩ። ንስኻ ግን ኣብ ኤርትራ ተወሊዶም ዝዓበዩ ኣቢዝ ስለ ትገበሩ ማንም ብትግራዋይ ዘላቶ ቁሩብ ትለይ ንዓኣ ክጠፍእ ዝፅዕር ኩሉ ግዜ ትግራዋይ ሕማቕ ኢልኩም ስለ ተቕምጥዎ ኢኹም። ስለዚ ሓድሽ ነገር ኣይኮነን። ዘይበሃል ኣይትበል፣ ኣይትሓሱ። ይዓቕለካ ሓሶት። ጣልያን ምኒልክን ሲ ንሕና ነቲኦም ኣንቱም ክርኩር ጣልያን ኣንቱም ባንዳ ክንብሎም፣ እሳቶም ንዓና ኣንታ ድኻ ኣንታ ገለ ክብሉና፣ ነዚ ኣሕዋት ከም ዘይኮነ ከም ፀላኢ ንክርአ ካብ ምኒልክ ካብ ጣልያን ተሰሪሑ ኢሎም። ናይ ምኒልክ ሞይቱ የለን፣ ጣልያን የለን። በቃ ታሪክ ክምለስ ኣይክእልን እዩ። ሕጂ ንስኻትኩም ኤርትራውያን ኢኹም፣ ንሕና ተጋሩ ኢና። ተወዲኡ። እንታይ ኣምፅኦ ሕጂ እዚ ታሪክ ዝሞተ ታሪክ እንዳልዕልካ ምዝራብ እንታይ ኣምፅኦ? ደየለ እንተ ሓሳዊ ንስኻ ናይ ጥልያን ዝግድሰካ ናይ ታሪክ ናይ ታሽሙ ዝግድሰካ ተኮይኑ ኤርትራ ሃገር ከይኮነት ከላ ኣቱም ተጋሩ ንሕና ብዓምሳኹም ኢና ንደሊ፣ ኣሕዋት ኢና፣ ክንፍለ ካብ ኢትዮጵያ ይንደልን ምስ ተጋሩ ኢና ንደሊ ኢላ ዘይትብሉ ኣንተ ሓሳዊ። ትማሊ ባሕሪ ኢሎምኻ ተጋሩ እንዲኻ ግዲ ዓበድብድብድብድ ዝበልካ። እንታይ ኢልኩም ባሕሪ ትብሉና እንዲኻ ዝበልካ። ይኣክል ምትላል፣ ይኣክል። ትግራዋይ ድማ ይኣኽለካ ምትላል፣ ይኣኽለካ። በዚኣቶም ክትታለል ግን ውፅኢት እዮም እዞም ሕጂ ኣብ ኤርትራ ዓብዮም ዝብለካ ዘለኹ። ኣብ ኤርትራ እንታይ እንዳተባሃሉ እዮም ዓብዮም? ኣነ እዚ ብልክዕ ክዛረብ ተኮይነ ኣብ ኤርትራ ናይ ብሓቂ ፅቡቅ ኣይረኸቡን። እቶም ኣብ ኤርትራ ዝዓበዩ ተጋሩ ከም ድኻታት፣ ከም ዓጋመ፣ ከም ማለት ሲ ብስካብ እዮም ዓብዮም። ትግራውነቶም ምዃኖም ሲ እንዳኮርዑ ንስኻ ወፃኢ ኮንካ ንባዕልኻ ትብል ነርካ እንዲኻ ዓጋመ ትማሊ ቅድሚ ትግራይ ትዕወት። ባዕልኻ እኮ ከምኡ ትብል ነርካ ኢኻ ኣብ ናትካ ሜድያ። ንባዕልኻስ ዓጋመ ትብል ነበርካ ኢኻ። ነዘን ኩለን ኣሕዋትካ ሕጂ በዓል ዕንቅርቢት በዓል እዞም ኩሎም ወፂኦም ዝዛረቡ ዘለዉ ብዛዕባኦም እንዳ ወፂኦም እንዳ ዘይትዛረቡ ብዛዕባኦም እንዳ ጌጋ ትገብሩ ኣለኹም እንዳ ዘይትብሉ እቶም ሓሰውቲ ንመን ኢኹም ክትሻጠርዎ? ዓብዩ እናሓፈሩ እዮም ዓብዮም። ናይ ዘሕፍር እንታ ከም ዘሕፍር ትግራዋይ እኮ ኣይኮነን። ትግራዋይ ታሪክን መንነትን ዘለዎ ሲ ማንም ሰብ ወዲ ሰብ ዘሕፍር ኣይኮነን። ኩሉ ሰብ ክኮርዕ ዝግበኦ ትግራዋይ እሞ ከዓ ዘኮርዕ እምበር ዘሕፍር ታሪክ ዘለዎ ኣነ ዝፈልጠሉ ይብለ። ግን ብላህጅኡ ጥራይ ዝስሕቆ ሰብ እንድሕር ዳ ኣብ ከባቢኡ ኣሎ፣ ብፍላይ ብንእሽተኻ ከለኻ ኣይ ታማ ገለ ስለ ዝበልካ እንድሕር ትሰሓቅ ትነዓቅ ኮይንካ ኢንፌሪዮሪቲ ይስምዓካ። ቆልዓ እንድኻ you don't know nothing እኮ ኣብቲ ከባቢኻ። እዚ መን መስለኩም? ሳይኮሎጂ ሰልጠነ፣ ዶክተር ናይ ሳይኮሎጂ ሰልጠነ እዩ ዝገልፀልኩም ዘሎ። እሞ ንሕና ትሕትና ተሰሚዑና ብኣንፃሩ በል ንሕና ብጣዕሚ ብትግራውነትና ንሕበን ሓፊርናሉ ዘይንፈልጥ። ንስኻትኩም ዳ ወይልኩም እምበረይ ተጋሩ ንኸይትበሃሉ ባዕልኩም ካብ መጀመርታ መንነትኩም ሓኺኩም ምስ ትግራዋይ ከይትቐርቡ ንትግራዋይ ተናእሱ እስኻትኩም ኢኹም እምበረይ ናይ ባዕልኩም ሽግር እምበር ናይና ሽግር ኣይኮነን። ናይ ትግራዋይ ሽግር ኣይኮነን። እዚ ናይ ኤርትራዊ ሽግር እዩ ኢልካ ኣቕርቦ። ንስኻ ደንቆሮ ኮንካ ኢኻ እምበር ኤርትራዊ ትግራዋይ ንኸይበሃል ንኽሓጥጥ ዝፅዕር ዘሎ ናይ መንነት ቅልውላው ዘለዎ ናይ ሳይኮሎጂ ፀገም ዘለዎ እዩ ከምኡ ዝገብር ዘሎ በል። ንሕና ግን ሕጂ ንብለኩም ዘለና ብኤርትራውነትኩም ኩርዑ። ኤርትራውያን ኢኹም ንስኹም ሕጂ ተጋሩ ይኮንኩምን ኣይንደልን እውን ተጋሩ ክትኮኑ። ሕጂ ግን ንስኻትኩም ብሓይሊ መፂኹም ነቲ ትግራዋይ ጀኖሳይድ ፈፂምኩም ኣጥፊእኹም ንሕና ተጋሩ ኢና ካባኹም ንላዕሊ ንሕና ተጋሩ ኢና ክትብሉ ስለ ዝደለኹም እዩ። ስለዚ ታሪክ ኣይምለስን እዩ ሰልጠነ፣ ጥልያን ኣይምለስን እዩ፣ መኒሊክ ኣይምለስን እዩ። ትግራይ ክልል ናይ ኢትዮጵያ እያ። ኤርትራ ሃገር እያ። ይርዳእካ ድዩ? ሃገር ኤርትራ ማለት ሃገር እያ። ምስ ናይ ሃገርካ ዘሎ ሽግር ኪድ ፍታሕ እምበር ናባና መፂኻ ኣይትወራዘየልና። ዶክተር ናይ ሳይኮሎጂ ሓንሳእ ትኸውን፣ ቢል ጌት ትኸውን ሓንሳእ፣ ሓንሳእ ከምቲ ክትኸውን መፂኻ ድማ ግን እንታይ ክንገብር? እዞም ሕማቓት ተጋሩ ንሳቶም እዮም ዘፅርፉና ዘለዉ። ንስኻ ዘይኮንካ እቶም ሕማቓት ተጋሩ ከም በዓል ስታሊን፣ ከም በዓል ሃይለ ሚካኤል፣ ከም በዓል ካልኦት ደገፍትኻ ንሳቶም እዮም እዞም ውርደተኛታት ተዋሪዶም ዘዋርዱ ዘለዉ ሰብ እምበር ካልእ ኣይኮነን። ግን ኣይምሰለኩም። እዋ ብመንእሰያት ብዘዕበዩኻ ብገለ ብጣዕሚ ኢኻ ኣሽሙ ትኸውን ማለት እዩ። ቀሊል ኣይኮነን። ብንእሽተኻ ከለኻ ክትፃወር ኣይትኽእልን ኢኻ። ዓጋመ ትብል ቃል ንባዕላ ተብክዮም ወይ ተሕርቆም ተጋሩ ነይሮም እኳ እዮም ስጋዕ ቀረባ ግዜ። ዓጋመ እኮ እዚ ከኹርዕ ዝግባእ ዓዲ ጥሕሎ፣ ዓዲ ዓጋመ፣ ዓዲ በዓል ዓዲ ግራት እኳ እንታይ ዘሕፍር ኣለዎ? ዓጋመ ተባሂልካ ኩርዓሉ ዝግባእካ። ኣይትነግረናን። ሓንቲ ሓሳዊ ዓጋመ ክትብሉ ከለኹም ንሳትኩም ካልእ ትርጉም ኢኹም ትብልዎ እምበር፣ እቲ ዓዲ ላማ ዓጋመ ዘኹርዕን ባህሊ ዘለዎን ዘይሓፍር ህዝቢ እዩ። ንስኻትኩም ግን ብኸመይ ዓይነት ጌርኩም ከም ትዛረብዎ ትፈልጥ ኢኻ። ዓጋመ ተበልናዮስ ዘኹርዕ እምበር ወላ ሓንቲ የብሉን። ኖ፣ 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 ኖ። ሓደ ኔግሮ ነገር ኢልካ ተፀሪፍካዮ ተረዲእካ ፀርፊ እዩ። ንኻልእ ሸጥሮ ሕጂ እውን። ዳሕራይ ግን እዚ ግዜ እዚ ዓጋመ ዝብል ደርፍታት እውን መፅዩ፣ ከም ፀርፊ ዘይኮነስ ዓጋመ ምባል ከም ዘኹርዕ ክረአ ጀሚሩ ማለት እዩ። ቀደም ግን ዓጋመ ተባሂለ ኢሉ ዝሓርቕ ትግራዋይ እውን ነይሩ እዩ። ሕጂ እዚታት ክስዕሮም ኣይከኣለን፣ ኣብቲ ናይ ቀደም ክንሪኦ ከለና ማለት እዩ። ሶ ከምዚ ዓይነት ኣቢዝ ኣብቲ ውሽጢ ኤርትራ ዝዓበዩ ንእሽቱ ተጋሩ ከምዚ ዓይነት ኣቢዝ ኣብ ልዕሎም ኣብ ንእስነቶም ከም ዝነበረ ይፈልጥ እዩ። እዚ ክንሓቦ ይንኽእል ኢና። እቲ ጌጋ እዩ። ብንእሽቱ ንሓደ ቆልዓ ኣቢዝ ተጌርካዮ ምስ ዓበየ ቂምን ቅርሕንትን ጥራይ ሒዙ ዝዓቢ ማለት እዩ። ሕጂ እዚኣቶም እንታይ ኮኑ መስለካ? ንስኻ ደኣ እንታይ ኮንካ ስጋብ ሕጂ ስጋብ ትማሊ ወያነ ወያነ ትብል ነበርካ። ወያነ ክትጠፍእ ኣለዋ፣ ህወሓት ክትጠፍእ ኣለዋ። ሕጂ ህወሓት ክትፅናሕ ተዝብለካ ሰብ እኮ ኖ ህወሓት ክትጠፍእ ኣላ ትብል ኢኻ። ኣንታ ሓሳዊ ውርደተኛታት። ኣብ መላእ ሕብረተሰብ ክቱር ዝኾነ ፅልኢ እዚ እቲ ንፈልጦ እኳ ኢና፣ ንሕና ኣብኡ ስለ ዝዓበና እኮና ገለ ንፈልጠኩም ኢና ዝበሃል ኣዘራርባ እውን ኣሎ። ክንዚ ዝፈልጥዎ የብልን። ስቕ ኢልካ እዚ ኣነ ድንቁርና እንድየ ዝብሎ፣ ከምኡ በሃላ ሓደ ሰብሲ ብዓሌቱ ገለ ካብ ትግራዋይ ስለተወልደ ካብ ኣምሓራ ስለተወልደ ኢልካ ትንፅሎ ወይ ከዓ ከምዚ ዓይነት ቃላት ትጥቀም ተኮይንካ እዚ ሓደ ክእረም ዘለዎ እዩ ዝብል ኣነ። ኣብ ወገን ኤርትራ እውን ማንም ሰብ ከም ሰብ ክኸብር ዘለዎ ሰብ እዩ ዝበሃላ እዚ ጌጋ እዩ። ሕጂ ንኢሳያስ እውን እኮ ትግራዋይ ስለ ዝኾነ እዩ ዝገዝኣና፣ ትግራዋይ ስለ ዝኾነ ከም ዝገብረና ዝብልዎ እኮ ኣብ ደንበ ተቃውሞ እውን ገለ ውሕዳት ኣይተሳእኑን እዮም። ሕጂ ክሪኦ ከለዉ ግን ልዕሊ ማንም ንትግራዋይ ዝምድር ዘሎ ኢሳያስ የጥፍኣ ዘሎ። ኣነ እውን እንታይ ክብለካ ኢለ እየ፣ እቶም ኣብ ጎኒ ህዝቢ ትግራይ ኣሎ ንዝብል ክንፅልዎ ዝፍትኑ ካብ ኢሳያስ ፈሊኹም ኣይትረኣይዎም ኣሕዋት። እዚኣቶም እውን ንዓይ ንስኻትኩም ደላይኩም ፀውዖም፣ ኣነ ባንዳ እየ ዝብሎም። ምክንያቱ ኣዶ ትግራይ ክሕገዝ ዘይደልዩ፣ ህዝቢ ኤርትራን ህዝቢ ትግራይን ብፍቕሪ ክነብር ዘይደልዩ፣ ፀላኢ ገይሮም ጥራይ ከንብርዎ ዝደልዩ፣ ቂምን ቅርሕንትን ዘለዎም፣ ርድኣኒ እዩ ክዓብዩ ከለዉ እንታይ ሒዞም ዓብዮም። ተበዲሎም እየ ዝብል ዘለኹ ኣነ። ፅቡቅ ረኺቦም ይብል ኣለኹ። እቲ ብንእስነቶም ዝወረዶም ረእይዎም እቲ ስድነቱ፣ እቲ ኣብ ህዝቢ ትግራይ በፂሑ ዘሎ እዚ ኩሉ ጀኖሳይድ ሕጂ ከየልዓለ፣ እዚኣቶም ኣብ ኤርትራ ዓብዮም ከም ስለ ዝኾኑ እዮም ዝዛረቡ ዘለዉ ኢሉ ስጋብ ክንደየናይ ንዕቐት ከም ዘለዎ፣ ስጋብ ክንደየናይ ክሽፍን ከም ዝደለየ፣ ስጋብ ክንደይ እዞም ኩለን 150,000 ደቂ ኣንስትዮ ተደፈራ ከየልዐለ፣ ሰራዊት ኤርትራ ዝገበሮ ከይተዛረበ፣ ብዛዕባ ኣብ ኤርትራ ዝዓበዩ ተጋሩ ኢሉ ክዛረብ ስጋብ ክንደየናይ ንዕቐት ከም ዘለዎ እዩ ዘርእየኩም። ስጋብ ክንደየናይ ክትርስዑ ከም ዝደልዩ ስለ ዝገብሩ ዘለዉ እዮም። እዚ ኩሉ ትግራይ በሪሱ፣ እዚ ኩሉ ህዝቢ ትግራይ በሪሱ፣ እዚ ኩሉ ንብረት ኣሕዲጎሞ ለማኒ ንክኸውን። ትማሊ እኮ እዩ ሰልጠነ ኣብ ኣዲስ ኣበባ ሓደ ትግራዋይ መንዲል ይሸይጥ ኣሎ ኢሉ ቪድዮ ሰሪሑ ኣምፂኡ ዘውረደ። ረሲዕኩሞ? ኣነ ግን ኣይርስዖን እየ። ንስኻትኩም ግን ረስዕዎ። ደይ ምርሳዕ ዳ እዩ ጀኖሳይድ ዝእትወና ዘሎ። ኩሉ ግዜ ምርሳዕ ጥራይ ትርስዑ፣ ትጭፍጨፉ ትርስዑ፣ ትጭፍጨፉ ትርስዑ። ሕጂ እውን ንመፃኢ ትውልዲ ጭፍጨፋ ተቕሪብኩምሉ ትፀንሑ ኣለኹም። ምስ መን ግን? ምስ በዓል እዚኣቶም። ተነፅሎ ጀስት ተጋሩ ምዃኖም ጥራይ ላህጅኦም ክነግረካ። እቲ ትግርኛ ላህጃ ዝሓፍርሉ። ዝነፀሉ ትብል ኤርትራ ውፁ ተባሂሎም ተጋሩ ኣብ ኤርትራ ክንደይ ተጨፍጨፉ ተቐተሉ። እዚኦም ዳ ዘይተልዕሎም ዳ። ባዕሉ ሓውኻ እንዶ ንዮሴፍ ገብረሂወት እንዶ ይዛረብ ኣይነበረን። ኣቃፂሎሞም ኣምሓሩ ትብል ኣለኻ፣ ኤርትራውያን እንዲዮም ንቐደም ዘቃፀሉ ቅድሚ ሕጂ። ኣብ ኤርትራ ሲ ኤርትራውያን ዘይኮኑ ንትግራዋይ ዘቃፀልዎ ብሂወቱ። ኣብ ማይ በላ ዝእተውዎ፣ ኣብ ማይ ዒላ ዝእተውዎ፣ ናብቲ ማይ በላ ዝበሃል ዝእተውዎ። ብሂወቱ ከለዉ ደፊኖም ዘእተውዎ ኤርትራውያን ዘይኮኑን እዮም። እዚ ረሲዕካዮ። እዚ ክትዛረበሉ ይደልን። ሕጂ ናይ ኤርትራ፣ ኣብ ኤርትራ ዝዓበዩ፣ ኣብ ኤርትራ ዝዓበዩ ኣይኮነን። ስጋብ ትማሊ ኣሕዋትና እንዳበለኩም ትግራዋይ ዝኸይድ ነይሩ። ኣብ ኤርትራ ይዕበ፣ ኣብ መንደፍ ይዕበ፣ ኣብ ዓዲ ኣምሓራ ይዕበ፣ ኣሕዋትና እዮም እንዳበለ እዩ ዝነብር ነይሩ። ትማሊ ድሕሪ ኣንበጣ እዩ እዚ ኩሉ፣ ድሕሪ ጦርነት ምስ ተላዓለ እዩ እዚ ኩሉ ተቐይሩ። ሕጂ ድማ ንስኻትኩም ካልኣይ ጀኖሳይድ ኣብ ደገ ዘሎ ንኸይዛረብ ሜድይኡ ክንዕፅዎ ኣፉ ክሕዝ ንሕና ዝበልናዮ ከይትብሉ ኖ ወይ። ሰልጠነ ወላ ንስኻ 10 ከማኻ ኣፍና ኣይትሕዙናን እዮም ክትፈልጥ ዘለካ። በዓል ስታሊን በዓል ሃይለ ሚካኤል ከዓ ንስኻትኩም ውርደተኛታት ተዋሪድኩም ሰብ ተዋርዱ ኢኹም። ንባዕልኹም ኢኹም ትሓስሩ ዘለኹም። ከም ሜድያ ብጣዕሚ ሰብ የኽብረኩም ነይሩ። TMH ናይ ትግራይ እያ፣ ናህና እያ ይብለኩም ነይሩ። ሕጂ ግን ከምኡ ከም ዘይብለኩም ክትፈልጡ ኣለኩም። ምስ ኤርትራውያን ተፀጊዕኩም ድላይኩም ኩኑ። እንተ ንህዝብና ግን ንስኻትኩም ድምፂ ከም ዘይተብፅሕሉ ፈሊጥና ኢና። እዚ ቪድዮ እዚ ከውርደልኩም እየ ኣብ ናተይ ፔጅ፣ ኣፀቢቕኩም ኩሉ ስምዕዎ። ምክንያቱ ኣብቲ ናቶም ፔጅ እውን ኣሎ፣ ግን ከውርደ እየ ኣብ ናተይ እውን ከውርደ እየ። ስለዚ ኣብኡ ስምዕዎ ኢኹም ፅቡቅ ጌርኩም። TMH ኣግኣዝያን ምዃንኩም ኩሉ ግዜ ዘለኣለም ዘይርሳዕ ቪድዮታት መዓት ኣሎ እዩ። ኮፍ ኢሉ ቅድሚ ዓመት ዘውረድኩሞ ንባዕሉ ሲ ብዙሕ ነገራት ኣሎ እዩ። ስለዚ በዚ ከቋርፀ እየ ሕጂ። TMH ንቅየር ኢና ተበልኩም ፅቡቅ፣ ኣይንቅየርን ተበልኩም ከዓ ብናትኩም ሜድያ ዘለኣለም ህዝቢ ትግራይ ዝኸይድ ኣይኮነን። ዓለም ከም ቀደም ከይመስለኩም በቃ ዓፊንኩም ሒዝኩም ሲ ገብሮ ንምትሕልላፍ ንብዙሕ ሰብ ንካልኦት ከዓ ንክሕግዙ ኢንካሬጅ ንክገብር ብዙሕ ሓገዝ ዘድሊ ህዝቢ ኣብ ውሽጢ ዓዲ ከም ዘሎ መንገዲ መልክዕ ቪድዮ ክሪእዎ ከለዉ ትማሊ ኮምፕሌናት ኣሎ ኣብ ኢድና ዝበፅሐ ዋላ ብገንዘብና ክምለሰልና ኣይከኣለን። ሃለዋቱ ዝጠፍአ እውን ኣሎ። ያ እሱ እዩ ብመርትዖ ክንሪኦ ፀኒሕና ንሱ እዩ። ስለዚ እቲ ቪድዮ ሰዓት ስለ ዝኾነ ያ ፀኒሕና ኢና ነዊሕ ረኣይዎ። ግን TMH ብጣዕሚ ህዝብኩም ከም ትሕስሩ ዘለኹም። ኦ ግዜ ብዙሕ ደዊልኩም ይቕሬታ። ኦኬ፣ ረኣኽዎን ነይረ። ኦኬ፣ ንዝሕግዘካ ንሕና ንዝሕግዘካ ፀሊእና ኣይኮናን ክትርድኡ ዘለኩም። ንዝሕግዘካ ፀሊእካ ኣይኮነን። ከምኡ ኢሎም ዘረድኡኩም ዘለዉ ጌጋ እዩ፣ ጌጋ እዩ። ሓገዝ ኣምሲሎም ካልእ ዓላማ እዮም ዝሰርሕሉ ዘለዉ። ተረድኡ እቶም ሰባት። ንዝሕግዝ ደኣኒ ንዝሕግዝ ኣይትፀልእን ኢኻ። ያ ኦኬ፣ በዚ ዘበልኩም ዳሕራይ ክርእየ ዘይጥቕምለይ ዘሎ። ያ። ያ፣ ንሳቶም ደኣ ዓወት ሓፊሶም እዮም ዘብሉ ዘለዉ። ትኽክል፣ ትኽክል። እንታይ እሞ ክንብል ኮይና? ያ፣ ንሳቶምማ ጠስሚ ልቦም እዮም ዝሰትዩ ዘለዉ። ያ፣ ብዝኾነ በቃ ኣብዚ ክንውድእ ኢና እሞ፣ ሼር በልዎ ኢኹም፣ ሼር በልዎ እሞ፣ ክንቅየር ኢና እንተኢሎም፣ ንህዝብና ክንሰርሕ ኢና እንተኢሎም ንርኢ፣ እንተዘየለ ግን ብሓደ ኣለና። ማይን ሓቅን እንዳሓደረ ይፀሪ፣ ዝሕባእ ነገር የለን። የቐንየለይ። ፅቡቕ ምሸት፣ ደሓን ሕደሩ።